የድንግል ምስሌኪ እግዚኣብሔር ጸባኦት ቡሩክ ኣንቲ እምአንስት። ለምንልና። ጐይታ ብስጋ ካብ ቅድስቲ ድንግል ብዘይ ዘርኢ ሰብኣይ ተወሊዱ ኣድሓነና። ንሄዋን ነታ ተመን ዘስሓታ እግዚኣብሔር ንሕማምክን ጻዕርኽን ኣዝየ ከብዝሖ እየ ብምባል ኣብ ልዕሊኣ ዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናጻ ኣውጽኦ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ነቲ ሰብ ዝኾነ ቃል ኣባና ሓደረ። ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሪ ክብሩ ረኣና። ይቕረ ክብለልና ፈተወ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ኦ ወዲ ሰብ፣ ኩልኻ ተሓጐስ፣ ደስ እውን ይበልካ። እግዚኣብሔር ንዓለም ኣፍቂርዎ እዩ እሞ፣ ብእኡ ዝኣምን ኩሉ ምእንቲ ክድሕን፣ ነቲ ሓደ ወዱ በጃ ሃበ። ልዑል ቅልጽሙ እውን ለኣኸልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድሚ ዓለም ዝነበረን ዓለም ኣሕሊፉ ዝነብርን ንድሕነት ዓለም ዝመጸ ዓለም ከሕልፍ ዝመጽእ ኢየሱስ ክርስቶስ ሰብ ዝኾነ ቃል ካባኺ ብዘይምልዋጥ ስጋ ለበሰ፣ ፍጹም ሰብ ኮነ፣ ብኹሉ ግብሩ ካባና ኣይረሓቐን ኣይተፈለየን። ሓደ ወዲ እዩ። ንሱ ሓደ ራእይ፣ ሓደ ህላዌ፣ ሓደ መለኮት ቃል እግዚኣብሔር እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ነፍሳት ደቂ ሰብ ኩሎም ይተሓጐሱ፣ ደስ ይበሎም። ንጉስ ክርስቶስ ከኣ ምስ መላእኽቲ ኮይኖም ዓው ኢሎም የመስግንዎ። ንእግዚኣብሔር ኣብ ሰማያት ምስጋና ይኹን፣ ንደቂ ሰብ ከኣ ኣብ ምድሪ ሰላም ይኹን እናበሉ፣ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍሪሹ፣ ናይ ኣዳምን ሄዋንን ዕዳ ቀዲዱ ናጻ ገይርዎም እዩ። ንሱ ኸኣ እቲ ኣብ ሃገር ዳዊት ዝተወልደልና መድሓኒና ኢየሱስ ክርስቶስ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ጐይታ፣ ኣብ ዓለም ዝነበሩ ንኹሎም ደቂ ሰብ እተብርህ ናይ ሓቂ ብርሃን፣ ምእንቲ ፍቕሪ ደቂ ሰብ ናብ ዓለም መጻእካ፣ ኩሉ ፍጥረት ከኣ ብምምጻእካ ተሓጐሰ። ንኣዳም ካብ ስሕተት ኣድሓንካዮ፣ ንሄዋን ካብ ጻዕረ ሞት ነጻ ጌርካዮ ኢኻ። ንኹልና እውን መንፈስ ውልድነት ሂብካና ኢኻ። ስለዚ ምስ መላእኽትኻ ኮይንና ነመስግነካ ኣሎና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ጐይታና ብፍቓዱን ብስምረት ኣቦኡን መንፈስ ቅዱስ መጺኡ ኣድሓነና። ኦ ፍጽምቲ ድንግል ማርያም፣ ናይ ድንግልናኺ ክብሪ ዓቢ እዩ። እግዚኣብሔር ምሳኺ ስለ ዝኾነ ኸኣ ጸጋ ረኺብኪ ኢኺ። ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ፣ መላእኽቲ እግዚኣብሔር ከኣ ብኣኣ ክድይቡን ክወርዱን ዝረኣያ መሳልል ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይነቐጸት ዝረኣያ ገረብ ንስኺ ኢኺ። ንሱ ኸኣ ወዲ እግዚኣብሔር መጺኡ ኣብ ከርስኺ ሓደረ። ናይ መለኮት እሳት ድማ ኣየቃጸለክን። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ንመላእኽቲ ደስተኦም ዝኾነ ጐይታ ዝወለድኪ ድንግል ተሓጐሲ። ንነቢያት ዜና ትንቢቶም ዝኾንኪ ንጽህቲ ድንግል ደስ ይበልኪ፣ ተሓጐሲ። እግዚኣብሔር ምሳኺ ስለ ዝኾነ መጐስ ረኺብኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ ኢኺ እሞ ደስ ይበልኪ፣ ተሓጐሲ። ንኹሉ ዓለም ዝፈጠረ ጐይታ ዝወለድኪ ኣደ ደስ ይበልኪ፣ ተሓጐሲ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣምላኽ ንምውላድ ብቕዕቲ ዝኾንኪ ኣደ ተሓጐሲ፣ ደስ ይበልኪ። ንሄዋን መድሓኒታ ዝኾንኪ ኣደ ተሓጐሲ፣ ደስ ይበልኪ። ነቲ ንኹሉ ፍጥረት ዝምግብ ጐይታ ጸባ ዘጥበኽዮ ኣደ ኢኺ እሞ ደስ ይበልኪ። ኦ ቅድስቲ፣ ናይ ኩሎም ህያዋን ጻድቃን ኣደ ኢኺ፣ ተሓጐሲ፣ ደስ ይበልኪ። ክትልምንልና ናባኺ ነንቃዕርር ኣሎና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ፣ ብግመን ብትክን ብጸልማትን ብንፋስን ርስቲ እቲ ደብሪ ዝሸፈነ፣ ከምኡውን ብድምጺ መለኸት ነቶም ፍርሃት ብጥርጥር ዝቖሙ ዝገንሕ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደ ንሱ እዩ። ኦ ብትሕትና እትዛረብ ደብሪ፣ መፍቀሪ ሰብ ዝኾነ ጐይታ ብዘይ ምልዋጥ ካባኺ ሰብ ኮነ፣ ስጋ ለበሰ፣ ከማና ዝዛረብ ፍጹም ሰብ ኮነ። ስለዚ ድማ መንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ፣ ፍጹም ሰብ ኮነ። ንኣዳም ከድሕኖ፣ ሓጢኣቱ ክሓድገሉ፣ ብብዝሒ ይቕሬትኡን ምሕረቱን ናብ ናይ ቀደም ቦትኡ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። እቲ ነቢይ ዳንኤል ዝረኣዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ፣ ንሱ ካብ ኣብ ዝወጸ ቃል እዩ። ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ንጽህቲ ጨንፈር ናይ እምነት መቐመጢ ኾንኪ። ወንጽህቲ ወላዲተ ኣምላኽ ንቅዱሳን ኣቦታትና ቅንዕቲ ሃይማኖቶም ኢኺ። ብድንግልና ስጋን ኢኺ ንቓል ኣብ ኢየሱስ ክርስቶስ ወለድክልና፣ ንሱ እውን መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ብዛዕባ ክብርኺ ከዘንቱ ዝኽእል ኣየናይ ልሳን እዩ? ኦ ንጽህቲ ድንግል ኣዲኡ ንቓል ኣብ ነቲ ኪሩቤል ዝስከምዎ ንጉስ መንበሩ ኾንኪ። ኦ ብርኽቲ ብጽእቲ ንብለኪ፣ ኣብ ኩሉ ውሉድ ወለዶ ስምኪ ንዝክር። ኦ መልክዐኛ ርግቢ ኣደ ጐይታ ኢየሱስ ክርስቶስ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደን ገረድን ዝኾንኪ ቅድስቲ ድንግል ማርያም ተሓጎሲ፣ ደስ ይበልኪ። ነቲ ኣብ ሕቑፈ ዘሎ ጐይታ መላእኽቲ የመስግንዎ እዮም። ኪሩቤል እውን ብፍርሃት ይሰግድሉ፣ ሱራፌል ድማ ብዘይምቁራጽ ክንፎም ዘርጊሖም፣ እዚ እቲ ናይ ምስጋና ንጉስ እዩ ይብሉ። ንሱ ብብዝሒ ሳህሉ ምሕረቱን ሓጢኣት ዓለም ክድምስስ መጸ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኣድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። በሰላመ ቅዱስ ገብርኤል እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት። ተፈሥሒ ፍሥሕት አብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ማርቆስ ናባኻ መርሐና መርሕታ ሃሌታ ሃሌታ ደሓን ገበረ ደሓን ክደም ደሓን። ሃሌሉያ። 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 ስምዕዎኬ ለእግዚእነ። ስምዕዎኬ ለእግዚእነ። ኩልክሙ አብያተ ክርስቲያናት። ኩልክሙ አብያተ ክርስቲያናት። ከመ ዘአክበሮሙ በኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። በወንጌለ መንግሥት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። ኢይምሰልክሙ። ኢይምሰልክሙ። ዘመጻእኩ እስዐሮሙ። ዘመጻእኩ እስዐሮሙ። ለኦሪት ወለነቢያት። ለኦሪት ወለነቢያት። ወኢ ወኢ ከመ ከመ እንስቶሙ እንስቶሙ። ከመ ማርቆስ ኢና ዘለና። እቲ ኣይሰማዕኹን ድምፂ። ወኢ ከመ እንስቶሙ። እንስቶሙ። አላ አላ ዳእሙ። እግዚእ። ይቤ እግዚእ። በወንጌለ ሰላሙ። በወንጌለ ሰላሙ። ኣማኑኤል ስሙ ማርያም እሙ። ኣማኑኤል ስሙ ማርያም እሙ። ሃሌ ሉያ፣ ሃሌ ሉያ፣ ሃሌ ሉያ። ስምዕዎቼ ለእግዚእነ ኵልክሙ ኣብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት ይምሰልክሙ ዘመጻእኩ እሠርዎሙ ለኦሪት ወለነቢያት ወኢከመ እንስቶሙ አላ ዳእሙ ዘእንበለ ከመ ፈጽሞ ይቤ እግዚእ በወንጌለ ሰላሙ ኣማኑኤል ስሙ ማርያም እሙ። ለከ ኃይል ክብር ወስብሐት ወሰጊድ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወእዘዝ እስከ ለዓለም። ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። ኮንከኒ ረዳእየ። እብል በአኰቴተ። እብል በአኰቴተ። አቡነ አቡነ ዘበሰማያት ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሃነ። ወባልሃነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ለዓለመ ዓለም። ለዓለመ። ለከ ኃይል ክብር ወስብሐት ወእስከ ለዓለም። ለከ ኃይል ክብር ወስብሐት ወእስከ ለዓለም። ለከ ኃይል ክብር ወስብሐት ወእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ወእስከ ለዓለም። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዕለትነ። ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ። ለከ ኃይል ክብር ወስብሐት ወዘዘለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኃይልየ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ወጸወንየ። ጸወንየ። እስመ ኮንከኒ ረዳኤ። እብል በአኮቴተ። እብል በአኮቴተ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። እግዚኦ ውስተ አላ አድኅነነ እምኩሉ እኩይ። ኩሉ እኩይ። እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኃይልየ። ወፀወንየ ውእቱ እግዚእ። ፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ አምላክየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኣምላክ ይደሉ ክብሪ ወስብሐት። ኣምላክ ይደሉ ክብሪ ወስብሐት ወዘእስከ ለዓለም። ለሥሉስ ይደሉ ክብሪ ወስብሐት ወዘእስከ ለዓለም። ለሥሉስ ይደሉ ክብሪ ወስብሐት ወዘእስከ ለዓለም። ለማሕየዊ ይደሉ ክብሪ ወስብሐት ወዘእስከ ለዓለም። ለማሕየዊ ይደሉ ክብሪ ወስብሐት ወዘእስከ ለዓለም። ለእዘዙ ይደሉ ክብሪ ወስብሐት። ለመንግሥቱ ይደሉ ክብሪ ወስብሐት ወዘእስከ ለዓለም። ለመንግሥቱ ይደሉ ክብሪ ወስብሐት። ለመንግሥቱ ይደሉ ክብሪ ወስብሐት ወዘእስከ ለዓለም። ለሥልጣኑ ይደሉ ክብሪ ወስብሐት። ለሥልጣኑ ይደሉ ክብሪ ወስብሐት ወዘእስከ ለዓለም። ለምኵናኑ ይደሉ ክብሪ ወስብሐት። ለምኵናኑ ይደሉ ክብሪ ወስብሐት ወዘእስከ ለዓለም። ለኢየሱስ ይደሉ ክብሪ ወስብሐት። ለኢየሱስ ይደሉ ክብሪ ወስብሐት ወዘእስከ ለዓለም። ለክርስቶስ ይደሉ ክብሪ ወስብሐት። ለክርስቶስ ይደሉ ክብሪ ወስብሐት ወዘእስከ ለዓለም። ለሕማሙ ይደሉ ክብሪ ወስብሐት። ለሕማሙ ይደሉ ክብሪ ወስብሐት ወዘእስከ ለዓለም። ኣምላክ ክብሪ ወስብሐት ወዘእስከ ለዓለም። ለኣምላክ ይደሉ ክብሪ ወስብሐት። ለሥሉስ ይደሉ ክብሪ ወስብሐት። ለሥሉስ ይደሉ ክብሪ ወስብሐት። ለማሕየዊ ይደሉ ክብሪ ወስብሐት። ለማሕየዊ ይደሉ ክብሪ ወስብሐት። ለእዘዙ ይደሉ ክብሪ ወስብሐት። ለእዘዙ ይደሉ ክብሪ ወስብሐት። ለመንግሥቱ ይደሉ ክብሪ ወስብሐት። ለመንግሥቱ ይደሉ ክብሪ ወስብሐት። ለሥልጣኑ ይደሉ ክብሪ ወስብሐት። ለሥልጣኑ ይደሉ ክብሪ ወስብሐት። ለምኵናኑ ይደሉ ክብሪ ወስብሐት። ለምኵናኑ ይደሉ ክብሪ ወስብሐት። ኢየሱስ ይደሉ ክብሪ ወስብሐት። ለኢየሱስ ይደሉ ክብሪ ወስብሐት። ለክርስቶስ ይደሉ ክብሪ ወስብሐት ወዘእስከ ለዓለም። ለክርስቶስ ይደሉ ክብሪ ወስብሐት። ሕማሙ ይደሉ ክብሪ ወስብሐት። ለሕማሙ ይደሉ ክብሪ ወስብሐት ወዘእስከ ለዓለም። ለኣምላክ ይደሉ ክብሪ ወስብሐት። ሎስ ይደሉ ክብሪ ወስብሐት። ለማሕየዊ ይደሉ ክብሪ ወስብሐት። ለእዘዙ ይደሉ ክብሪ ወስብሐት። ለመንግሥቱ ይደሉ ክብሪ ወስብሐት። ለሥልጣኑ ይደሉ ክብሪ ወስብሐት። ለምኵናኑ ይደሉ ክብሪ ወስብሐት። ለኢየሱስ ይደሉ ክብሪ ወስብሐት። ለክርስቶስ ይደሉ ክብሪ ወስብሐት። ለሕማሙ ይደሉ ክብሪ ወስብሐት። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ምዕራፍ 5 ካብ 1 ክሳብ 9። ቅነ ፍቁረይ ብዛዕባ ኣታኽልቲ ወይኑ ንፍትወይ እቕነየሉ ኣለኹ። ፍቁረይ ኣታኽልቲ ወይኒ ኣብ ፍርያም ኩርባ ነበሮ። ኳዓቶ ኣእማን ከኣ ኣርዩ ኣውጽአ እሞ፣ ሕሩይ ተኽሊ ወይኒ ተኸለሉ። ኣብ ማእከሉ ድማ ግምቢ ሰርሓሉ፣ መሐምተሊ ኸኣ ኣብ ውሽጢ ገበረሉ። ዘቢብ ከፍሪ እውን ተጸበየ፣ ግናኸ መጺጽ ፍረ ኣፍረየ። ኣቱም ኣብ ኢየሩሳሌም እትነብሩን ኣቱም ሰብ ይሁዳን፣ እስኪ ሕጂ ኣብ መንጎይን ኣብ መንጎ ኣታኽልቲ ወይነይን ፍረዱ። ነታኽልቲ ወይነይሲ ሓለፋቲ ኣነ ዝገበርኩሉ ኾን እንታይ ምተገብረሉ ነይሩ? ዘቢብ የፍሪ እዩ ኢለ እናተጸበኽዎስ፣ ስለምንታይ እዩ መጺጽ ዘፍረየ? እምበኣርከ ነቲ ኣብ ኣታኽልቲ ወይነይ ዝገብሮ ኣፍልጠኩም። ንሓጹሩ ክቕንጥጦ እየ፣ መጓሰዪ ኸኣ ክኸውን እዩ። ንመካበቢኡ ከፍርሶ እየ፣ ክርገጽ እውን እዩ። ከባድሞ እየ፣ ኣይክጽንጸልን ኣይክኹስኮስን ድማ እዩ። እሾኽን ተኾርባን ከኣ ክበቑሎ እዩ። ደበናታት ድማ ዝናም ከየዝንምሉ ክእዝዞም እየ። እቲ ኣታኽልቲ ወይኒ ናይ እግዚኣብሔር ጐይታ ሰራዊትሲ ቤት እስራኤል እዩ። እቲ ተኽሊ ደስትኡ ኸኣ ሰብ ይሁዳ እዮም። ፍትሒ ተጸብዩስ እንሆ ምኽዓው ደም፣ ጽድቂ ተጸብዩስ እንሆ ኣውያት ረኸበ። ንስኻትኩም በይንኹም ኣብ ማእከል ሃገር ክትነብሩስ፣ እቶም ስፍራ ኽሳዕ ዝሰኣን ቤት ኣብ ቤት ዝድርቡ፣ ግራት ከኣ ኣብ ግራት ዝቕርቡ ወይለኦም። እግዚኣብሔር ጐይታ ሰራዊት ካብ 10 ጽምዲ ዘውዕል ኣታኽልቲ ወይንስ ሓደ ባት ሓደ ሆመር ዘርኢ ኸኣ ሓደ ኤፉ ጥራይ ክእቶ እዩ እሞ፣ ብሓቂ እቲ ብዙሕ ኣባይቲ ክዓኑ እዩ፣ እቲ ዓበይትን ጽቡቕን እኳ ዝነብሮ ዘይብሉ ክኸውን ኢሉ ኣብ እዝነይ ተዛረበኒ። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ትርጓሜ ነባ፣ ነባ፣ ትርጓሜ የለን ኣብዚ። ነባ። ወመንፈስ ቅዱስ አሐዱ አምላክ። ትርጓሜ ትንቢተ ኢሳይያስ ነቢይ። ይቤ መተርጉም አኀሊ ማህሌተ ለፍቁርየ ዘንተ ይቤ በእንተ አብ አመ ሰብሖ ለወልዱ ከመ ይቤ በወንጌል ኦ አባ ሰብሖ ለወልድከ ይቤ ሰባሕኩከሂ ወዓዲ እሴብሐከ። ወብሂሎቱሰ ፍቁርየ በከመ ይቤ በወንጌል ዝንቱ ወልድየ ቦቱ ሰራዕኩ። ወብሂሎቱ ስብሐተ ለዐጸደ ወይን ይብል እሎንተ ስብሐተ ክልኤተ ወትልዋነ ዘይቤ ሰባሕኩከሂ ወዓዲ እሴብሐከ። ወሰመዮ ይቤ ለወልድ ዐጸደ ወይን ወበዝየ ከመ ሰመየ እግዚእ ርእሶ በውስተ ወንጌል ዐጸደ ወይን በከመ ብሂሉ አነ ውእቱ ዐጸደ ወይን ዘጽድቅ። ወብሂሎቱ ካዕበ አነ ውእቱ ዐጸደ ወይን ዘጽድቅ ወአንትሙ አዕጹቂሁ። ወዛቲ ትንቢት ቀደመት በአፈ ነቢይ በእንተ ይቤ እግዚእ በእንተ ርእሱ ወብሂሉሂ ኮነ ፍቁርየ ዐጸደ ወይን ውስተ ማእዘንቱ ይብል ዐጸደ ወይን እስራኤልሃ ወማእዘንቱሂ ዘይብል እስመ ደቂቀ እስራኤል ኢነበሩ ውስተ ኵላ ምድር ዳእሙ ውስተ ጻሕቅ ዘውእቱ ማእዘክት እምውስተ ምድር። ወሰመዮ ነቢይ ምድረ ርስት እንተ አውረሶሙ እግዚአብሔር ኪያሃ ወብሂሎቱ ሎሙ ይእቲ ዛ ምድር እንተ ተውሕዝ ሐሊበ ወመዓረ። ወይቤ ኣዖድኩ ሎቱ ጸቈነ ይብል ጸቈነ ወእደ ሕገ ኦሪት ዘኀፀሮሙ ቦቱ ወረሰየ ላዕሌሆሙ ከመ አዕርፍ ዘላዕለ ሀገር አመ እመቦ ወፅአ እምኔሁ ይሄሮ ውእቱ ኬ ከመ ሀገር ወላዕሌሃ ጥቅም ወዐውዳ። ሓግዙኒ ኣቦይ መርጌታ። ጽቡቕ ኣይኮነን። ብሲራክ ምዕራፍ 1 ካብ ቁጽሪ 1 ክሳብ 25። እቶም ትከታተሉና ዘለኹም፣ እዛ ሕጂ ዘንብባ ዘለኹ ኣብ ካልኣይ ቀኖና ዘሎ እዩ። ጥበብ እያሱ ወዲ ሲራክ፣ ምዕራፍ 1 ካብ ቁጽሪ 1 ክሳብ 25። ኩሉ ጥበብ ካብ እግዚኣብሔር እዩ ዝመጽእ፣ ኩሉ ጥበብ ከኣ ንዘለኣለም ምስኡ እዩ ዝነብር። እቲ ኣብ ወሰን ባሕሪ ዘሎ ሑጻ ወይ ንነጠብጣብ ዝናም ወይ ንናይ ዘለኣለም መዓልታት ክቖጽር ዝኽእል መን ኣሎ? ቁመት ሰማይ፣ ስፍሓት ምድሪ፣ መዓሙቕ ባሕሪ፣ ዕምቀት ጥበብ ክንደይ ከም ዝኾነ ዝፈልጥ መን እዩ? ጥበብ ቅድሚ ኩሉ ነገር ተፈጥረት፣ ምስትውዓል ካብ ዘለኣለም ነበረት። መበቆል ጥበብ ካብ ላዕላይ ሰማይ ቃል ኣምላኽ እዩ። መገዲ ጥበብ እውን እቲ ንዘለኣለም ዝነብር ትእዛዛት እዩ። መበቆል ጥበብ ካበይ ከም ዝኾነ ዝተገልጸሉ ሰብ ዶ ኣሎ? ነቲ ረቂቕ ክእለታ ዝፈለጦኸ መን እዩ? ፍልጠት ጥበብ ዝተገልጸሉኸ ንመን እዩ? እቲ ዓብዪ ተመክሮ ጥበብ ዝተረድኦኸ መን እዩ? ኣብ ዝፋን ተቐመጠ እምብዛ ዝፍራሕ በበይኑ ፈላጥ ዝኾነ ሓደ ጥራይ ኣሎ። ንጥበብ ዝፈጠራ ባዕሉ እግዚኣብሔር እዩ። ምስ ረኣያ ክብርቲ ምዃና ፈለጣ። ንዝፈጠሮ ዘበለ ኸኣ ብኣኣ መልኦ። ጥበብ ዘይተዋህበቶ ወዲ ሰብ የልቦን። ኣብቶም ዘፍቅርዎ ግና ኣብዚሑ ኣፍሰሳ። ንእግዚኣብሔር ምፍራሕ ክብርን ልዕልናን እዩ፣ ዘውዲ ሓጎስን ደስታን እዩ። ይደፍኣልካ። ንእግዚኣብሔር ምፍራሕ ንልቢ የሐጉሶ፣ ነዊሕ ዕድመን ምሉእ ሓጎስን ከኣ ይህበካ። መወዳእታ እቲ ንእግዚኣብሔር ዝፈርህ ሰብ ሰናይ እዩ፣ ብመዓልቲ ሞቱ እውን እግዚኣብሔር ክባርኾ እዩ። መጀመርታ ጥበብ ንእግዚኣብሔር ምፍራሕ እዩ። ነቶም እሙናት ጌና ኣብ ማህፀን ከለዉ እያ እትወሃቦም። ንሳ ካብ ጥንቲ ዘመን ጀሚራ ምሳና እያ። እቲ ዝመጽእ ወለዶ ኸኣ እምነቱ ኣብኣ ከውድቕ እዩ። ምልኣት ጥበብ ማለት ንእግዚኣብሔር ምፍራህ እዩ። ንሳ ብህያባታ ፈጺማ ተዕግበና። ልብና ብዝብህጎ ኩሉ ገዛናን ማዕከናን ትመልእ። ዘውዲ ጥበብ ማለት ንእግዚኣብሔር ምፍራሕ እዩ። ብሰላምን ብምሉእ ጥዕናን ከም እትነብር ትገብረካ። ጥበብን ፍልጠትን ምስትውዓልን ከም ዝናም ትሰድድ፣ ነቶም ዝቕበልዋ ድማ ክብሪ ትውስኸሎም። ሱር ጥበብ ንእግዚኣብሔር ምፍራሕ እዩ፣ ጨናፍራ ኸኣ ነዊሕ ዕድመ እዩ። ንእግዚኣብሔር ምኽባር ካብ ሓጢኣት የርሕቕ። ንእግዚኣብሔር ዝፈርሕ ሰብ ንቁጥዓኡ ኣርሒቑ ይሰጎ። ገዛእ ርእስኻ ምምላኽ፣ ምኽንያት ዘይብሉ ቁጥዓ ቅቡል ኣይኮነን። ከም እትወድቕ ክገብረካ ይኽእል እዩ። ተዓጊስካ ተጸበ፣ ደሓር በቲ ዝገበርካዮ ክትሕጎስ ኢኻ። ልክዕ እትዛረበሉ ግዜ ክሳዕ ዝበጽሕ ስቕ በል እሞ በቲ ሰናይ ጠባይካ ዝና ክትረክብ ኢኻ። ተግሳጽ ዘኣቡነ ሲኖዳ። በረከተ አምላኩ ትኩን ምስሌነ ለዓለመ ዓለም አሜን። ኦ አኀውየ፣ ሶበ ፈቀድነ ናምስጥ እመዓተ እግዚኣብሔር ወንርከብ ምሕረተ እምኀቤሁ፣ ንንበር በምሴት ኵሎ ዕለተ ባሕቲተነ እምድኅረ ተፍጻሜተ ዕለት፣ ወንሕትት ነፍሳተነ ምንተ አቅረብነ ለመልአክ ዘየዐቅበነ ዘያቀርቦ ለእግዚአብሔር። ወሶበ ተፈጸመ ሌሊት ዓዲ ሶበ ይሠርቅ ብርሃን ንሕትት ነፍሳተነ ወናእምር ምንተ አቅረብነ ለመልአክ ዘየዐቅበነ ዘየዐርግ ለእግዚአብሔር። ወኢትትዐቀፉ በዝንቱ ኵሉ አሐዱ አሐዱ እንዘ ሕያውክሙ ለእመ ኮነ ተባዕት አው አንስት አው ንኡሰ አው ዐቢየ ሶበ ተጠምቀ ጥምቀተ በስመ አብ ወወልድ ወመንፈስ ቅዱስ ተገብረ ሎቱ መልአክ ዘየዐቅቦ እስከ ዕለተ ሞቱ ወየዐርግ ኵሎ ዕለተ ምግባራቲሁ መዓልተ ወሌሊተ። ወአኮ ዘኢየአምር እግዚአብሔር ምግባራቲነ ሐሰ አላ ውእቱሰ የአምር ኵሎ ምግባራቲነ እስመ ጽሑፍ በነቢይ ከመዝ አዕይንቲሁ ለእግዚአብሔር ኀበ እለ ይገብሩ እኪተ ወኄራተ። አላ ለመላእክትሰ ሤሞሙ ላእካነ እግዚአብሔር ፈጣሬ ኵሉ ለዝንቱ በእንተ እለ ሀለዎሙ ይረሱ ድኂነ። ዝንቱ ተግሣጽ ዘአቡነ አባ ሲኖዳ ተናገረ ምስሌነ በእንተ መድኃኒተ ነፍሳቲነ። ስብሐት ለሥሉስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን። ሃይማኖተ አበው። ሃይማኖተ አበው ዘጎርጎርዮስ ምዕራፍ 35 ፍቕዲ 29 ክሳብ 34። እዚ ናይ ኑሲስ ኤጲስቆጶስ ኣባ ቅዱስ ጎርጎርዮስ ሓው ዓቢይ ባሲልዮስ ዳግም ከም ዝበለ፣ ብዛዕባ ሃዋርያ ጳውሎስ ናብ ሰብ ፊልጵስዩስ ኣብ ዝጸሓፎ መልእኽቲ ከም ዝበሎ፣ ነዚ ብእኡ ዝኾነ እስከ ብልብኹም ሕሰቡ። ጐይታና ኢየሱስ ክርስቶስ ኣርኣያ እግዚኣብሔር ክንሱ መልክዕ ባርያ ብምውሳድ ከም ባርያ ርእሱ ብምትሓት ደኣ እምበር መንዚዑ ማዕረ እግዚኣብሔር ኣይኮነን። ኣብ ቅድሚ እግዚኣብሔር ስጋ ካብ ምልባስ ዝበልጽ እንታይ ድኽነት ኣሎ? ግናኸ ንሱ ንጉስ ነገስታት፣ ጐይታ ጐይቶት ክንሱ ከማና ሰብ ክኸውን ኣብ ዝወረደሉ ግዜ መልክዕ ባርያ ብምልባሱ ካብ እግዚኣብሔርነቱ ከቶ ኣይነኣሰን። ነቲ ንምድሪ ዝፈርዳ እቶም ብወለዶ ንበልጽ ኢና ዝብሉ ተጠቓቐስሉ። እቲ ጐይታ ኵሉ ፍጥረት ብስጋ ምስ ተወልደ ዝሓድረሉ ቦታ ኣይረኸበን። እንታይ ደኣ ኣብ መብልዒ ማል ኣደቀስዎ። እቲ ዘይልወጥ ንጹህ ቃል ዝልወጥ ህላዌ ሰብ ተዋህደ። ድኽነት ተቐበለ። ካብ ድኽነት ከኣ ክሳዕ ሞት ዝበጽሕ ሓንቲ እኳ ኣይተረፎን። ነቲ ፈራዲ ናብ ኣደባባይ ፍርዲ ኣብጽሕዎ። ነቲ ንጉስ ኵሉ ሓይልታት ሰማያት ኣብ ኢድ ሓጥኣን ኣተወ። እቲ ወሃቢ ህይወት ድማ ብስጋ ሞተ። ምንተኑ አዐስየኪ ዕስየተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ ኢሚሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን ቤተ ክርስቲያን እግዚአብሔር ይባርክኩም። ወያርብሕ አዕይንተ አልባቢክሙ ለሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፍጻሜ ውዳሴሃ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ቅድመ ተአብን ተንበብ ወይስሞ ዘመን ዘልቦና ሱማ ይዘንኩም አንብር በልብኩም እባብ ኩራ ወዳሴሃ ለእግዝእትነ ማርያም ዘውራይጽ ማርያም ማርያም የለ መንግሥተ ሰማያት እግዝእትነ ማርያም ንወቅና ዓለም በልና ኣምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ወይትበላ አዳም ለይስተ ምሮ ከመ ትወፅእ እግዝእትነ ማውቅዕ ወምከርሰ ብእሲቱ ምክርታት ዘይጸውሮ ለቤት እግዝእትነ ማርያም ሰበ ተስፋ ኩሉ ኣይ እዝኒ ዘይሰሚዐቶ ወኣይ ልቢ ዘይክላ ኣግምረቶ ኣልና ዘይክላ ልእቶ ኣብ ጸወቶ ኣይቱን ዝተነገሮ ቁመተ ነተክለነት ማርያም ተነግረት ማዳም እስከ አብርሃም ወእምአብርሃም እስከ ሙሴ ወሙሴ እስከ ራሱ ወልደ እሴይ በብዙኃን ታላሰራሱ ስለወልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ እምቤተ አሮን ካህን መንገለ እማ ስማ አቡሃ ኢያቄም ወስማ ወላዲታ ሐና። ለመኑ ተውቦተ ድንግልና ለምለሰም ለመላእክት ስማ በስ ወተወር ወወረዱ ምድረ በዋን ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ መኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካህል ነቢር ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ መላእክት እግዝእትነ ማርያም ተዐቢ እምኵለን አንስት። ኅሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ እግዝእትነ ማርያም ቀሰበቶ ለአምላክ ወንጽሕና እግዝእትነ ማርያም ወለደቶ ለአምላክ በድንግልናሃ። እግዝእትነ ማርያም ንግሥት ወንበረት እግዝእትነ ማርያም ስብክት ወሐርየት እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወኆኅተ ጸጋ ዘይትላከሳን ናም እለክ ተአመንዋ በኵሉ ልብክሙ እንዘ ኢትናፈቁ እስመ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኵሎም መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ እወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ ተፈሥሒ እግዝእትየ ማርያም ቅድስት ንግሥት ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግድወ ሶበ ረከቦ ጸረረ በመትከፍቱ። ተፈሥሒ እግዝእትየ ማርያም ንግሥት ተብኪ ተበትከ ማእሰረ ሔዋን እንተ ገደፋ እግዚአብሔር ውስተ ደይን። ተፈሥሒ እግዝእትየ ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን በደመና ብሩህ ወቦአ ውስቴትኪ። ተፈሥሒ እግዝእትየ ማርያም ዘአሰረ እምኔኪ እግዚአብሔር ቃል ዘየዐርፍ በቅዱሳኒሁ። ተፈሥሒ እግዝእትየ ድንግል ማርያም ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያነ። ተፈሥሒ እግዝእትየ ማርያም ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም ተወለድኪ እንበለ ሙስና እምድኅረ ልደቱ። ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረአይ ወእንዘ ኢይትወለጥ አንቀጸ ማኅተመ ድንግልናኪ ሰመይኪ እመተ በልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ወክልኤ ማርያም ወላዲተ አምላክ ጸሎታ በረከታ ምሕረታ ፍቅሩ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ዘከመ ቀብአት ቅብአ በረከት ወፈወሰት እገሪሆሙ ለእንስሳ ይቤ እንጦንዮስ ዘደብረ ቁስቋም። እነግር እሙነ ከመ እግዝእትነ ማርያም ህየ ሀለወት አኮ ይእቲ ባሕቲታ ዳእሙ ወልዳ አምላክ ምስሌሃ ወመንበሩ ድሉው ማእከለ ሕዝብ እስከ ይርእዩ ዘይደልዎሙ ወለእለ ይመጽኡ ኀበ ዝንቱ ቤት ዘቁስቋም። ኅዱግሰ ባሕቲቱ ዘርእየ አላ ትወፅእ ለቀበላነ ይእቲ ድንግል ወላዲተ አምላክ እንዘ ውስተ እደዊሃ ንዋይ ምስለ ቅብአ ዘባረኮ በዓለ ኵሉ በረከታት ዘውእቱ እግዚእነ ኢየሱስ ክርስቶስ እንዘ ትፈቅድ ትቅብአነ በቅብአ በረከት ወትርከበነ ጽኑዓነ ዲበ እንስሳ በተመክሖ ወበትዝህርት ወበዕፍረተ ሥጋ ወትርእዮሙ ድንግል ወላዲተ አምላክ ለእሉ እንስሳ ዘከመ ጻመዉ እምእለ ይቀሥፍዎሙ ወትቀብኦሙ እስከ እግሮሙ ለእንስሳ እግዝእትነ ማርያም ርኅርኅተ ልብ በቅብአ በረከት ወትፌኑ በረከተ ዲቤሆሙ ለእንስሳ እለ አልቦሙ ልብ እፎ መድምም። ኦ እግዝእትየ ማርያም ዜና ኂሩትኪ ዘአልቦ ኍልቍ ወኢመስፈርት ዘትገብሪ በላዕለ ኃጥኣን ወዘማውያን ወበላዕለ ጽኑሳን ወሀካያን። ብፁዓን እለ አእመሩ ጣዕመኪ ወእለ ይነብሩ በፍቅርኪ እስመ ኵልነ ሕይወተ ነሐዩ በእንቲአኪ። ብፁዕ ኪያኪ ዘዴገነ በኵሉ ልቡ ወበኵሉ ኃይሉ ወበኵሉ ነፍሱ ከመ ይርከብ ረድኤትኪ በከመ አስተርአየ ተአምርኪ በላዕለ እንስሳ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ሃሌሉያ። በብዛይሮትኪ ማርያም አድኅንነ በተአምር። ናዛዚትነ እምሐዘን ወኃይለ ውርስትነ እምሕሳን ወመዋዕለ ተሰውረ ብሉየ መዋዕለ ሕፃን ኦ ማርያም ተስፋ ለግዑዛን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ወላዲተ ኣምላክ ማርያም ሰላም ወሩካቤ በይነ ዘአቅረብኩ ለኪ ንስቲተ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ከፈትቲ ስብሐት ለኪ ማርያም በኍልቆ አድባር ወአውግር ስብሐት ለኪ ማርያም በኍልቆ ስብሐት ለኪ ማርያም ስብሐት ለኪ ማርያም ኍልቆ ኩሉ ፍጡር እስመ ምሉእ ስብሐታትኪ በሰማይ ወምድር። መሐረና። ማርያም በረኸት ረድኤት ይበለልና። ጾምና ጸሎትና ስግዳትና ድማ ተቐበለልና። ስብሐት ይምጻእ ፍቓድካ ከምቲ ኣብ ሰማይ ኣብ ምድሪ ይኹን። ናይ ዕለት እንጀራና ሎሚ ሀበና። በደልና ዝሓደግና ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ኣሜን። ንጉስ ናይ ዓለም ናይ ቅዱስ ኣንታ ሰላም ለኩም ሕሊና እግዚኣብሔር ጎይታ ጎይታ ሰራዊት ሰላም ለከ ንስኻ በንስብራት ጸጋ እግዚኣብሔር ምሳኺ ኦ ፍሥሕቲ ደስ ይበልኪ። ናፍቅር ወልደ ኢየሱስ ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ መድኃኒት ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳዎ ለጸባኢነ ጽብኦ ወልታሁ ነሢኦ ኢየሱስ ክርስቶስ ዘአጽልእቲሁ ምስሌሁ ኢየሱስ ክርስቶስ መስቀለ ሞቱ ቅድሜሁ ኢየሱስ ክርስቶስ ቁርባነ አምልኮ ሥጋሁ ይተመርዓው ውስተ ደብተራሁ ኀበ ይትጋብኡ ለምሳሕ ሥርጓን አራሁ ለጥብዓ ሥጋከ ንሴሰዮ ወለነቅዐ ደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ። ለላህይከ ንትመነይ ከመ ንርአዮ ውስተ ሲያሃ ለሱራፊ ለስእለተ ነደዮ ወበሞትከ አምላክ ለቁስልና ጥዮ። ለጥብዓ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ። ኣይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርህቦ። ተአምሪሁ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ዘከመ አደንገጾሙ ለመወልጣን ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ወሶበ ቦአ እግዚእ ኢየሱስ ውስተ ቤተ መቅደስ አኀዞሙ ፍርሃት ወረዓድ ለኵሎሙ ሰብአ ኢየሩሳሌም ወተኀብኡ እምእግዚእነ ኢየሱስ ክርስቶስ ውስተ ቤተ መቅደስ እለ ይሠይጡ ወይሣየጡ ወእለ ይነሥኡ ዐሥራተ ወገብረ ጥብጣቤ ዘሐብል ወቀሠፎሙ ወሰደዶሙ እምቤተ መቅደስ ወገፍትአ ማእዳቲሆሙ ለመወልጣን ወአውፅኦሙ እምቤተ መቅደስ ወይቤሎሙ ቤትየሰ ቤተ ጸሎት ይሰመይ ወአንትሙሰ ረሰይክምዎ በዓተ ፈያት። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ይትዋቀሱ በእንቲአየ። ተቈረጽከ በበትር ወተሰይጦትከ ከመ ገልህዳት ብሩር። ስብሐት ለከ ኢየሱስ በአፈ ኩሉ ውዱስ። ስብሐት ለከ ኢየሱስ ለሩቋን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ጾምና፣ ጸሎትና፣ ስግዳና ኩሉ ድማ ተቐበለልና። ብርሃነ ትንሳኤኻ ድማ ብሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምንባብ ድኅረ ወንጌል ዘነግህ በዕለተ ሰኑይ እምግብረ ሕማማት ቅድስት። ስብሐት ዘይደሉ በቀዳሚ ገብረ እግዚኣብሔር ሰማየ ወምድረ ወአሰርገዎሙ ከመዝ በመንፈሰ አፉሁ ወከደነ ጽልመተ ወአምጽአ ብርሃነ ወፈለጦሙ በአስማት ሐዲሳን ወሰመዮ ለብርሃን ከመ ውእቱ መዓልት ወሰመዮ ለጽልመት ከመ ውእቱ ሌሊት። በውእቱ ዕለት ፈጠረ እልክተ በከመ ጥበቡ ወዕመቀ አእምሮቱ። ወበዳግምኒ ፈጠረ እግዚኣብሔር ምድረ ወአጽንዓ መልዕልተ ማይ። ወበሣልስት አጽንዓ እግዚኣብሔር ማየ ላዕለዊት ወሰመያ ሰማየ ፀሐየ ወወርኅ ወከዋክብተ። ወፈጠረ እግዚኣብሔር በዕለተ ራብዒት ተሐዋስያነ ወአራዊተ ወአዕዋፈ ወዓሣተ ዐበይተ ወእንስሳ ሐቅል። በዕለተ ሐሙስ ትዝምደ ዕፀው ወአዝርእተ ሐቅል ወሐመልማለ ዘርእ ዘይፈሪ ፍሬ። በዕለተ ሰዱስ ፈጠረ እግዚኣብሔር እንስሳ ዐባየ አዳምሃ ቀዳማየ ብእሴ ወረዳኢቶ እንተ ነሥአት እምሥጋሁ ተባዕተ ወአንስተ ገብሮሙ በከመ ሥርጸተ እልክቱ ኀደጎሙ ይኩኑ መኳንንተ ላዕለ ምግባራቲሁ ዘፈጠሮሙ ወአዕረፈ በዕለት ሳብዕት ወባቲ ፈጸመ ኩሎ ግብሮ ወባረካ እግዚኣብሔር አምላክ ዛቲ ሥርዓት መሠረት ይእቲ ለኩሎሙ እለ የኀድሩ ውስተ የብስ ንሰብሖ ወናልዕል ስሞ እስመ ውእቱ ገብረ ለነ ምሕረተ። ክርስቶስ መድኃኒነ መጽአ ወሕማማቲሁ አድኀነነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ድርሳን ዘቅዱስ ወብፁዕ ዮሐንስ አፈወርቅ ዘይትነበብ በዕለተ ሰኑይ ነግሃ። በረከተ አምላኩ ትኩን ምስሌነ ለዓለመ ዓለም አሜን። ነዋ ሰማዕነ ይእዜኒ ከመ እለ ይትሜሰሉ በኦም ዘዕሩቅ እምጸዊረ ፍሬያት ይወርድ ላዕሌሆሙ መቅሠፍተ ዐቢይ እምእግዚአብሔር ወመድምም እምእለ ይኔጽሩ። እፎቼ ንሕነ ኦ አኀው ኢንጠናቀቅ ለዐቂበ ነገራተ ሥርዓትነ ወኢንሌቡ በተዐቅቦ ጽሑቅ ፍካሬ ቃላት ዘተነበ ላዕሌነ ወንትጋደል በአስተናጽሆ ምድረ አልባቢነ እምነ ሶክ ዘየኀንቅ ወመሥገርት ዘያማስን ወንዕቀባ በልቡና እምነ አራዊት ወአዕዋፍ ወኅልፈተ ፍኖት ከመ ንፍረይ ፍሬ ንጹሐ ወንደሎ ለፍግዓ ዘውስተ ገነት። እስመ እለ ሰምዕዎ እምቅድሜነ ሶበ ኢተወክፍዎ በጥብዓት ወድቁ እምርስቶሙ ወተዐቅፉ በጽልመት ሕሊናሆሙ ወስሕቱ እምፍኖተ ርትዕ ወተኀንቁ በፍቅረ ፍትወት ወትፍግዕት ወአጸሮሙ ቅንአት ወተአኀዙ በኀሢሠ ሢመታት ወወድቁ ውስተ ማዕምቅተ እኪት። ንስማዕኬ ይእዜኒ በከመ ይንገር መጽሐፍ አምላካዊ አስተንቲኖ ፈጣሬ ኩሉ ለዘመደ እጓለ እመሕያው ከመ ዘያስተንትን ለንጉሥ ጊዜ ምጽአቱ ውስተ ሀገር እስመ እለ ይኄልዩ በአምኃ ወያስተዳልዉ በምጽንሓት ክቡራት ያቀድሙ እምቅድመ ምጽአቱ ኀቤሃ በአንጽፎ ምንባራት ወጥብሐተ እንስሳ ወአስተዳልዎ መባልዕት ወቅድሐተ መስቴ ወኩሉ ጽጌያት ወፍሬያት ከመ ሶበ ቦአ ንጉሥ ውስተ ሀገሮሙ ይረክብ ኩሎ ድልወ ዘከመ ይፈቅድ በቅሩብ ወይትፌጋእ በፍስሐ ወበሐሴት ለኩላ ይእቲ ሥርዓት ሠናይት። ወከማሁኬ ገብረ እግዚእ ኩሉ ጽድቅ ሶበ ሐለየ ይፍጥሮ ለአዳም ቀዳማዊ አዘዘ ቅድመ ወአርአየ ዘሀሎ እምኀበ የሀሎ በኆሪቱ ዘኢይትከሀል ልዕልና ረኪበቱ ለፍጻሜ ፍድፍድናሁ ወብዝኀ ሣህሉ ወጽንዓ ሠናይቱ ወዕዘዘ ሀብቱ ወዕበየ ፍቅሩ ለእጓለ እመሕያው። ወበእንተዝ ሐነጸ ቤተ ስርግወ በዘዘዚአሁ ሠናያት ወርሱይ በዘዘዚአሁ ክቡራት ወፈጠረ ሎቱ ለየብስ ምድረ ወለማይ ጠፈረ ወአሰርገወ ለውእቱ ቤት በብርሃናት ዘያጸድሉ ወላህይ ዘያንጸበርቅ ከመ ፀሐይ ወወርኅ ወከዋክብት በውላጤ ራእያት ወአሠነዮ ላህያት ወአውፅኦ እምድር ሠርጻተ ወጽጌያተ ወመብቀላተ ወእንስሳ ወሰራሪተ ወዘይድህክ ወዘእንበለ ዝ እምኩሉ ዘይትፈቶ ለእጓለ እመሕያው። ሶበ አሠነየ አስተናበሮ ማኅደረ ሠናይ ወአስተጣእጥአ ወፈጸመ እምኩሉ ተድላ። ውእተ ጊዜ ይቤ ይግበር ሰብአ በአርአያነ፣ ንግበር ሰብአ በአርአያነ ወበአምሳሊነ ከመ ይስልጥ ወከመ ይኩን ሥልጣኑ ላዕለ ኩሉ ዘገበርነ። ትሬእዩኑ እፎ ነበረ እግዚአ ኩሉ ፍጥረት ሶበ አሞእለ እንዘ ያስተዳሉ አምኃ ለገብሩ። ርኢኩምኑ ኦ አኀውየ ዕበየ ዝንቱ አስተንትኖ፣ ነጸርኩምኑ ካዕበ ዕበየ ዝንቱ ምሳሕ፣ ሰማዕኩምኑ እፎ ሐለየ በአሐዱ አሐዱ እምኩሉ ዘዘዚአሁ መባልዕተ ወዘዘዚአሁ መስቴ ወኍልቈ አግብርት ወአእማት ወፍግዓ ወተድላ ወፈከራ ለሊሁ በአስተአድሞ በብሂሎቱ። ወርእየ እግዚአብሔር ከመ ሠናይ ውእቱ። ለበውኩምኑ ዘይቤ ንግበር ሰብአ በአርአያነ ወበአምሳሊነ ከመ ይስልጥ ላዕለ ዓሣተ ባሕር ወአዕዋፈ ሰማይ ወአራዊተ ገዳም። ርኢኩምኑ ከመ እግዚእ በአርአያሁ ዘይስእል ገብሮ ወይገብር ከመዝ ለገብሩ። ወእፎኑ ይደሉ ለነ ከመ ንኩን ዘልፈ ንነጽር ኀበ እሉ ሠናያት በዐይነ ልቡና እንዘ ነአኩት እማዕምቀ ሕሊናነ ወንሰብሕ ለዘአሠነየ ለዘመድነ ወንትቀነይ ለዘጸገወነ ዘመጠነዝ ክብረ ከመ ኢንኩን ከመ እሉ ዐላውያን እለ ጸንሖሙ ከመ ያውፅኡ ሥርዎሙ ወይነ ወአውፅአ ሦክ። ስማዕኬ ዘይብል ልዑል እንዘ ይወቅሶሙ ወይዜከር ዕልወቶሙ ወይፌክር እከየ ምግባሮሙ። ሶበ ይቤ ተከለ ሎሙ ጸቈነ ወሐነጸ ውስቴቱ ጥቅመ ወምክያደ ወመጠዎሙ ለእሉ ይትገበሩ ዘውእቶሙ አይሁድ ወተሰፈወ ይፍረይ ወይነ ወፈረየ አስዋክ። ወይቤ እስመ አውፅአ ፍሬ እኩየ እነሥት ጸቈና ወአአትት ጥቅሞ ወእሬስዮ ሕብልያ ወኢይተርፍ ለወይንየ ዘይጌምዶ ወአበቍል ውስቴቱ ሦክ ጸረብት ወይእዝዝ ደመና ከመ ኢያውርድ ላዕሌሁ ዝናመ። ይደልወነኬ ይእዜኒ ንትገበር ዐጸደ ወይን ዘተውህበ ለነ ሠናይ ወንርሐቅ እምትካዝ ዘየኀልፍ ወኢንትአኀዝ በአፍቅሮተ ስመታት በከመ ተእኅዙ እሉ ሕሡማን ወጾራ አዕይንተ ሕሊናሆሙ ወጸልመ ብርሃነ አልባቢሆሙ ወወድቁ እምጾታ ኅሩያን። አላ ንትጋደልኬ ወትረ ከመ ንቅረብ ኀበ እግዚእነ። በምሒረ ነዳያን አኀዊነ ወንትመየጥ ኀበ ጽኑሳን ከመ ንትባላዕ በምሕረቱ ለእግዚእነ ወመድኃኒነ ኢየሱስ ክርስቶስ ዘሎቱ ስብሐት። ወለእመ ኮነ ውስተ ኀሢሠ ሢመታት ንበጽሕ ውስተ ሞት። ኦ ፍቁራንየ ንጕየይ እምአፍቅሮ ሢመት ከመ ንረስ መንግሥተ ዘኢይበሊ በኀበ እግዚእነ ኢየሱስ ክርስቶስ ዘሎቱ ስብሐት ክብር ወዕበይ ይደሉ ለዓለመ ዓለም። ድርሳን ዘቅዱስ ዮሐንስ አፈወርቅ በእንተ ዕፀ በለስ ዘይትነበብ በዕለተ ሰኑይ ነግሃ በዕለተ ሕማማት። ወሶበ ሠረጸት ዓይን ኀበ ጾም በዛቲ አዘዘ ወበዛቲ ዘባቲ ዘዘዚአሁ አንቅዕተ ማይ፣ እስመኬ በእንቲአሃ ይትፌሣሕ ልብ ወየሐውር ኀቤሃ ብእሲ። ከማሁ አስተማስል ለእለ ይሰምዑ አንብቦ መጻሕፍተ ቅዱሳት፣ እስመ ውእቶሙ በልቦሙ ወበሕሊናሆሙ ይሰምዑ ወለእለኒ ሀለዉ በሥጋ ኮነ ከማነ እስመ ሕሊናሆሙ ወልቦሙ ስቁላን ለአንብቦ መጻሕፍት ክቡራት። ከማሁኬ ይደሉ ከመ ትኩኑ ፍቁራንየ። ይእዜ ስምዑ ዘኮነ በቢታንያ እምእግዚእነ ኢየሱስ ክርስቶስ ወበእንተ ዘገብረ መንክረ በዕፀ በለስ። ይቤ ቅዱስ ለእመኒ ኢሀሎኩ በሥጋ አአምር በልብየ ወበሕሊናየ ውስተ ግብረ ወአነ አነብብ ዘገብረ ፈቃዱ ለእግዚእነ ኢየሱስ ክርስቶስ በይእቲ ዕፀ በለስ፣ እስመ ኮነት ይእቲ እምቅድመ ምጽአቱ ለእግዚእነ ኢየሱስ ክርስቶስ ሶቤሃ አሜሃ በቈለት ወአሥረጸት ቈጽለ። ወበጊዜ ይቤላ እግዚእነ ኢየሱስ ኢይኩን በውስቴትኪ ፍሬ የብሰት ወተሠረወት። ይቤ በወንጌል ቅዱስ በዛቲ ዕለት ጸቢሖ እንዘ የዐርግ እግዚእነ ኢየሱስ ክርስቶስ ርኅበ ወርእያ ለበለስ ገድ ወሖረ ኀቤሃ ወአልቦ ዘረከበ በውስቴታ ፍሬ ዘእንበለ ቈጽል ባሕቲታ ወይቤላ እንከ ኢይኩን ፍሬ በውስቴትኪ። ወለእመ የብሰት በጊዜሃ ይእቲ በለስ። ይቤ ቅዱስ ዮሐንስ ሶበ ሐረይኩ ውስተ ዝንቱ ግብር እደነግጽ ወይትከፈል ልብየ ሶበ ሐለይኩ አኀሥሥ ዘንተ ቃለ ወዘንተ መንክረ። ወሶበ እኔጽር ኀበ ዝንቱ መንክር እረክብ ሕሊና ውሉጠ ወዘከመ ዘይሬኢ ብእሲ ኀበ አስከሬነ ወርቅ ዘውስቴቱ ባሕርያተ ክቡራት ወብዙኅ ሤጦሙ ወዘቦቱ ጽሑፍ ምስጢር ኅቡእ ወይፈቅድ እምዝ ከመ ይርአይ ኀበ ውእቱ አስከሬን ዘያንጸበርቅ እምብርሃን እሉ ባሕርያት ዘውስቴቱ። ካዕበ ይጐጕእ ከመ ይርአይ ኀበ ውእቱ አስከሬን ወሠናይቶ ይፈቱ ይርአይ ወያእምር ውስተ ምስጢረ ዘጽሑፍ ውስቴታ። ከማሁኬ አነኒ ኦ አኃው ሶበ ርኢኩ ኀበ ይቤ ወንጌል ቅዱስ በዛቲ ዕለት ወውእቱ ይጤይቅ ለኵሉ ወርኢኩ በልብየ ኀበ ውእቱ ወፈቀደት ነፍስየ ኀበ ውእቱ አእምሮ መንክር ወዜና በዛቲ ይቤ ወንጌል ቅዱስ ወበጺሖ እንዘ የዐርግ እግዚእ ኢየሱስ ሀገረ ርኅበ። ኦ ዝ ከመዝ መንክር ዝ እንግዳ ዘይሴሲ ለኵሉ ብሔር ወዘአጽገበ እምኀምስቱ ኅብስት ለ500። ርኅበኑ ዘአዘዘ ማየ ይኩን ወይነ፣ ርኅበኑ ዘከሠተ አዕይንተ ዕውር በጽቡር ከመ ይርአዩ፣ ርኅበኑ ዘኬደ ዲበ ማዕበል ወሖረ ላዕለ ማይ ወኢርሕሳ እገሪሁ፣ ርኅበኑ ዘገሠጸ ነፋሳተ ወተአዘዙ ሎቱ ለግብሩ ወዘይእኅዝ በቃሉ እንዘ ኵሉ። ርኅበኑ እፎ ይቤ ኢሳይያስ እግዚአብሔር ዘለዓለም ኢይርኅብ ወኢይጸምእ ወኢይደክም። ወበመጻሕፍት ቅዱሳት ስምዕ በላዕሌሁ ከመ ክርስቶስ አምላክ ውእቱ በከመ ይቤ ዮሐንስ ወንጌላዊ ቀዳሚሁ ቃል ውእቱ፣ ውእቱ ቃል ኀበ እግዚአብሔር ውእቱ፣ እግዚአብሔር ውእቱ ቃል። ወእፎ ርኅበ አምላክ በእንተ አርአያ ገብር ዘአጽገበ 500። በመለኮቱ ወበፈቃዱ መጽአ ኀበ ዕፀ በለስ ከመ ሰብእ ወውእቱ ክሡት ውስተ ኵሉ መካን ወበመለኮቱ ወፅአ ኀበ ዕፅ ዘአልቦ ፍሬ ከመ ሰብእ ወየብሳ በቃሉ ወበሳ ወአይበሳ በቃሉ ከመ አምላክ ወይቤላ ኢይኩን ፍሬ እምውስቴትኪ እስከ ዘለዓለም። ወወፅአ ትእዛዝ ምስለ ብሂል ወእምዝ የብሰት ይእቲ በለስ በጊዜሃ። ቃልሰ ቃለ ብእሲ ውእቱ ወምግባር ግብረ አምላክ ውእቱ። ባህቱ ኦ ፍቁራንየ ብዙኃን እምፈካርያን ወኀሣሥያን ተናገሩ በእንተ ዝንቱ ዕፀ በለስ ከመ እብል ዓዲ አንሰ ወአኮ ዘአኀብእ እምኔክሙ ምንተኒ እምዘ እፈቅድ እድርስ ለክሙ ወእዜንወክሙ በከመ ክህልክሙ። እስመ ኢኮነ ዝንቱ ቃል ሕጹጽ እምቃል ዘይቤ ወንጌል ቅዱስ አላ እምብዝኀ ምስጢር ኅቡእ ዘአብርሀ ሊተ ተናገርኩ በዘፈቀድኩ አንብብ። ዛቲ ዕፀ በለስ ትይበስ ወየብሰት ኢይክልኑ ከመ ይብላዕ ታፍሪ በጊዜሃ። ወባሕቱ ምንት ዘአበሰት ዛቲ ዕፅ እስመ ኢኮነ መዋዕለ ፍሬሃ። አሜሃ በከመ ስምዐ ኮነ ማርቆስ ወንጌላዊ እስመ መዋዕለ ክረምት ውእቱ። ወባሕቱ ኮነ ዐቢየ እስመ ንሕነ ረከብነ እግዚእነ ክርስቶስሃ ያከብርዎ እምገጽ ወየዐቅፍዎ እምገጽ ያከብርዎ በእንተ ቃሉ ዘይቤ የብሰት ወያስተሐቅርዎ በእንተ ተአምራቱ ኪያሃ። ወባሕቱ ኦ ፍቁራንየ ምስጢር ዐቢይ ጥቀ ወዝንቱ ግብር ሰማያዊ ዘይትሌዐል እምልብ ወእምኅሊና። ወብዙኅ እምፈካርያን ይቤሉ ከመ ይእቲ ጉባኤ አይሁድ ሶበ መጽአ ኀቤሆሙ ኢየሱስ ክርስቶስ ይኅሥሥ እምኔሆሙ ፍካሬ ሃይማኖት ወኢረከበ ዘእንበለ መጻሕፍት ወነቢያት በከመ ቈጽል ዘአቍጸለት ወይቤላ ይኩን እምውስቴትኪ ፍሬ ዘለዓለም ኢይኩን እምውስቴትኪ ፍሬ ዘለዓለም ወየብሰ። ወአንሰ ኦ ፍቁራንየ ፈራህኩ እምዝንቱ ፍካሬ እስመ አልቦ ዘይከልአኒ ወኢንስቲተ ለለብዎ እምፍሬሃ። እፎኑ ረገመ እግዚእ ኢየሱስ ጉባኤ በአይሁድ ወውእቱሰ ይቤለነ ባርኩ ወኢትርገሙ። ወእፎኬ ረገመ እግዚእ ኢየሱስ ዘንተ ጉባኤ አይሁድ ወአህጐለ ወውእቱ ዘይቤ ኢመጽአ ወልደ እጓለ እመሕያው ለሀጕል አላ ከመ ይኅሥሥ ወያድኅን ዘተሀጕለ። ወለእመ ይቤለክሙ አሐዱ አሐዱ ወኢምንተኒ ወአብዝኀ ነቢበ ከመ ፍካሬ ይእቲ ንብሎ በእፎኬ ትከውን ጉባኤ አይሁድ ዘየብሰት እምሥረዊሃ ወተሀጕለት። ወወፅአ ለነ ዝንቱ ዐጽቅ ሠናየ ፍሬ ጳውሎስ ሐዋርያ ወብዙኃን ተመይጡ እምጉባኤ አይሁድ ዘነአምሮሙ አኮኑ እስጢፋኖስ ቀዳሜ ሰማዕት እምኔሆሙ ዘተወግረ በኀበ አይሁድ ወኮነ ይትናገሮሙ በጉባኤ ወአውያንሂ ረድእ ወሲኮር ረድእ ወካልኣንሂ ብዙኃን። አስማቲሆሙ በኀቤነ እለ ኮኑ ይጼአሉ ምስሌነ። ወባሕቱ አንሰ እብለክሙ እስመ እግዚአብሔር ኢኀደገ ጸውዖ ሕዝበ አይሁድ እስከ ይእዜ። እስመ ጳውሎስ ሐዋርያ ስምዕ በውስተ መልእክቱ እንዘ ይብል እስመ እግዚአብሔር ኢኀደገ ሕዝቦ ሐሰ። አኮኑ አነሂ እምእስራኤላዊ አነ ዘርአ አብርሃም ወነገደ ብንያም። ኢገደፈ እግዚአብሔር ሕዝቦ ዘቅድመ አእምሮ ወባሕቱ አሰፈዎሙ እንዘ ይብል ሶበ ተፈጸመ ኵሎ ሕዝብ አምኑ። ወከመዝ ይድኅኑ ኵሉ እስራኤል። እስመ አኮ ዘኮነ በእንቲአነ አይሁድ ወበኀበ እግዚአብሔር ምኑናን እስከ ለነ በጌጋዮሙ ይሣሀለነ ለሊሁ። ጳውሎስ ስምዕ እንዘ ይብል እመንገለ ኅሩይሰ ፍቁራን እሙንቱ ወበእንተ አበዊሆሙ እስመ ጸጋ እግዚአብሔር ጸዋዒሁ ኢኀደጎሙ። ወእፈቅድ ይእዜኒ ኦ አኀውየ እፈቅድ ለክሙ ቃለ በእንተ አዳም ይቤ እንዘ ሀሎ ዕራቁ በውስተ ገነት በአይኑ ቈጽል ሰፈዮ ዘተከድነ ወለብሰ እምኔሃ። ዐጽፈ ርኢከኑ እፎ የብሰት ቈጽለ ወኮኑ ይእቲ ቈጽለ በለስ ዘተከድነ ባቲ አዳም ወከደነ ኅፍረቶ። ወመጽአ እግዚእ ኢየሱስ ኀበ ዛቲ ዕፀ በለስ እንተ ሠረጸት ለይእቲ ቈጽል ዘተከድነ ባቲ አዳም አይበሳ በቃሉ ረከቦ ንዱየ ወወሀቦ ብርሃነ ንጹሐ ወውእቱ ብርሃነ እኑም እማይ ወእመንፈስ ቅዱስ፣ ማይ ወእመንፈስ ቅዱስ። አይበሰ ቈጽለ በለስ ወሀቦ መድኃኒተ ነፍስ። እሄሊ እፎ ተባህለ በዕቅበቶ ዘአዕቀጸቶ ከይሲ በውስተ ገነት ትፍሥሕት ወኮነ ሕያው በከመ መላእክት በአልባሰ ፍሥሐት ወሐሤት ወጽድቅ። ወባሕቱ ኦ ፍቁራንየ ንትመየጥ ኀበ ዘአቅደምነ ዘክሮ ቀዳሚ ይቤ ወንጌል ቅዱስ እንዘ የዐርግ እግዚእ ኢየሱስ ሀገር ርኅበ ጸቢሖ እምድኅረ ኮነ ሌሊተ። ወመጽአ እግዚእ ኢየሱስ ወበጽባሕ ፈቀደ ከመ ያንሥኦ ለዓለም በከመ ይቤ ነቢይ በከመ ጐድልወ ወበጽባሕ ኢየሱስ ወጸቢሖ እምድኅረ ልብሰቱ ጸልመት ስብሐተ እግዚአብሔር አጽንዖሙ ወሖሩ። አብርሀ ፀሐየ ጽድቅ ውስተ አልባበ ሰብእ ጸቢሖ ሶበ ሙቀተ መለኮት መጽአ ኀበ ነፍሳተ ሰብእ ዘአሞቶሙ ሰይጣን ወአመከሮሙ። ዳዊት ነቢይ በከመ ይቤ መኑ ይትቃወሞ ለቍሩ እስመ ቍረ ኃጢአት ዘሰይጣን እሞተ ነፍስ ሰብእ። በእንቲአሁ ይቤ ዳዊት ነቢይ በከመ ይቤ መኑ ይትቃወሞ ለቍር እስመ ቍረ ኃጢአት ዘሰይጣን እሞተ ነፍስ ወሰብእ። በእንቲአሁ ይቤ ነቢይ ፍትን ልብየ ወኵልያትየ እስመ ኮኑ በአልወቶሙ በውስተ ሀጕል። ወበእንተ ውእቱ ተጋብኡ ኵሎሙ ነቢያት በውስተ ጸሎቶሙ እንዘ ይብሉ እግዚኦ ሚጥ ፄዋነ ከመ ውሒዝ ውስተ አዜብ ወከመ ነፋስ ውስተ አዜብ ዘይነፍሕ ምስለ ውዕየት ወይመስዎሙ ለሰማያት እለ ረግኡ ወይመይጦን ኀበ ዘቀዳሚ ፍጥረቶን። ወከማሁቼ ንሕነኒ እለ ነበርነ መዊተነ በጌጋየ ሰይጣን መጽአ ኀቤነ ክርስቶስ ከመ ነፋሰ አዜብ ወሜጠነ ኀበ ዘቀዳሚ ፍጥረተነ ዘኢትመውት ዘዘከረነ በእንተ አዜብ መርዓተ ክርስቶስኒ እንተ ይእቲ ቤተ ክርስቲያን በውስተ ጥበበ ሰሎሞን ዛ ይእቲ መኃልየ መኃልይ መኃልየ መኃልይ ተኀሥሥ ወትብል ተንሥእ ሰሜን ወነዓ ደቡብ ንፋስ ገነትየ ለየአኀዝ አፈዋተ ዚአየ። ወበጺሖ ቦአ እግዚእ ኢየሱስ እፎ ሠናየ ውእቱ ዘይቤ ወንጌል ቅዱስ ከመ ውእቱ መጽአ ወዝንቱ ውእቱ ዜናሁ ለአዳም ዘወድቀ እምገነት። ወመጽአ እግዚእ ኢየሱስ ኀበ ውእቱ መካን እንዘ ወድቀ ውስቴቱ በሀገር ወሶበ ሰማዕከ ኦ ፍቁር ሀገረ ኢትርአይ ኀበ መትሕት አላ ለኢየሩሳሌም ልዕልት እንተ ይእቲ ማኅደረ ሰማያውያን በከመ ይቤ ጳውሎስ ሐዋርያ እስመ ማኅደርክሙ ይእቲ ውስተ ሰማያት። ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርኅበ ዘርኅበ አኮ በእንተ መብልዕ ሰብእ አላ በእንተ መድኃኒተ ሰብእ በከመ ይቤ እግዚእነ በወንጌል ሊተሰ መብልዕየ ውእቱ ከመ እግብር ፈቃዶ ለአቡየ ዘፈነወኒ ከመ ትእመኑ አንትሙ በዘፈነወኒ እስመ ዘየአምን ቦቱ ኢይመውት ለዓለም ለዝሉፉ። ወጸቢሖ ቦአ ሀገረ እግዚእነ ኢየሱስ ክርስቶስ ወርኅበ ወርእያ ለዕፀ በለስ ወበጽሐ ኀቤሃ። ሠናይኬ ውእቱ ዘበጽሐ ኀቤሃ እስመ ለእመ ተዐደዋ እምኮነ ዛቲ ዕፀ በለስ ማኅደረ ከይሲ ዘኢይመውት። ወባሕቱ መጽአ ኀበ ዛቲ ዕፀ በለስ ገዘማ ወአሞታ። በኀበ ዛቲ ዕፅ ርእዮ ለናትናኤል ወይቤሎ እግዚእነ እምቅድመ ይጼውዐከ ፊልጶስ ርኢኩከ በታሕተ ዕፀ በለስ። ወለዛቲ ዕፀ በለስ ዘከራ ዕንባቆም ነቢይ ኢየዐርግ ኀበ አሕዛብ ካልኣን እስመ በለስኒ ኢትፈሪ። ወበዕለተ ዛቲ ዕፀ በለስ ዐርገ ዘኬዎስ ወርእዮ ለእግዚእነ። በእንተ ዝንቱ ይቤሎ እግዚእነ ረድ ፍጡነ። ሠናይኬ ውእቱ ዘይቤ ወንጌል ሠናይት ይእቲ ለርእስየ በለስ ወባሕቱ ታርኢ ኵሎ ለዘዐርገ ውስቴታ ዘኬዎስ። ወዛቲኬ ትእምርት ከመ ፍኖት ስፍሕት ወርኅብት ወሙፋር ይእቲ ይትወለድ እምኔሃ እስከ ይእቲ ወኃጢአት ኀበ ዛቲ ፍኖት ርኅብት ወስፍሕት አህጐላ እስመ ቈጽለ በለስ ስፍሕት ወሠናይት ከማሁኬ ለኃጢአት ፍኖታ ርኅብት ወስፍሕት ዘትወስድ ኀበ ሀጕል። እስመ ፍሬ በለስ ጥዑም በጊዜ በለስ ወሐዩክ ወከማሁኬ ኃጢአትኒ በጊዜ ሐዩክ እምድኅረ በሊዕ ጕየይ እምይእቲ እኪት እስመ ጥዕምት ይእቲ በጊዜ ሐይክ ወመራር ይእቲ ድኅረ ገቢሮታ። ወይቤ መጽሐፍ ጥበበ ሰሎሞን እስመ መዓር ያንጸፈጽፍ እስከ እምከናፍር ብእሲት ዘማ ወእምዝ ይበልሕ እመላጼ ዘክልኤ አፉሁ። ወሶበ ጥዕምከ ውእተ መዓረ እምኔሃ ውስተ አፉከ ወጕርዔከ ወእምድኅሬሁ ትረክብ ዕፁበ ወመሪረ። ወማኅጐልየ ብእሲት ዘማ ዕፅብት ይእቲ እስመ ትትናገረከ ነገረ ዘይጥዕም እመዓር ወሰኰር ወፍጡነ ይውሕዝ ለከ እምቃላ መራር ሞት። ከማሁኬ ኮነት አርዌ ምድርኒ ጥዕምተ ንባብ በጕሕሉታሰ መራር ጥዑም ውእቱ መብልዕ መሪር ውእቱ ወዲቅ። ጕየይኬ እምዛቲ ብእሲት ዘማ ዘትትናገረከ በበጥዑም ወትቀትለከ በሕምዝ ሀጕል። ጕየይኬ እምሕማም ዘውእቱ ኃጢአት በከመ ጐየ ኤልያስ እምገጸ ኤልዛቤል ዘማ ወመጽአ እግዚእነ ኢየሱስ ክርስቶስ እምሰማይ በእንተ ርኅበቶሙ ለሰብእ እምሕይወት ረከበ ፍኖተ። ዝንቱ ዓለም ስፉሕ ወርሒበ ወይእቲ ሠናይት ወመጽአ ኀቤሃ ወረከባ ቡቅልተ ወቍጽልተ ወሥርጽተ እንተ ኮነት ይእቲ ፍኖተ ኃጢአት ወአልቦ ውስቴታ ፍሬ ሞት። ፍሬ ሞት ወኢኮነ ፍሬ ከመ ይቤ ወንጌል አልቦ ውስቴታ ፍሬ እስመ ኢኮነ መዋዕለ ፍሬ አሜሃ። ወበእንተዝ እፎኬ ትክል እንታይ ንኽእል? ይትባረክ እግዚኣብሔር ኣምላከ እስራኤል ዘገብረ መንክረ ባህቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ ዓብይ መንክር ባህቲቱ ወይትባረክ ስመ ስብሐቲሁ ቅዱስ። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባህቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባህቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባህቲቱ ወይትባረክ ስመ ስብሐቲሁ። ይትባረክ እግዚአብሔር አምላከ እስራኤል ዘገብረ መንክረ ባህቲቱ ወይትባረክ ስመ ስብሐቲሁ። ሃሌሉያ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ወንጌል። ኦ እግዚእነ ወአምላክነ መሐረነ ወተሣሃለነ ለሰሚዐ ወንጌል ቅዱስ። ቅዱስ። በአማን ቅዱስ። ዘዜነወ ማርቆስ። በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ጾምና፣ ጸሎትና፣ ስግዳና ድማ ተቐበለልና ንበል። ኣቡነ ዘበሰማያት፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነአብ ወንጌለ መንግስት፣ መንግስቶ ጽድቆ ዘአውፌነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 11 ካብ ቁጽሪ 12 ክሳብ 26። ብጽባሒቱ ድማ ካብ ቢታንያ ክወጹ ከለዉ ጠመየ። ብርሑቕ ከኣ ቆጻል በለስ ረኣየ። ምናልባሽ ገለ እንተረኸበላ ክርኢ ከኣ ናብኣ ኸደ። ናብኣ መጺኡ ከኣ ግዜ ሰሉስ፣ ግዜ በለስ ኣይነበረን እሞ፣ ቆጽሊ እምበር ገለ እኳ ኣይረኸበላን። መሊሱ ድማ፣ ካባኺ ሓደ እኳ ንዘለኣለም ፍረ ኣይብላዕ በላ። ደቀ መዛሙርቱ እውን ሰምዕዎ። ናብ ኢየሩሳሌም ከኣ መጹ፣ ናብ ቤተ መቕደስ ኣትዩ ከኣ ነቶም ኣብታ ቤተ መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ። ሰደቓ ሸረፍትን መንበር ሸየጥቲ ርግብን ደንከለ። ሓደ እኳ ኣቕሓ ጸይሩ በታ ቤተ መቕደስ ክሓልፍ ኣይፈቐደን እሞ፣ ቤተይ ንኹሎም ኣህዛብ ቤት ጸሎት ትበሃል ጽሑፍ ዶ ኣይኮነን? ንስኻትኩም ግና በዓቲ ጓሓልት ገበርኩሞ ኢሉ እውን መሃሮም። ሊቃውንቲ ካህናትን ጸሓፍትን ድማ ሰምዑ፣ ብዘሎ እቲ ህዝቢ ብምህሮኡ ስለ እተገረመ ኸኣ ይፈርህዎ ነበሩ እሞ፣ ከመይ ገሮም ከም ዘጥፍእዎ ይደልዩ ነበሩ። ምስ መሰየ ድማ ናብ ወጻኢ እታ ከተማ ወጸ። ንግሆ ክሓልፍ ከሎ ነታ በለስ ካብ ሱራ ነቒጻ ረኣይዋ። ጴጥሮስ ድማ ዘኪሩ፣ መምህር፣ እንሃ እታ ዝረገምካያ በለስ ነቒጻ በሎ። ኢየሱስ ድማ መለሰ በሎ እውን፣ ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ እኳ፣ እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተ ኣለኩም ሕደጉሉ። ንስኻትኩም እንተ ዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። እዝኒ ዘለዎ ይስማዕ። ጸልዩ በእንተ ጽንዓ ዛቲ መካን፣ ምእንቲ ጽንዕቲ፣ ምእንቲ ጽንዓ እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና እተሰምያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዞም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልናን ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ። እግዚኦ ተሣሃለነ። ምእንቲ ፍረ እግሩን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ክርሕርሓልና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መራሕትን ሰበ ስልጣንን መሳፍንትን መኳንንትን ሰራዊቶምን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ካብቶም ቀዳሞት ኣቦታትና ሊቃነ ጳጳሳትን ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፎምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም እዛ ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳትና ኣባ እንጦንዮስን ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበብ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘኩሩና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚኣብሔር ክባርኾምን ናብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘኩሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ክሓድገልናን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ክፈጽመና ፈተና ጸላኢ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ክፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ክፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ። ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒነ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን እምኖዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን እምኖዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ማስያስናይ፣ ኪርያላይሶን፣ ኪርያላይሶን ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይ፣ ኪርያላይሶን፣ ኪርያላይሶን ኢየሱስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናይ፣ ኪርያላይሶን፣ ኪርያላይሶን ክርስቶስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይ፣ ኪርያላይሶን፣ ኪርያላይሶን ኣማኑኤልናይ፣ ኪርያላይሶን። ኪርያላይሶን፣ ኪርያላይሶን ትስቦታናይ፣ ኪርያላይሶን፣ ኪርያላይሶን ትስቦታስናይ፣ ኪርያላይሶን። ኪርያላይሶን፣ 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 ኪርያላይሶን እምኖዲናይ፣ ኪርያላይሶን። ኪርያላይሶን፣ ኪርያላይሶን እምኖዲናይ፣ ኪርያላይሶን፣ ኪርያላይሶን ታኦስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ታኦስናይ፣ ኪርያላይሶን፣ ኪርያላይሶን ማስያስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ማስያስናይ፣ ኪርያላይሶን፣ ኪርያላይሶን ኢየሱስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ኢየሱስናይ፣ ኪርያላይሶን፣ ኪርያላይሶን ክርስቶስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ክርስቶስናይ፣ ኪርያላይሶን፣ ኪርያላይሶን ኣማኑኤልናይ፣ ኪርያላይሶን። ኪርያላይሶን፣ ኪርያላይሶን ኣማኑኤልናይ፣ ኪርያላይሶን፣ ኪርያላይሶን ትስቦታስናይ፣ ኪርያላይሶን። ኪርያላይሶን፣ ኪርያላይሶን ትስቦታናይ፣ ኪርያላይሶን፣ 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 ኪርያላይሶን። ማርያም ምሥዋዐ ፀሐይ። ሰላም ለኪ። አንቀጸ መድኃኒት። ሰላም ለኪ። ሙዳየ ዕፍረት። ሰላም ለኪ። ገነተ ትፍሥሕት። ሰላም ለኪ። እመ እግዚአብሔር ጸባኦት። ሰላም ለኪ። ዘምስለ ሰጊድ ንኤምኅ ለባርኮትኪ። ሰላም ለኪ። ጸሎተነ ወስእለተነ ባርኪ። ሰላም ለኪ። ዘነግ። ማርያም ድንግል ዘመዓዛ አፉኪ ኮል እንተ ትጼንዊ በገዳም ወሐቅል ቁርዳረት ሕይወትየ በውስተ ቀትል። ሰላም ለኪ። ተፈሥሖ ባዕድ አልብየ ዘእንበሌኪ ምክሕየ በኢመንኖ በልኒ ገብርየ ገብርየ ዘተሣየጥኩከ በንዋየ። ሰላም ለኪ። አትራንሰ ሰሎሞን አንቲ ለሐና ባሕርያ ንግሥታት 60 ወዕቁባት 80 ወደሳኪ እንዘ ይገንያ። ሰላም ለኪ። አመ ይከውን ድኅረ ቀትል በቀል ወፍዳ ወአመ ኢታድኅን እምዘወለደት ወልዳ ባልሕኒ እሞተ ዕዳ። ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ጭነትከ ዘትካት ሐሊ። ስብሐት። ስብሐት። በከመ ልማድ። ስብሐት ለከ። በከመ ልማድ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጥፍኦኑ ለሥዕሉ ሠዓሊ ኪነተከ ዘትካት ሐሊ። ሰላም ለኪ። በከመ ልማድኪ በሊ ኀበ ወልድኪ ከሃሊ ኦ ርኅሩኅ ኢተበቃሊ ያጠፍኦኑ ለሥዕሉ ሠዓሊ ጭነትከ ዘትካት ሐሊ። ስብሐት። ስብሐት ለከ ከመ ንንግር ኵሎ ስብሐቲከ በአናቅጺሃ ለጽዮን ማኅደረ ብዙኅ ሰላም ዘአንቃህከነ እምነ ንዋም ኢየሱስ ወልደ ማርያም። ስብሐት ለከ። ላዕለ ጻድቃን ወኃጥኣን ብዕለ ጸጋከ ሙቅ ዘታሠርቅ ለነ እምነ ምሥራቅ ኢየሱስ ፀሐየ ጽድቅ። ስብሐት ለከ። ለዘመጠነዝ ገብርከ ላዕሌሆሙ ፍድፍድና ጸጋ ውህበት ፈደዩከ እፎ እኪተ ህየንተ ሠናይት ኢየሱስ ንጉሠ ስብሐት። ስብሐት ለከ። ኢየሱስ ሕሙይ በእንቲአነ ኢየሱስ ሙቁሕ እንተ አቀሙከ ውስተ ዐውደ ፍትሕ ጊዜ ኮነ ጎሐ ጽባሕ። ስብሐት ለከ። ከመ በግዕ የዋህ ወከመ ላህም መግዝእ መሥዋዕተ መድኃኒት ትኩን ለበዝኅ ሰብእ ዘኀለፍከ ዐጸደ ግፍዕ። ስብሐት ለከ። እምልብነ አግሕሥ እግዚኦ ነገረ ጸላኢ መስሕት ዘአግሐሥከ ለነ ጽልመተ ሌሊት ኢየሱስ ብርሃነ ሕይወት። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናጨርብ ለከ በቃለ ክላሕ ወንፌኑ ስብሐተ ዘነግህ። ስብሐት ለከ። አኰቴተ ስብሐት ወትረ ለመንግሥትከ ስቡሕ ጊዜ እምንዋም ንነቅህ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት። አኮቴተ ስብሐት ወትረ ለመንግሥትከ ስቡሕ ጊዜ ናቄርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት ለከ። ስብሐት ለክሙ ሥሉስ ቅዱስ መዋእያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ ስብሐት። እምነ ብርሃን ብርሃነ መጠነ አሐቲ ስርናይ እለ አልበስክሙ ነገሥተ ሰማይ ለወርኅ ወለፀሐይ ስብሐት ለክሙ። ሰዓተ ሌሊት ሥላሴ ዘወሰንክሙ በጎሕ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት። ኀበ ርኅራኄክሙ በዝኀ ወኀበ አልቦቱ መስፈርት እለ ትሰመዩ በስመ ብእሲት ሥላሴ ዕደወ ምሕረት ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት ለክሙ። ከመ ኅብረ ለይ ሥጋየ አመ በኃጢአት ቄሐ ሐዘን ብየ አምጣነ በዝኀ ሥላሴ ዘዮም ወዘአሜሃ በጽባሕ ሀቡኒ ፍሥሐ ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኦ ማኅበራኒሁ ለክርስቶስ፣ ኣቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ናይ ኣይሁድ መዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና እተቐበሎ መከራ ሕማሙን ስቕለቱን ሞቱን ዝተወግአ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ናይ ሓጎስ ቃል የስምዕኩም። ተስፋ ትንሳኤኡ ይሃብኩም። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዝዝኩም። ኣብ ድኻምኩም የበርትዕኩም። ምሳይ ድማ ኣገልግሎትኩም ውፉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑን ኣብ የማኑ የቑምኩም። ኣብቲ ሓጎስን ተድላን ዘለዎ ቤቱን ናብ መንግስተ ሰማያት የእትኹም ንዘለኣለም ኣለም ኣሜን። ኣብ ዘዘለናዮ ኮይንና 12 ኣቡነ ዘበሰማያት 41 ኪርያላይሶን ንድገም። ራእይ ሕጂ ድማ ካልኣይ ክፋል፣ ካልኣይ ናይ ስርዓተ ጸሎት ኣንተዎ ናይ ነግህ ጌርና። ሕጂ ድማ ኣብ ቤተ ክርስቲያንና ኣቋጻጽራ ሰዓት 3፣ በዚ ናይዚ ዓዲ ኣቋጻጽራ ድማ ሰዓት 9 ማለት እዩ። ናይ ሰዓት 9 ክንጅምር ኢና። ውዳሴ ማርያም ኣንተዎ ናይ ሰኑይን ናይ ሰሉስን ኣብጺሕና ነርና። ሕጂ ድማ ናይ ረቡዕን ናይ ሓሙስን ክንጅምር ኢና። ብዕለት ረቡዕ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ናይ ሰማያት ሰራዊት ኩሎም ንስኺ ብጽእቲ ኢኺ ይብሉ። ኣብ ልዕሊ ምድሪ ዘላ ካልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ። ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ። እግዚኣብሔር ኣብ ሰማይ ኮይኑ ጠመተሞ ከማኺ ዝበለት ኣይረኸበን። ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ። ቅድስት ድንግል ማርያም ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ወላዲት ኣምላኽ፣ ኩሎም ወለዶ ንዓኺ ንበይንኺ የመስግኑኺ። ኦ ሃገረ እግዚኣብሔር፣ ነቢያት ዓበይቲ ዘደንቕ ትንቢት ተነበዩልኪ። ንስኺ ነቶም ሕጉሳት ጻድቃን መሕደሪት ኮንክዮም ኢኺ። ኩሎም ነገስታት ምድሪ ኸኣ ብብርሃንኪ ይመላለሱ፣ ኣህዛብ እውን ብብርሃንኪ ይኸዱ። ኦ ማርያም፣ ኩሉ ትውልዲ የመስግኑኺ፣ ነቲ ካባኺ ዝተወልደ ድማ ይሰግዱሉን የኽብርዎን እዮም። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ዝናም ዘለዎ ማይ ሒዝኪ ዝተረኸብኪ ናይ ብሓቂ ደመና ንስኺ ኢኺ። እግዚኣብሔር ኣብ ናይ ሓደ ወዱ ምልክት ገበረኪ። መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጸለለኪ። ኦ ማርያም፣ ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ። ንሱ ኸኣ መጺኡ ካብ ሓጢኣትና ዘድሓነና እዩ። ኦ ገብርኤል መልኣኽ፣ ኣብሳሪ ሓጎስ ብሩህ ገጽ ንስኻ፣ ንዓኻ ዝተዋህበ ክብሪ ዓቢ እዩ። ናባና ዝመጸ ልደት ጐይታ ነገርካና። ንቅድስት ድንግል ማርያም ድማ፣ ኦ ምልእተ ጸጋ እግዚኣብሔር ምሳኺ እሞ ደስ ይበልኪ እናበልካ ብንጽህና ከም እትጸንስ ኣብሰርካያ። ቅድስት ድንግል ለምንልና። ቅድስት ድንግል ለምንልና። ጸጋ ረኺብኪ፣ መንፈስ ቅዱስ ኣባኺ ሓደረ፣ ሓይሊ ልዑል ከኣ ኣጽለለኪ። ኦ ማርያም፣ ብሓቂ ንኹላ ዓለም መድሓኒኡ ዝኾነ ቅዱስ ወለድክልና፣ መጺኡ ኸኣ ኣድሒኑና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኣፍና ንናይ ኣዴና ቅድስት ድንግል ማርያም ክብሪ የመስግን። ሎሚ ንማርያም ወላዲት ኣምላኽ ንወድሳ። ምኽንያቱ ኣብ ከተማ ዳዊት ጐይታናን መድሓኒናን የሱስ ክርስቶስ ካብኣ ስለ ዝተወልደ፣ ኣቱም ኣህዛብ ንማርያም ከነመስግና ንዑ። ንሳ ምስ ድንግልናኣ ኣደ ኮይና እያ። ኦ ንጽህቲ ድንግል፣ ርኽሰት ዘይብልኪ፣ ቃለ ኣብ መጺኡ ካባኺ ሰብ ዝኾነ፣ ተፈስሂ፣ ደስ ይበልኪ። ኦ ርስሓት ዘይብልኪ ጽርይቲ፣ ነውሪ ዘይብልኪ ፍጽምቲ ሙዳይ፣ ተሓጐሲ፣ ደስ ይበልኪ። ምእንቲ እቲ ቀዳማይ ሰብ ኣዳም፣ ካልኣይ ኣዳም ዝኾነ ክርስቶስ መሕደሪኡ ዝኾንኪ፣ ነባቢት ገነት፣ ተሓጐሲ፣ ደስ ይበልኪ። ነቲ ካብ ሕቑፊ ኣቦኡ ዘይተፈልየ ወልድ ዋህድ ጸዋሪቱ ዝኾንኪ፣ ተሓጐሲ፣ ደስ ይበልኪ። ኦ ብኹሉ ናይ ምስጋና ስልማት ዝተሸለመት ንጽህቲ ቤት መርዓ፣ ተሓጐሲ፣ ደስ ይበልኪ። ኦ እሳተ መለኮት ዘየቃጸላ ዕፀ ጳጦስ፣ ተሓጐሲ፣ ደስ ይበልኪ። ኦ ኣደን ገረድን ድንግል፣ ኣብ ልዕሊ ኪሩቤል ዝነብር ሰማያዊ ብስጋ ዝጾርኪ ሰማይ፣ ተሓጐሲ፣ ደስ ይበልኪ። ስለዚ ብሓጐስን ብደስታን ምስ ቅዱሳን መላእኽቲ ንተሓጐስን ንዘምርን። ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ ኸኣ ሰላም ይኹን ንበል። ክብርን ምስጋናን ናቱ ዝኾነ ኣምላኽ ንዓኺ ሓርዩ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ናይ ኩሎም ቅዱሳን ክብሪ ናይ ቅድስቲ ድንግል ማርያም ክብሪ ይዓቢ። ከመይ ንሳ ናይ ኣብ ቃል ንምቕባል በቒዓ ተረኺባ እያ። ነቲ መላእኽቲ ዝፈርህዎ፣ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጾረቶ። ስለዚ ካብ ኪሩቤል ንሳ ትዓቢ። ካብ ሱራፌል እውን ትበልጽ። ንሳ ካብ ቅድስት ሥላሴ ንሓደ ኣካል መሕደሪ ኮይና እያ። ንነቢያት ሃገሮም ኢየሩሳሌም ንሳ እያ። ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ። ኣብ ጸልማት ድነ ሞት ዝነብር ህዝቢ ዓቢ ብርሃን በረሃሉ። ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስት ድንግል ሰብ ኮነ። ስለዚ ነዚ መንክር ዝኾነ ነገር ክትርእዩ ንዑ፣ ምእንቲ እቲ ዝተገልጸልና ምስጢር ከኣ መዝሙር ዘምሩ፣ ምስጋና ኣቕርቡ። ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ፣ ቃል እግዚኣብሔር ምስ ስጋና ተዋሂዱ እዩ። መጀመርትኡ ዘይፍለጥ ቀዳማይ ንሱ እዩ። ዓመታቱ ዘይፍለጥ መለኮታዊ ኣምላኽ ብስጋ ዓመታት ተቖጽረሉ። ዘይፍለጥ ዝነበረ ተገልጸ፣ ዘይረአ ዝነበረ ተራእየ። ወዲ እግዚኣብሔር ህያው ብርዱእ ነገር ሰብ ኮነ። ኢየሱስ ክርስቶስ ትማልን ሎምን ንዘለዓለምን ንሱ እዩ። ምስ ኣብን መንፈስ ቅዱስን ሓደ ህላዌ። ስለዚ ንዕኡ ንሰግድን ነመስግኖን። ቅድስት ድንግል ለምንልና። ቅድስት ድንግል ለምንልና። ነቢይ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቖለፈት ኣፍ ደገ ረአኹ ኢሉ ብዛዕባኣ መስከረ። ብጀካ እቲ ናይ ሓያላን ጐይታ ናብኣ ዝኣተወ ናብኣ ኣትዩ እውን ዝወጸ የልቦን ዝበለኪ ንስኺ ኢኺ። ቅድስት ድንግል ለምንልና። ቅድስት ድንግል ለምንልና። ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ። ንዕኡ ድሕሪ ምውላድ እውን ከም ቀደማ ብድንግልና ነበረት። ፍረ ከርስኺ ኢየሱስ ክርስቶስ ብሩኽ እዩ። ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጐይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ። በቲ ጐይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ። ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕብየትን ክብርን ይግባእ። ቃለ ኣብ ኢየሱስ ክርስቶስ መጺኡ ካባኺ ሰብ ኮነ። ካብ ስጋኺ ስጋ፣ ካብ ነፍስኺ ነፍሲ ተዋሃደ። ምስ ሰባት ከኣ ነበረ፣ ተመላለሰ። ንሱ መሓርን መፍቀሪ ሰብን እዩ። ብፍላይ ኣመጻጽኡ ከኣ ነፍሳትና ኣድሓነ። ቅድስት ድንግል ለምንልና። ቅድስት ድንግል ለምንልና። ብዕለት ሓሙስ ዝንበብ ዝጽለ ናይ ኣዴና ቅድስት ድንግል ማርያም ምስጋና። እታ ሙሴ ብሃልሃልታ ሓዊ ተኸቢባ ኸላ ጨናፍራ ኸኣ ዘይተቓጸለ ኣብ በረኻ ዝረኣያ ኦም ኪሌዓዊ ድንግል ማርያም ትመስል። ካብኣ ብዘይ ርኽሰት ቃል ኣብ ሰብ ኮነ። ናይ መለኮቱ ሃልሃልታ ድማ ንድንግል ኣየቃጸላን። ምስ ወለደቶ ብድንግልናኣ ተረኽበት። ብመለኮቱ ሙሉእ ከሎ ኸኣ ፍጹም ሰብ ኮነ። ንሱ እቲ ሓቀኛ ኣምላኽ መጺኡ ኣድሓነና። ቅድስት ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ኣደ ኣምላኽ፣ ነዕብየክን ነኽብረክን ኣለና እሞ በረኸትኪ ኣብ ልዕልና ኣብ ልዕሊ ኩልና ይኹን። ድንግል ማርያም ወላዲተ ኣምላኽ ናይ ኩልና መመክሒት ሓበን እያ። እቲ ቀደም ኣብ ባህሪና ተፈሪዱ ዝነበረ መርገም ብኣ ተሳዒሩ እዩ። እታ ሰበይቲ ብዝገበረቶ ዓመፅ ካብ ዝተተኽለት ፍረ ኦም በልዐት። በዚ ምኽንያት እዚ ድማ ብሄዋን ኣፍ ደገ ገነት ተዓጽወ። ብድንግል ማርያም ግና ከም ብሓድሽ ተኸፍተልና። ካብ ዕፀ ህይወት ከኣ ክንበልዕ ዓደለና። ንሱ ኸኣ ናይ ጐይታና ኢየሱስ ክርስቶስ ቅዱስ ስጋኡን ክቡር ደሙን እዩ። ምእንቲ ፍቕርና ኸኣ መጺኡ ኣድሓነና። ነዚ ዝንገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ? ኣየናይ ልቢ፣ ኣየናይ ልሳን ወይ ኣየናይ እዝኒ እዩ? እግዚኣብሔር መፍቀር ሰብ እዩ። ንሱ ሓደ በይኑ ናይ ኣብ ቃል ብመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ። ንሱ እቲ ነቦኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስት ድንግል ማርያም ሰብ ኮነ። ምስ ወለደቶ ድማ ማህተም ድንግልና ኣይተለወጠን። ስለዚ ንሳ ወላዲት ኣምላክ ከም ዝኾነት ተረጋገጸ፣ ጋህዲ ኮነ። ናይ እግዚኣብሔር ሃብቲ ጥበቡስ ክንደይ ረቂቕን ክንደይ የደንቕን እዩ። እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈርዳ ከርሲ ምንጪ ማይ ህይወት እምበር ኮነት። ካብ ወገናት ደቂ ኣዳም ከኣ መርገም ዝስዕር ብዘይ ዘርኢ ሰብኣይ ወለደት። ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖ። ንሱ ሕያዋይን መድሓን ነፍሳትናን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዘይ ዘርኢ ኣምላኽ ዝወለደት ድንግል ሓይሊ ኸርሳ ኸመይ ዝበለ ዘደንቕን ዕጹብን እዩ። እቲ ንዮሴፍ ዝተገልጸሉ መልኣኽ ከምዚ እናበለ መስከረ፣ እቲ ኻብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ፣ ብዘይ ምልዋጥ ከኣ ሰብ ኮነ። ድርብ ሓጎስ ንዝኾነ ጐይታ ድንግል ማርያም ወለደቶ። ወዲ ክትወልዲ ኢኺ፣ ስሙ ኸኣ ኣማኑኤል ክበሃል እዩ፣ ትርጉሙ እግዚኣብሔር ምሳና እዩ በላ። መሊሱ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ። ብሓይሉ ከድሕነና፣ ሓጢኣትና ክሓድገልና እዩ። ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዑ ይኹን። ኣቤት! እዚ ኻብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ! ነቲ ቃል ክትጾሮ ከኣለት፣ ንልደቱ ዘርኢ ምኽንያት ኣይኮኖን፣ ብምውላዱ ኸኣ ማሕተም ድንግልናኣ ኣይተለወጠን። ካብ ኣብ ብዘይ ድኻም ቃል ወጸ፣ ካብ ድንግል ከኣ ብዘይ ሕማም ተወልደ። ንዕኡ ሰብ ሰገል ሰገድሉ፣ ኣምላኽ ስለ ዝኾነ ዕጣን ኣምጽእሉ፣ ንጉስ ስለ ዝኾነ ኸኣ ወርቂ ኣምጽእሉ። ንዕለተ ሞቱ ዝወሃቦ እውን ከርበ ኣምጽእሉ። መሕወዪ ዝኾነ ጐይታ ምእንታና እዚ ኹሉ ተቐበለ። ንሱ ሓደ በይኑ ሕያዋይ መፍቀር ሰብ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ጎድኒ ኣዳም ሓደ ዓጽሚ ወሲዱ ዘደንቕ ነገር እዩ። ምውሳዱ ዘደንቕ ነገር እዩ። ካብኡ በቲ ዝወሰዶ ዓጽሚ ንሄዋን ፈጠረ። ካብኣቶም ከኣ ኩሎም ደቂ ሰብ ገበረ። ቃል ኣብ ጐይታ እውን ካብ ቅድስቲ ድንግል ስጋ ለበሰ፣ ሰብ ኮነ፣ ኣማኑኤል ከኣ ተባህለ። ምእንቲ እዚ ናብ ፍቑር ወዳ ክተማልደልና ኩሉ ግዜ ናብኣ ንለምን። ንሳ ብኹሎም ቅዱሳን ሊቃነ ጳጳሳት ሕርይቲ እያ። ነቲ ክጽበይዎ ዝጸንሑ ጐይታ ኣምጺኣትሎም እያ። ነቶም ምእንትኡ ዝተነበዩ ነቢያት እውን ኣምጺኣትሎም እያ። እቶም ኣብ ዓለም ብስሙ ዝሰበኹ ሃዋርያት እውን ወሊዳትሎም እያ። ምእንትኡ ዝተጋደሉ ሰማዕታት ምእመናን እውን ካብኣ ተረኺብሎም እዩ። ንኢየሱስ ክርስቶስ ሃብቲ ጸጋ ጥበቡ ኣይፍለጥን። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ፣ ካብ ሕያውነቱ ይቕረታ ንለምን። ንድለ ንለምንን መጺኡ ኸኣ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ንዳዊት ካብ ፍረ ኸርስኻ ኣብ ዝፋንካ ከቐምጠልካ እየ ኢሉ ብሓቂ መሓለሉ። ኣይጠዓስን ከኣ እዩ። ዳዊት እቲ ጻድቕ ከኣ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ፣ ንቃል እግዚኣብሔር መሕደሪ መመስገኒ ዝኸውን ቦታ ክደሊ ጀመረ። ነዚ ኸኣ ብዓብዪ ትግሃት ፈጸሞ። ብድሕሪ እዚ ብመንፈስ ተገሊጹሉ፣ እንሆ ኣብ ኤፍራታ ኣብ ማሕደር ኣምላኽ ያዕቆብ ክበኪ ሰማዕናዮ ኢሉ ጨርሐ። ንሳ ኸኣ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጻ ቦታ ቤተልሔም እያ። ካልእ ሓደ ካብ ነቢያት ሚክያስ ከኣ፣ ኣቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይትንእስን ኢኺ፣ ንህዝበይ እስራኤል ዝጓስዮም ንጉስ ካባኺ ክወጽእ እዩ በላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብሓደ ክርስቶስ ምንባዮም ከመይ ዝበለ ኣደናቒ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ኣብ ልዕሊኡ ምስ ተንስኡ፣ ካብ ዒላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለየ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንታኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃብሉ ምስ ረኣየ፣ ነቲ ማይ ከዓዎ፣ ካብኡ እውን ኣይሰተየን። እዚ ኸኣ ንዘለኣለም ጽድቂ ኮይኑ ተቖጽረሉ። ንሰማእታት እውን ናይዚ ዓለም ጣዕሚ ብሓቂ ነዓቕዎ፣ ምእንቲ እግዚኣብሔር ኢሎም ከኣ ደሞም ኣፍሰሱ፣ መንግስተ ሰማያት ክረኽቡ ኢሎም ድማ፣ ኦ ጐይታ፣ ከም ምሕረትካ ይቕረ በለልና እናበሉ መሪር ሞት ተዓገሱ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብ ቅድስቲ ሥላሴ ሓደ ኣካል ውርደትና ርእዩን ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ሓጢኣት ንበይና ኸኣ ኸማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤትልሔም ተወልደ። ተወሊዱ ድማ ኣድሓነና፣ ተበጀወና፣ ህዝቡ ድማ ገበረና። ቅድስት ድንግል ለምንልና። ቅድስት ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ስግዳንና ተቐበለልና። እስኻ እትሪኦ፣ እስኻ እትቕበሎ ድማ ግበረልና። ሰሙነ ሕማማት ብሰላም ኣፈጺምካ፣ ብርሃነ ትንሳኤኻ ድማ ብደሓን ብሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃሌሉያ። ዲያቆን። ሃሌሉያ። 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 ስምዕዎ ለእግዚእነ። ስምዕዎ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። ከመ ዘአክበሮሙ ለኦሪት ወለነቢያት። ወንጌለ መንግሥት። ወንጌለ መንግሥት። ዘይብል ክርስቶስ። ዘይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን እብለክሙ። እስከ አመ የኀልፍ። እስከ አመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ አሐቲ ህርመታ። እንተ አሐቲ ህርመታ። ወአሐቲ ቅርጸታ። ወአሐቲ ቅርጸት። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። በወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌሉያ። ሃሌሉያ። ስምዕዎ ለእግዚእነ። ከመ ዘአክበሮሙ ኦሪት ወነቢያት በወንጌለ መንግሥት ዘይብል ክርስቶስ ወልደ ዳዊት። ኣሜን ኣሜን እብለክሙ እስከ ኣመ የኀልፍ ሰማይ ወምድር የውጣ እንተ አሐቲ ህርመታ ወአሐቲ ቅርጸታ ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን። ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘብርሃን። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። ኣማኑኤል ኣምላኪየ ለከ ኃይል ክብር ወስብሐት ወዘእስከ ለዓለም። እግዚእየ ኢየሱስ ክርስቶስ። እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ወጸወንየ። ወጸወንየ። ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። ኣቡነ። ኣቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር። እግዚእ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት እስከ ለዓለም። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ አቡነ ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ተኀብአነ። እግዚኦ ውስተ መንሱት። እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእንተ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእንተ ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ። ኃይልየ። ወጸወንየ። ወጸወንየ። ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኰቴ። እብል ባኰቴ። አቡነ። አቡነ። ዘበሰማያት ይትቀደስ ስምከ። ዘበሰማያት ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ኮቴት። ኣቡነ ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ዘእስከ ለዓለም። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። እቲ መንግስት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለስሉስ ይደሉ ክብር ወስብሐት ዘእስከ ለዓለም። ለስሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት ዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለመንግስቱ ይደሉ ክብር ወስብሐት። ለመንግስቱ ይደሉ ክብር ወስብሐት። ለስልጣኑ ይደሉ ክብር ወስብሐት ዘእስከ ለዓለም። ለስልጣኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ዘእስከ ለዓለም። ለምኩናኑ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ዘእስከ ለዓለም። ለስሉስ ይደሉ ክብር ወስብሐት። ለስሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት ዘእስከ ለዓለም። ለመንግስቱ ይደሉ ክብር ወስብሐት። ለመንግስቱ ይደሉ ክብር ወስብሐት ዘእስከ ለዓለም። ለስልጣኑ ይደሉ ክብር ወስብሐት። ለስልጣኑ ይደሉ ክብር ወስብሐት ዘእስከ ለዓለም። ለምኩናኑ ይደሉ ክብር ወስብሐት። ለምኩናኑ ይደሉ ክብር ወስብሐት ዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ዘእስከ ለዓለም። ለስሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ዘእስከ ለዓለም። ለትእዛዙ ይደሉ ክብር ወስብሐት። ለመንግስቱ ይደሉ ክብር ወስብሐት ዘእስከ ለዓለም። ለስልጣኑ ይደሉ ክብር ወስብሐት። ለምኩናኑ ይደሉ ክብር ወስብሐት ዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ዘእስከ ለዓለም። ለሕማሙ ይደሉ ክብር ወስብሐት ወስጁድ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ አኮቴት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። 5። ንሕጊ እግዚኣብሔር ጐይታ ሰራዊት ንዒቕዎምን ንቓል እቲ ናይ እስራኤል ቅዱስ ከኣ ተሓሲሞም እዮም እሞ፣ ስለዚ ከምቲ ልሳን ሓቂ ንብርዒ ዘንድዶ፣ ንቑጽ ሳዕሪ ኸኣ ብሃልሃልታ ሞኽ ዝብል፣ ሱሮም ከም ቦኽቦኽ ዝኸውን፣ ዕምባባኦም ከኣ ከም ዕሻሽ ክተጉግ እዩ። ስለዚ ቁጥዓ እግዚኣብሔር ኣብ ህዝቡ ነደደ፣ ኢዱ ኸኣ ኣባታቶም ዘርግሐ እሞ ወቕዖም። ኣኽራን ኣንቀጥቀጡ፣ ሬሳኦም ድማ ከም ጓሓፍ ኣብ ማእከል ኣደባባይ ኮነ። ምስናይዚ ኩሉ ድማ ቁጥዐኡ ኣይተመልሰን፣ ኢዱ እውን ገና ዘርጊሓ ኣላ። እቶም ኣብ ርሑቕ ዘለዉ ኣህዛብ ድማ ሰንደቕ ዕላማ ከልዕሉሎም፣ ካብ ጽንፊ ምድሪ ኸኣ ብፋጻ ክጽውዖም እዩ። እንሆ እውን ብፍጥነት ቀልጢፎም ክመጹ እዮም። ድኹምን ስንኩልን ዝብልን ኣብ ማእከሎም የልቦን። ሓደ እኳ ኣይታኸስን ኣይድቅስን። ቅናት ሕቖኦም ኣይፍታሕን፣ ጥላም ሳእኖም ከኣ ኣይብተኽን። ፍላጻታቶም በሊሕ፣ ኩሉ ቀስቶም ድማ ግቱር እዩ። ሸኾና ኣፍራሶም ከም ኣዝሒት እዩ፣ መንኮርኩር ሰረገላታቶም ከኣ ከም ህቦብላ እዩ። ምጉዛሞም ነቲ ናይ ዋዕሮ ይመስል። ከም ሽደን ኣንበሳ ይጓዝሙ፣ የጉራዕርዑ፣ ግዳዮም ኣዒንቶም ኣብ ጽኑዕ ይወስድዎ፣ ዘናግፎም እውን የልቦን። በታ መዓልቲ እቲኣ ኸኣ ሕማም ባሕሪ ኣብኦም ክሃሙ እዮም። ኣብታ ሃገር እንተ ጠመትካ ኸኣ እንሆ ጸልማትን ጸበባን፣ እቲ ብርሃን እውን ኣብ ደበናታት ይጽልምት። ምዕራፍ 2 ካብ ቁጽሪ 21 ክሳዕ ፍጻሜ። ኣታ ሃገር፣ እግዚኣብሄር ዓቢ ነገር ገይሩ እዩ እሞ ኣይትፍርሒ፣ ተሓጎሲ ባህ እውን ይበልኪ። ኣቱም እንስሳ መሮር፣ እቲ መጓሰይ በረኻ ለምሊሙ ኦም ፍሪኡ ይፈሪ፣ ኦም ፍሪኡ ይፈሪ፣ ኦም በለስን ተኽሊ ወይንን ከኣ ሓይሉ ይህብ ኣሎ እሞ ኣይትፍርሁ። ኣቱም ደቂ ጽዮን፣ ዝናም ጽድያ ብልክዕ ይህበኩም፣ ዝናም ጽድያን ጽባሓትን ከም ቀደሙ የውርደልኩም ኣሎ እሞ ተሓጎሱ፣ ብእግዚኣብሄር ኣምላክኩምን ባህ ይበልኩም። ኣዕውዲ ኸኣ እኽሊ ክመልእ፣ መጽመቒታቱን ወይንን ዘይትን ክጅርብብ እዩ። ኣነ ኸኣ እቶም ኣንበጣን ኩብኩብታን ጎደቦን ሓሰኻን ኣባኻትኩም ዝሰደድክዎ ዓብዪ ሰራዊተይ ዝበልዐን ዓመታት ክኽሕሰኩም እየ። መብልዕ ክትበልዑ ክትጸግቡን ኢኹም። ነቲ ተኣምራት ዝገበረልኩም ስም እግዚኣብሔር ኣምላክኩም ድማ ከተመስግንዎ ኢኹም። ህዝበይ እውን ንዘለኣለም ኣይሓንኽን። ኣነ ኣብ ማእከል እስራኤል ከም ዘለኹ፣ ኣነ ኸኣ እግዚኣብሔር ኣምላክኩም ከም ዝኾንኩ፣ ብጀካይ ድማ ካልእ ኣምላክ ከም ዘየልቦ ክትፈልጡ ኢኹም። ህዝበይ እውን ንዘለኣለም ኣይሓንኽን። ብድሕሪ እዚ ክኸውን እዩ፣ መንፈሰይ ናብ ልዕሊ ኩሉ ስጋ ክኽዑ እየ። ኣወዳትኩምን ኣዋልድኩምን ክንበዩ፣ ኣረገውትኹም ሕልሚ ክሓልሙ፣ ኣጓዝኩም ከኣ ራእይ ክርእዩ እዮም። በተን መዓልታት እቲኤንሲ ኣብ ሰብኡትን ኣንስትን ባሮት እኳ መንፈሰይ ክኽዑ እየ። ኣብ ሰማያትን ኣብ ምድርን ከኣ ተኣምራት ደምን ሓውን ኣዕኑድ ትክን ከርኢ እየ። እታ ዓባይን መፍርሂትን መዓልቲ እግዚኣብሔር ከይመጸት፣ ጸሓይ ኣብ ጸልማት፣ ወርሒ እውን ድማ ደም ትልወጥ ክኸውን ከኣ እዩ። ከምቲ እግዚኣብሔር ዝበሎ፣ ኣብ ከረን ጽዮንን ኣብ ኢየሩሳሌምን ኣብቶም እግዚኣብሔር ዝጸውዖም ተረፍን ምድሓን ክኸውን እዩ እሞ፣ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ኢዩኤል ምዕራፍ 3 ካብ ፍቕዲ 1 ክሳብ 20። እንሆ ከኣ በተን መዓልትታት እቲኤንን በቲ ግዜ እንተ ንይሁዳን ንኢየሩሳሌምን ካብ ምርኮ ምስ መለስክዎም፣ ብዛዕባ ህዝበይ ብዛዕባ ርስተይ እስራኤልን ነቶም ፋሕ ዘበልዎም፣ ንምድረይ ከኣ እተማቐልዎ ኣህዛብ፣ ኣብኡ ምሳታቶም ንፍርዲ ክእትውሲ፣ ንኹሎም ህዝብታት ክእክቦም ናብ ሰለስተ ሰፍት ዮሳፍጥ ከኣ ከውርዶም እየ። ንህዝበይ ዕጫ ኣውደቑሉ፣ ነመንዝራ ሰበይቲ ዋጋኣ ቈልዓ ሃቡ፣ ጓል ድማ ወይኒ ሸጥዋ፣ ሰተዩ ኸኣ። እቶም ጢሮስን ሲዶናን ኵሎም ሃገር ፍልስጥኤምን ምሳይ እንታይ ኣሎኩም? ብሩረይን ወርቀይን ወሲድኩም፣ ነቲ ዘብህግ ክቡር ኣቕሓይ ከኣ ናብ መቓድስኩም ኣእቲኹሞ። ንደቂ ይሁዳን ንደቂ የሩሳሌምን ከኣ ካብ ዶቦም ከተርሕቕዎምሲ፣ ናብ ደቂ ዮናናውያን ሸጥኩምዎም ኢኹም እሞ፣ ፍዳዶ ኣይትፍደዩን ኢኹም? ምንም እኳ ፍዳ እንተ ፈደኹምሲ፣ ኣነ ቀልጢፈ ብድንገት ፍዳኹም ናብ ርእስኹም ክመልሶ እየ። ክመልሰልኩም እየ። እንሆ ኣነ ነቲ ካብቲ ዝሸጥኩምዎም ስፍራ ክበግሶም እየ፣ ፍዳኹም እውን ናብ ርእስኹም ክምለስ እዩ። ነወዳትኩምን ነዋልድኩምን ናብ ኢድ ደቂ ይሁዳ ክሸጦም እየ። ንሳቶም እውን ናብቶም ኣብ ርሑቕ ዘለዉ ህዝቢ ናብ ሰብ ሳባ ክሸጥዎም እዮም። እዚ እግዚኣብሄር ተዛሪቡ እዩ። እዚ ካብ ማእከል ህዝብታት ኣውጁ ውግእ ኣዳለዉ፣ ኣወጁ ውግእ ኣዳለዉ፣ ነቶም ጀጋኑ ኣንቅሕዎም፣ ኩሎም ተዋጋእቲ ይቕረቡ፣ ይውጽኡ። ማሕረሻኹም ሰይፊ፣ ማዕጺድኩም ድማ ኲናት ስርሕዎ። ነቲ ድኹም ድማ ኣነ ጅግና እየ ይበል። ኣንቱም ኣብ ከባቢ ዘለኹም ኩልኹም ህዝብታት፣ ቀልጥፉ ንዑ ተኣከቡ። ኦ እግዚኣብሄር፣ ኣብኡ ጀጋኑኻ ኣውርዶም። ኣነ ነቶም ኣብ ዙርያ ዘለዉ ኩሎም ህዝብታት ክፈርድሲ፣ ኣብኡ ክቕመጥ እየ እሞ፣ ነቶም ህዝብታት ይበገሱ፣ ናብ ለሰ ዮሳፍጥ ከኣ ይምጽኡ። እከዮም ስለ ዝዓበየ ቀውዒ በጺሑ እዩ እሞ፣ ማዕጺድ ስደዱ። ነቲ መጽመቝ መሊኡ፣ ኣጋንእ ኸኣ ይጀርብብ ኣሎ እሞ፣ ንዑ ርገጹ። መዓልቲ እግዚኣብሄር ኣብ ለሰ ምምዳብ ቀረባ እዩ እሞ፣ ጭፍራ፣ ጭፍራ ኣብ ለሰ ምምዳብ፣ ጸሓይን ወርሕን ይጽልማ፣ ከዋኽብቲ ድማ ብርሃኖም ይሓብኡ። እግዚኣብሄር ካብ ጽዮን ይጓዝም፣ ድምጹ ካብ ኢየሩሳሌም ይስማዕ። ሰማይን ምድርን ከኣ የንቀጥቅጥ። ግናኸ እግዚኣብሄር ንህዝቡ መዕቆቢ፣ ንደቂ እስራኤል ድማ ዕርዲ እዩ። ኣነ ካብ ቅዱስ ከረነይ ኣብ ጽዮን ዝነብር እግዚኣብሄር ኣምላኽኩም ከም ዝኾንኩ ክትፈልጡ ኢኹም። ኢየሩሳሌም ከኣ ቅድስቲ ክትከውን እያ። ድሕሪ እዚ እውን ጓኖት ኣይክሓልፍዋን እዮም። በታ መዓልቲ እቲኣ ክኸውን እዩ፣ ኣምላኽ ቈልዒ ዓይኒ ክነትዑ፣ ሩባታት ድማ ጸባ ከውጽኡ፣ ካብ ኩሉ ሩባታት ይሁዳ ኸኣ ማይ ጃሕጃሕ ክብል እዩ። ካብ ቤት እግዚኣብሄር እውን ዓይኒ ማይ ክፍልፍል፣ ንለሰ ሽጢም ድማ ከስትያ እዩ። ኣብ ምድሮም ንጹህ ደም ክዕዮም እዩ እሞ፣ ብሰሪ እቲ ደቂ ይሁዳ እተገብረ ዓመጻ፣ ግብጺ ክትባድም፣ ኤዶም ከኣ ጸምጸም በረኻ ክትከውን እያ። ይሁዳ ግና ንዘለኣለም ትነብር፣ ኢየሩሳሌም ከኣ ንውሉድ ወለዶ። ኣነ ድማ ነቲ ዘየጽሬኽዎ ደሞም ከጽርዮ እየ። እግዚኣብሄር ኣብ ጽዮን ይነብር። ኣሜን። ትንቢት ኤርምያስ ምዕራፍ 9 ካብ 12 ክሳብ 19። እቲ ነዚ ዘስተውዕሎ ጥበበኛ መን እዩ? ነዚ ክገልጾኸ ኣፍ እግዚኣብሄር ንመን ተዛረቦ? እታ ሃገር ሓደ እኳ ዝሓልፋ ዘይብላ ኮይና፣ ከም ምድረ በዳ ነዲዳ ዝጠፍአትሲ ስለምንታይ እዩ? እግዚኣብሄር ከኣ ይብል፣ ነቲ ኣብ ቅድሚኦም ዘንበርክዎ ሕገይ ሓደጉ፣ ድምጸይ ከኣ ኣይሰምዑን፣ ብእኡውን ኣይተማለለሱን። ግናኸ ብትሪ ልቦም ከምቲ ኣቦታቶም ዘስተምሃርዎም ደድሕሪ በዓል ሰዓቡ እሞ፣ ስለዚ እግዚኣብሄር ጐይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እንሆ ኣነ ነዚ ህዝቢ እዚ መሪር ከብልዖ፣ ማይ ስሚ ኸኣ ከስትዮ እየ። ኣብ ማእከልቶም ንሳቶምን ኣቦታቶምን ዘይፈልጥዎም ህዝብታት ፋሕ ከብሎም፣ ክሳዕ ዝውድኦም ድማ ደድሕሪኦም ሰይፊ ክሰደሎም እየ። እግዚኣብሄር ጐይታ ሰራዊት ከምዚ ይብል ኣሎ፣ ኣስተብሂልኩም በኸይቲ ኣንስቲ ክመጻ ጸውዑ፣ እተን ለባማት ክመጻ ድማ ለኣኹለን። እታ ሃገር ስለ ዝሓደግና፣ ኣባይትና ኸኣ ስለ ዘፍረስዎ፣ ሓፍረት ለበስና፣ ኣታ ክንደይ ጠፋእና፣ ጠፊእና ኢና ዝብል ድምጺ ቁዝማ ካብ ጽዮን ይስማዕ ኣሎ እሞ፣ ኣዒንትና ንብዓት ክቑዘር፣ ከበሮ ዓይንና እውን ማይ ከውሕዝ ቀልጢፈን ይቖዝማልና። ንነቢይ ብስም ነቢይ ዝቕበል ዓስቢ ነቢይ ክረክብ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሰብ መፂኡ ከይስእነና ኢና። ሰዓቱ መጽሐፈ ዲድስቅልያ ዘአበዊነ ቅዱሳን ሐዋርያት በረከቶም የሀሉ ምስሌነ ለዓለመ ዓለም አሜን። በእንተ ከመ መፍትው ይዕቀቡ ወይፈጽሙ ዕለተ በዓላት በፍስሐ መንፈሳዊት። ዕቀቡ እንከ ዕለተ በዓላት በፍስሐ መንፈሳዊት ኦ ፍቁራን አኀው። ቀዳሚ በዓል ዘውእቱ ልደቱ ለክርስቶስ ግበሩ አመ 25 ለታስዕ ወርኅ በኍልቈ ሐሳበ ዕብራውያን ወበኍልቈ ሐሳበ ግብፃውያን አመ 29 ለወርኃ ታኅሣሥ ዘውእቱ ኣብ ራብዓይ ወርኅ። ወእምድኅሬሁ ግበሩ በዓለ ኤጲፋንያ በዘቦቱ አርአየ እግዚእ ስብሐተ መለኮቱ በውስተ ጥምቀት በቅድመ ዮሐንስ በፈለገ ዮርዳኖስ። ወግበሩ ከመ አመ 7 ለ10ይ ወርኅ በኍልቈ ሐሳበ ዕብራውያን ወበሐሳበ ግብፃውያንሰ አመ 11 ለወርኃ ጥር ዘውእቱ ጠዊ በ5ይ ወርኅ። ወእምድኅሬሁ ዕቀቡ በንጽሕ 40 ዕለተ ጾመ ቅድስተ እንተ ይእቲ ትሜህረነ ጽሙና ወትዕግሥተ በጾም ወበጸሎት ዘታቀርበነ ኀበ ክርስቶስ። ወትትፌጸም ዛቲ ጾም ቅድስት በዕለተ ፋሲካ በዛቲ ኮነ መድኃኒት። ወባሕቱ ይኩን ቀዳሜ ጾምክሙ በሰኑይ ዕለት ወተፍጻሜቱሰ በዕለተ ዓርብ ዘቅድመ ፋሲካ። እስመ በሳኒታ ሆሳዕና በሰኑይ ዕለት ተጋብኡ ዕልዋነ ሃይማኖት ወሕግ እኩያን አይሁድ ወተማከሩ ላዕለ እግዚእነ በቀዳሚ ወርኅ ብሩህ ዘውእቱ ሚያዝያ እስመ መጽአ እግዚእነ። ወእሙንቱሰ ኢአምኑ ቦቱ ወኢተወክፉ ተግሣጾ ወበእንተዝ ሀጉሉ መድኃኒቶሙ። ወአንትሙሰ ብፁዓን ወዘመድ ቅዱስ እስመ ኢኮንክሙ ከመ ዘትካት ሕዝብ አላ ድኅንክሙ እምዕልወት ወእምአምልኮ ጣዖት። አንትሙሰ ሕዝበ እግዚአብሔር ወለክሙ ተርኅወ አንቀጸ ሕይወት እንዘ ቀዲሙ ጽሉኣን ወምኑናን አንትሙ ይእዜሰ ኮንክሙ ኅሩያኒሁ ወፍቁራኒሁ ወሕዝበ ቅዱስ ለእግዚአብሔር እለ ድልዋን ትስብኩ መንክራቲሁ ለመድኃኒነ። እስመ ይቤ ረከቡኒ እለ ኢኀሠሡኒ ወአስተርአይኩ ለእለ ኢኀለዩኒ ወእቤሎሙ ለሕዝብ ለእለ ኢየአምኑ ስምየ ናሁ አነ ኀሠሥኩክሙ ወአኮ አንትሙ ዘኀሠሥኩሙኒ አላ ዳእሙ አመንክሙ ብየ ወሰማዕክሙ በቤተ ክርስቲያንየ ሕግየ ወድኅንክሙ እምስሕተተ አማልክት ወተለውክምዎ ለእግዚአብሔር አብ አኃዜ ኩሉ ዓለም ወወልዱ ኢየሱስ ክርስቶስ ወኮንክሙ ኅሉቃነ ምስለ እለ አምኑ ብየ እልፍ አእላፋት ወትእልፊተ አእላፋት። ወአንትሙሰ ኢኮንክሙ ከመ እስራኤል እለ ኢአምኑ ብየ። ወበእንቲአሆሙ እቤ ኩሎ አሚረ አነሥእ እደዊየ ኀበ ሕዝበ ከለዳውያን እለ ኢይሰምዑ ወኢይትኤዘዙ ወየሐውሩ ፍኖተ እኪተ እንተ ኢኮነት ሠናይት አላ ባሕቱ ሕዝብ ዘይተሉ ኃጢአተ ወያምዕዑኒ ወትረ። ናሁኬ ርኢክሙ ከመ እሙንቱ ዐለውዎ ለእግዚአብሔር ወኢአምኑ ቦቱ። ወበእንተዝ እቤ ከመ እሉ አምዕዕዎ ለመንፈስ ቅዱስ ዖረ ልቦሙ ወተወሰከ ዲቤሆሙ መቅሠፍት በእከየ ኅሊናሆሙ። እስመ ይቤሉ ነአምን በክርስቶስ ወእሙንቱሰ ኢአምኑ ከመ ውእቱ እግዚአብሔር አምላክ ዘተወልደ እምኀበ አብ እምቅድመ ፍጥረት ወልድ ዋሕድ ቃለ አብ። ወእሙንቱሰ ኢየአምርዎ ሕጹጻነ ሃይማኖት ወኢለበዉ ትንቢተ ነቢያት ዘተጽሕፈ በእንቲአሁ ከመ ይትወለድ ክርስቶስ እምድንግል እንዘ ይነብቡ ወይሰምዑ ወይቤ ናሁ ድንግል ትፀንስ ወትወልድ ወልደ ወይሰመይ ስሙ አማኑኤል። እስመ ሕፃን ተወልደ ለነ ወልድ ተውህበ ለነ ወሕይወት ኮነ ዲበ መትከፍቱ ወይሰመይ ስሙ ዐቢየ ምክር ወመልአከ ሰላም። እስመ አነ አመጽእ ሰላመ ለመላእክት ወሕይወትሰ ዚአሁ ወእበይ ቅድሜሁ ወአልቦ ማኅለቅት ለሰላሙ። በረከቶሙ ለሐዋርያት የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሃይማኖተ ኣበው ዘኣቡሊዲስ ምዕራፍ 31 ፍቕዲ 17 ክሳብ ፍጻሜ፣ ክሳብ 20። ሰብ ብምዃኑ መከራ መስቀል ብምቕባሉ ንመድሓኒ ዝኸፈሎ እግዚኣብሔር እዩ ኣብ ክንዲ ምባል፣ ከማና ተራ ሰብ እዩ ብምባል ንሰብ ዝሰግዱ ነቲ ዝተሰቕለ ካብ መለኮት ዕሩቕ እዩ ዝብል፣ መለኮት ሰብ ናይ ምዃን ተለዊጡ እዩ ዝብል፣ እግዚኣብሔር ቃል ሰብ ብምዃኑ ዝገበሩ ምድሓን ኣይረክብን እዩ። እቲ ካብ ድንግል ዝተወልደ መከራ መስቀል ተቐበለ፣ ሞተ፣ ንሱ ድማ ኣድሓነና። እታ ድንግል ከኣ ኣምላኽ ምስ ወለደት ንዓለም ህይወት ኣምጸአት። እዚ ኣብ ልቢ ሰብ እንተ ደኣ ተዘኪሩ፣ ንሱ ጥራይ ንሰብ ኣብ ሱታፌ ህይወት የብጽሖ እዩ። ብሞቱ ንሞት ካብቶም ጥፍኣት ብትንሳኤኡ ድማ ናብ ህይወት መለሶም። ብሞቱ ንሞት ካብኣቶም ኣጥፍአ፣ ብትንሳኤኡ ድማ ናብ ህይወት መለሶም። ምድሓን ካብ እግዚኣብሔር ካብ ኮነ፣ ካብ ካልእ ካብ ዘይተረኽበ፣ ዓለም ከኣ ዳግም ብእኡ ካብ ተሓደሰት፣ እቲ ዝተወልደን ዝተሰቕለን መከራ ዝተቐበለን መድሓኒ እዩ። እቲ እግዝእትነ ማርያም ዝወለደቶ ድማ መለኮት ዘይተዋህዶ ከማና ሰብ ኣይኮነን። እቲ ኣይሁድ ዝሰቐልዎ እውን ሰብ በይኑ ዘይኮነ፣ እቲ ካብ ድንግል ብስጋ ዝተወልደ ኣምላኽ እዩ። ኣይሁድ ከኣ ንዕኡ እዮም ዝሰቐልዎ። በረኸቶም ምስ ኩላትና ህዝበ ክርስቲያን። ኣሜን። ምንተኑ ሐሤት ሤተ በእንተ ኵሉ ዘገበርኪ ሊተ። ማርያም ሠናይ ዘታፈቅር ምሕረተ ሶበሰ ትትዐቀቢ ዘዚአየ ኃጢአተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል ወለክልኤ ማርያም ወላዲተ አምላክ ጸሎታ በረከታ ምሕረቱ ፍቅር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ ሊቀ ጳጳሳት ዘሀገረ ቁስጥንጥንያ ዘስሙ ዮሐንስ አፈወርቅ ወእንዘ ሀሎ ውእቱ እምቅድመ ይንሣእ ሢመተ ቅስና ወሊቀ ጵጵስና ወሀቦ ጴጥሮስ መራኅተ ወዮሐንስ ወንጌለ ወሀቦ ወይቤልዎ ኢትፍራህ ዘአሰርከ በምድር ይኩን እስረ በሰማያት ወዘፈታሕከ በምድር ይኩን ፍቱሐ በሰማያት። አእመርነ ኦ ዳንኤል ሐዲስ ዘኀደረ ውስቴትከ መንፈስ ቅዱስ እስመ ንሕነ ተፈኖነ ኀቤከ እመምህርነ ዐቢይ ኢየሱስ ክርስቶስ ወአነ ውእቱ ጴጥሮስ ዘተውህበኒ መራኅተ መንግሥተ ሰማያት ወናሁ ወሀብኩከ መራኅተ ቤተ ክርስቲያን እለ ውስተ ኩሉ አጽናፈ ዓለም። ወይቤሎ ካልእኒ አነ ውእቱ ዮሐንስ ዘተናገርኩ በጥንተ ስብከትየ በወንጌል ወእቤ በቀዳሚ ሀሎ ቃል ውእቱ ቃል ሀሎ ኀበ እግዚአብሔር ወእግዚአብሔር ውእቱ ቃል ወኮነ ውእቱ ከመ ሰይፈ እሳት ላዕለ ጸላእያን። ወካዕበ ናሁ ተውህበ ለከ ዝ እምኀበ እግዚአብሔር እግዚእነ ኢየሱስ ክርስቶስ ወአእምሮ ዘበአማን ከመ ትሕፅኖሙ ለሕዝብ በሃይማኖት ርትዕት። ወእንዘ ይጼሊ ቅዱስ ዮሐንስ በአሐቲ ሌሊት ናሁ አስተርአየቶ እግዝእትነ ቅድስት ድንግል ወለክልኤ ማርያም ወላዲተ አምላክ ምስለ መልአክ በልብሰ ጸዓዳ ከመ በረድ ናዘዘቶ ወአጽንዐቶ። ርእዩኬ ደቂቀ ወንጌል ዘከመ ታስተርእዮሙ እግዝእትነ ወትናዝዞሙ ለቅዱሳን ጸሎታ ወበረከታ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሃሌሉያ። ሃሌሉያ። ማርያም ኣደነ በተኣምርኪ ናዛዚትነ ማሕፀን ወኃይለ ውርዝትነ ምርሳን፣ ኦ ማርያም ተስፋ ለቅቡፃን፣ በጀ ጸሎት ወዕጣን ወጊዜ ንጹሕ ቁርባን፣ ለናዝዞትነኒ ውስተ ዝመካን፣ ወላዲተ ኣምላክ ማርያም፣ እንበለ ሰብሳብ ወሩካቤ፣ በይነ ዘአቅረብኩ ለኪ ንስተ ቃለ ይባቤ፣ ፈቲት እሙ በረከተ ቦኪ መሐዞ ከርቤ ለነዳይ ብእሲ ወለዘረከቦ ምንዳቤ ውስተ ትት ኢሳይያስ ይቤ። ስብሐት ለኪ ማርያም በኍልቈ መላእክት ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም በኍልቈ ስብሐት ለኪ። ይደሉ ለተአምርኪ ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ጾምና፣ ጸሎትና፣ ሱባኤና ኩሉ ድማ ተቐበለልና። ተቐቢልካ ድማ ሰሙነ ሕማማት ብሰላም ኣፈጺምካ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አእዳዎ፣ ለጸባኢነ ይጽብኦ ዋልታሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ ዐዘቅተ ወይነ ገቦሁ፣ ያብአነ ቤተ መርዓሁ ቤተ መርዓሁ አመ ይትጋብኡ ለምሳሕ ስርግዋን ሐራሁ። ለጥብሐ ሥጋከ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ። እላህይከ ከመ ንርአዮ ውስተ ሲሐ ለሱራፊ ለስእለተነ ደዮ፣ ወሐሞትከ አምላካዊ ለቁስልና አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዘ ገቦ፣ አይሁዳዊ ከሃሊ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ ተናገረ ሥራዌ ክህነቶሙ ወፍልሰተ መንግሥቶሙ ወጥፍአቶሙ ለአይሁድ በአፈ ኒቆዲሞስ ሊቆሙ፣ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ይቤሎሙ ኒቆዲሞስ ለአይሁድ፣ ይእዜሰ ትጠፍኡ ወትዘረዉ ውስተ አጽናፈ ምድር ወትከውኑ ጽሉኣነ በኀበ ኵሎሙ አሕዛብ ወተኀስሩ እምኵሎሙ አሕዛብ ወይረግመክሙ ኵሉ ዘርእየክሙ ወትከውኑ ትሑታነ ወፍሉጣነ እምኵሉ ወትትመዘበር ሀገርክሙ ወትፈልስ እምኔክሙ መንግሥት ወክህነት ወትንቢት ወመሥዋዕት በከመ ይቤለክሙ ቀዲሙ ወይነሥእዋ ለጽዮን እምኔክሙ ወትከውን ቅድስተ ቅዱሳን ማኅደረ አራዊት ወእንስሳ ወአእዱገ ገዳም ወበዓተ ፈያት ወህየንተ ዝክረ ስመ እግዚአብሔር ክቡር ይጸርፉ ላዕለ እግዚአብሔር ወይሔስዉ ግብሮ ወፍርህዎ ለእግዚአብሔር በኵሉ ልብክሙ። ወተጋደሉ ከመ ኢይቅድሙክሙ አሕዛብ ርሑቃን በዊአ መንግሥተ ሰማያት ወትርሕቁ አንትሙ ደቂቀ መንግሥት እምኔሃ ወይወድዩክሙ ውስተ ኵነኔ ዘለዓለም ወይከውን ክፍልክሙ ምስለ ከይሲ ዘይጸንሕ ፍኖተ ወርስትክሙ ምስለ ወልደ ሀጕል ዘይሰሚ ነፍሶ በስመ ክርስቶስ ቅዱስ እግዚአብሔር። በረከተ ጸጋሁ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተቈሮትከ በበትር ወተሰይጦትከ ከመ ገብር ኅዳጥ ብሩር። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ለዓለመ ዓለም ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ከምቶም ተዓረቅካዮም ተዓረቐና፣ ጾምና፣ ጸሎትና፣ ስግዳትና ተቐበለልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ዘለዓለም ዓለም ኣሜን። ድሕረ ወንጌል በ3 ሰዓት ዘሰኑይ በሰርክ ዕለት ብሩክ ወፅአ አፍአ ሀገር ምስለ አርዳኢሁ። ክርስቶስ አምላክነ ርኅበ ወኀሠሠ መንገለ መብልዕ ወርእየ በለሰ እምርሑቅ ወሖረ ኀቤሃ ከመ ይኅሥሥ በውስቴታ ፍሬ ወኢረከበ ዘእንበለ ቈጽል ወረገማ ወየብሰት እምሥረዊሃ። ወአርዳኢሁ አንከሩ ወይቤልዎ እግዚእነ ናሁ የብሰት ዛቲ በለስ። ወይቤ ለሊሁ ረስዩ ለክሙ ሃይማኖተ ውስተ አልባቢክሙ ወኵሉ ይትኤዘዘክሙ። ኢታንክሩ በእንተ ዛቲ ዕፀ በለስ እስመ በአሐቲ ቃል የብሰት እምጕንዳ። ለእመ ብክሙ ሃይማኖት ይከውን ለክሙ ከመ ታፍልሱ ዛተ ደብረ እመካና። ንዑ ርእዩ ኦ አብዳን ዘኮነ እምዛቲ በለስ። ግበሩ ሠናየ ፍሬ ለእግዚአብሔር፣ ግበሩ ንስሐ ኦ ሀካያን ከመ ትትመጠዉ ስርየተ። ኅጽቡ ገጻቲክሙ በአንብዕ ብዙኅ እስመ በአንብዕ ይደመሰስ አበሳ። አህትዉ መሃትውክሙ በትሩፋት ከመ ያብርህ ለክሙ በውስተ መካነ ፍትሕ። ሕምም በእንተ እኁከ ወርኢ ከመ እግዚአ ኵሉ ሐመ በእንቲአከ ከመ ያድኅንከ። ንሰብሕ ስሞ እስመ ውእቱ ገብረ ምስሌነ ምሕረተ በከመ ዕበየ ምሕረቱ። ክርስቶስ መድኃኒነ መጽአ ወሐመ በሕማማቲሁ አድኀነነ። ልብሲ ግበር። 22። ተፈሳሒ ብስሙ ይበለና። ተፈሳሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ንስት ከመ ሀገር። ተፈሳሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ህንጽት ከመ ሀገር። ተፈሳሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ህንጽት ከመ ሀገር። ተፈሳሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ህንጽት ከመ ሀገር። ተፈሳሕኩ እስመ ይቤሉኒ ቤተ እግዚአብሔር ነሐውር ወቆማ እገሪነ ውስተ አዕጻድኪ ኢየሩሳሌም፣ ኢየሩሳሌም ከመ ሀገር። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ለሰሚዐ ወንጌል ቅዱስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ጾምና፣ ጸሎትና፣ ስግዳንና ተቐበለልና። ቅዱስ እግዚኣብሔር ኣምላኽና፣ ኣብ ቤትካ ተረኺብና ኣለና እሞ፣ ኣብታ ሰማያዊት ቤትካ ድማ ንኹልና ክፍሊ ክህልወና ንስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ዝበደሉና በደሎም በደሎም ከም ዝሓደግናሎም፣ በደልና ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ጽድቆ ዘአወፈየኒ ኣወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብሪ መንግስቱን ዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 21 ካብ ቁጽሪ 18 ክሳብ 22። ንግሆ ናብ ከተማ ክምለስ ከሎ ድማ ጠመየ። ኣብ ጥቓ መገዲ ሓንቲ ኦም በለስ ርእዩ ናብኣ ከደ። ቆጽሊ ጥራይ እምበር ሓንቲ እኳ ኣይረኸበላን እሞ፣ ደጊም ካባኺ ንሓዋሩ ፍረ ኣይፍረ በላ። እታ ኦም በለስ ብኡብኡ ነቐጸት። ደቀ መዛሙርቲ ርእዮም፣ እዛ ኦም በለስ ከመይ ኢላ ሕጂ ንሕጂ ነቐጸት ኢሎም ተገረሙ። ኢየሱስ መሊሱ በሎም፣ እምነት እንተ ኣልያትኩም እሞ እንተ ዘይተወላወልኩም፣ እዛ ኦም በለስ ከም ዝኾነቶ ጥራይ ኣይትገብሩን። ነዚ ኸረን እኳ ተንስእ ናብ ባሕሪ ውደቕ ትብልዎ እሞ ከም ዝኸውን ኣሚንኩም ብጸሎት እትልምንዎ ኩሉ ከም እትረኽቡ ብሓቂ እብለኩም ኣለኹ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ምእንቲ ጽንዓት እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና እተሰመያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን፣ እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ኩሎም መራሕቲ ሃገርን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ቤተ ክርስቲያን ዝዓረፉ እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም እዛ ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ንህይወቱን ንብረቱን ንቅዱስ ኣቦና ኣንጦንዮስን ምእንቲ ቅዱስ ኣቦና ርእሰ ሊቃነ ጳጳሳት ኣባ ኣንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሉ ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለውን ሽጉራት ሰባትን እግዚኣብሔር ክምሕሮምን ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለውን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕነናን ምሕረት ክህበናን ሓጢኣትና ክሰርየልናን ድለዩ፣ ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጠወ ሐመ በእንቲአነ በሕማማቲሁ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 መዲናየ፣ ኪርያላይሶን። ኪርያላይሶን እብኖዲናይ፣ ኪርያላይሶን፣ ኪርያላይሶን ታኦስናየ፣ ኪርያላይሶን፣ ኪርያላይሶን ታኦስናይ፣ ኪርያላይሶን፣ ኪርያላይሶን ማስያስናየ፣ ኪርያላይሶን፣ ኪርያላይሶን ማስያስናይ፣ ኪርያላይሶን፣ ኪርያላይሶን ኢየሱስናየ፣ ኪርያላይሶን፣ ኪርያላይሶን ኢየሱስናይ፣ ኪርያላይሶን፣ ኪርያላይሶን ክርስቶስናየ፣ ኪርያላይሶን፣ ኪርያላይሶን ክርስቶስናይ፣ ኪርያላይሶን፣ ኪርያላይሶን ኣማኑኤልናየ፣ ኪርያላይሶን፣ ኪርያላይሶን ኣማኑኤልናይ፣ ኪርያላይሶን፣ ኪርያላይሶን ትስቡጣስናየ፣ ኪርያላይሶን፣ ኪርያላይሶን ትስቡጣናይ፣ ኪርያላይሶን፣ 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 ኪርያላይሶን እብኖዲናይ፣ ኪርያላይሶን፣ ኪርያላይሶን እብኖዲናየ፣ ኪርያላይሶን፣ ሰላማዊት። ሰላም ለኪ ወንስር መንፈሳዊት ሰላም ለኪ። ስምረተ ኣብ ወወልድ ወመንፈስ ቅዱስ መላኪ በስብሐት ዘኀረዩኪ ሰላም ለኪ። ጊዜ ጸሎትኪ በጽሐ። ጊዜ ጸሎትኪ በጽሐ። ከመ ኢይሙት ገብርኪ። ጊዜ ጸሎትኪ በጽሐ ከመ ኢይኩን ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብ የዋሂት ለየዋህ ወልድኪ ሰላም ለኪ። ጊዜ ጸሎትኪ በጽሐ ከመ ኢይሙት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብየ የዋሂት ለየዋህ ወልድኪ ስብሐት። ጊዜ ጸሎትኪ በጽሐ ከመ ኢይኩን ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትኪ ርግብ የዋሂት ለየዋህ ወልድኪ ሰላም ለኪ። ስብሐት ለከ ይኤምኅ አእጋሪከ በጊዜ 3 ሰዓት ቅድመ ጲላጦስ ዘቆማ ኢየሱስ ጠቢብ ወንጉሠ ፌማ ዘሐከምከ ኃይለ መስቴማ ስብሐት ለከ። እንዘ ይሰልቡ ልብሰከ ወክዳነከ ጻዕዳ እንተ አልቦ ስከ ከለሜዳ ኢየሱስ ንጉሠ ይሁዳ ስብሐት ለከ። ተፈጸመ ብከ እግዚኦ ቃለ ዳዊት ንጉሥ ሶበ ተካፈሉ በዕፃ ወፋስ ልብሰከ ልብሰ ሞገስ ስብሐት ለከ። ማኅበራነ አይሁድ አሜሃ አዕጽምቲከ ኆለቁ ወዲበ ገጽከ ምራቀ ወረቁ ላዕሌከ እንዘ ይሳለቁ ስብሐት ለከ። እፎ ሞጦከ ዘባነከ ለጥብጣቤ መቅሠፍት መጽቅ ገጽከኒ ተወክፈ ኀፍረተ ምራቅ ዘአእሩግ ወዘደቂቅ ስብሐት። አዕርግ ለነ እግዚኦ በጊዜ 3 ሰዓት ዘናቀርብ ለከ መሥዋዕተ ስብሐት ከመ ሠርዑ ሐዋርያት ስብሐት ለከ። ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት ለከ። ስብሐት ኀበ ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት ኀበ ለከ። ሐዋርያት ኀብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያኅድገነ ምግባረ ዘሥጋ ስብሐት። ስብሐት ለክሙ ሥሉስ ቅዱስ ጠበብተ ስድስቱ ዕለት አዳምሃ በሣልስ ሰዓት ዘፈጠርክሙ እንበለ ሞት ስብሐት ለክሙ። ድኅረ ተፈጥሮቱ ለሰብእ በኍልቈ ዕለታት 40 እለ ታብዕሎ ወታነድዮ ሰብአ መጽሐፍ ከመ አይድዐ ስብሐት ለክሙ። ሐዋርያተ ጽድቅ ሥላሴ በጊዜ ሰዓት 3 በልሳነ 72 ሥላሴክሙ ዘትከሥቱ ስብሐት ለክሙ። ለጸላኤ ብርሃን ሰብአ ከመ ዘእኩይ ምግባሩ እንዘ ትርእዩ ወተአምሩ ሥላሴ ዘትምህሩ ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት ድኅረ ለክሙ። ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት። ድኅረ ስብኮ ላህም አቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩነ ሥላሴ ኄራን ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። እንሆ ምነዋ በግኡ፣ እንሆ ኃጢአት ዓለም ዘርሕቅ ገንሸል ኣምላኽ። ገንሸል እግዚኣብሔር ምእንታና መከራ መስቀል ጾረ። ብኽቡር ደሙን ብመሕወይ መስቀሉን ካብ ኢድ ሰይጣን ኣናገፈና፣ ካብ ኣሮት ሓጢኣት ድማ ሓራ ኣውጽኣና። ኦ ጐይታ፣ ድኻምናን ጸሎትናን ተቐበል። ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቀጥቅጦ። ነቲ ዝዋግኣና ናይ ክፍኣት መጻወዲኡ ብተኸልና። ነዛ ሰሙን እዚኣ ብደሓንን ሰላምን ኣፈጽመና። ቅድስቲ ብርሃን ትንሳኤኻ ብሓጎስን ብፍስሃን ኣርእየና። እዚ ብጸሎትን ምሕጽንታን ቅድስቲ ድንግል ማርያምን ብጸሎት ኩሎም ቅዱሳንን ሰማዕታትን ይፈጸመልና። ኣሜን። 12 ኣቡነ ዘበሰማያት፣ 41 ኪርያላይሶን ኮፍ ኢልና ነብጽሕ ደሓን። ሕራይ፣ ሕጂ ድማ ሳልሳይ ክፋል ክንጅምር ኢና። ብቤተ ክርስቲያንና ኣቋጻጽራ ሰዓት 6፣ ፈረንጂ ድማ ናይ ፍርቂ መዓልቲ፣ እቲ ክፍሊ ጸሎት ክንጅምር ኢና። ወንጌል ዮሃንስ የበሉ። ዮሃንስ የበሉ። ነገር ኣውጻያታ ሃሌታ። ሃሌሉያ። ስብሃት ለአብ። ስብሃት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሃት። ስብሃት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ለዘፈጠረነ። ሃሌሉያ። ስብሃት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወሰጊድ ለከ ኃይል ክብር ወስብሐት ወተዝካር ለዓለም። አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወተዝካር ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ውእቱ ወጸወንየ ውእቱ እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴ እብል በአኰቴ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ። ዘለለ ዕለትነ። ሃበነ ዮም። ሃበነ ዮም። ህድግ ለነ። ህድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወጸጥታ ለዓለም። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት ወጸጥታ ለዓለም። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወጸጥታ ለዓለም። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴተ። እብል በአኰቴተ። ኣቡነ። ኣቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ህድግ ለነ። ህድግ ለነ። ኣበሳነ ወጌጋየነ። ኣበሳነ ወጌጋየነ። ከመ ንሕነኒ ንህድግ። ከመ ንሕነኒ ንህድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። ኣላ ኣድኅነነ። ኣላ ኣድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ። ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኣማኑኤል ኣምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል እስከ ለዓለም። ኃይልየ ኃይልየ ወፀወንየ ወፀወንየ ውእቱ እግዚእየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴት እብል ባኮቴት አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ እግዚኦ ኢታብአነ እግዚኦ ውስተ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክነ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ ሀበነ ዮም። ዘለለ ዕለትነ ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። ኩሉ እኩይ። እምኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወሰጊድ። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ። ወጸወንየ። ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። እብል በአኮቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ። ከመ ንሕነኒ። ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ። ኢታብአነ እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኩሉ እኩይ። እምኩሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኮቴት። አቡነ። አቡነ። ዘበሰማያት። ይትቀደስ ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ ከማሁ በምድር። በከመ በሰማይ ከማሁ ብምሳሌ። ሲሳየነ። ሲሳየነ። ዘለለ ዕለትነ። ሀበነ ዮም። ዘለለ ዕለትነ ሀበነ ዮም። ህድግ ለነ። ህድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት እስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ዘሰጊድ እስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ዘሰጊድ እስከ ለዓለም። ምኵናኑ ይደሉ ክብር ወስብሐት። ምኵናኑ ይደሉ ክብር ወስብሐት። ዘእስከ ለዓለም። ኢየሱስ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ዘእስከ ለዓለም። ክርስቶስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት። ዘእስከ ለዓለም። ሕማሙ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት። ወዘእስከ ለዓለም። ይደሉ ክብር ወስብሐት እስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለትእዛዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ኢየሱስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት። ክርስቶስ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት። ሕማሙ ይደሉ ክብር ወስብሐት። ወዘእስከ ለዓለም ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ወዘእስከ ለዓለም። ማሕየዊ ይደሉ። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር እስከ ለዓለም። መንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር እስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር እስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር እስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ለዓለመ ዓለም። ዘፍጥረት ትብል። ክንደይ ኣውሪድና? ሳልሰይቲ ድና ዘለና? ሻድሸይቲ። ዘጸአት ጥበበ ሰሎሞን ይብል። ሳልሰይቲ። ሻድሸይቲ። ራብዐይቲ። 6 ኣወ። ኦኬ። ኤክሶደስ 32። ኦኬ። ዘጸአት። ኣንብባ። ዓድሎ። ኣንብባ። ዓድሎ። ዘጸአት ተንብብልና። ተንብብልና ኢኹም። እግዚኣብሔር ይመስገን። ዘጸአት ተንብብልና። ኣብኣ ግበሮ ኣቦይ መርጌታ። እሞ ትሕለፍ። ሕራ፣ ሕራ። ዘጸአት ክንደይ ምዕራፍ እያ ኣቦ? ኣቦይ መርጌታ። ዘጸአት 32 ካብ 7 ክሳብ 15። ህዝቢ ኸኣ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ ናብ ኣሮን ተኣከበ እሞ፣ "እዚ ካብ ምድሪ ግብጺ ዘውጽኣና ሙሴ፣ እቲ ሰብኣይ እንታይ ከም ዝረኸቦ ኣይንፈልጥን ኢና እሞ፣ ተንስእ፣ ቀቅድሜና ዝኸዱ ኣማልኽቲ ግበረልና" በልዎ። 9 ኣሮን ድማ እቲ ኣብ ኣእዛን ኣንስቲ ኩሎም ኣወዳትን ኣንስትን ኩሎም ኣዋልዶምን ዘሎ ቀለልቲ ወርቂ ቀንጢጦም ኣምጽኡለይ በሎም። ኩሎም እቶም ህዝቢ ኸኣ ኣብ ኣእዛኖም ዝነበረ ቀላብቲ ወርቂ ቀንጢጦም ናብ ኣሮን ኣምጽእዎ። ራብዓይ እሱ ኸኣ ካብ ኣእዳውኩም ወሲዱ ብመንደል መመሲ ቀሪጹ ኣፍሲሱ ኸኣ ምራኽ ገበሮ። ንሳቶም ድማ፣ "ዎ እስራኤል፣ ካብ ምድሪ ግብጺ ዘየደየብካ ኣምላኽ ኣማልኽቲ እዚኣቶም እዮም" በሉ። ኣሮን እዚ ምስ ረኣየ፣ ኣብ ቅድሚኡ መሰውኢ ሰሪሑ፣ "ጽባሕ እግዚኣብሔር በዓል እዩ" ኢሉ ድማ ኣወጀ። ንጽባሒቱ እንጊሆም ተንሲኦም ዝሓርር መስዋእቲ ሰውኡ፣ መስዋእቲ ምስጋና እውን ኣቕረቡ። እቶም ህዝቢ ድማ ክበልዑን ክሰትዩን ኮፍ በሉ፣ ክስሕቁ ኸኣ ተንስኡ። ሽዑ እግዚኣብሔር ንሙሴ በሎ፣ "እዚ ካብ ምድሪ ግብጺ ዘውጻእካዮ ህዝብኻ በዲሉ እዩ እሞ፣ ኪድ ውረድ፣ ካብቲ ዝኣዘዝኩኹም መገዲ ብኡ ኣልግሱ። ምራኽ ፍሲ ገይሩ ሰግደሉ፣ ሰዊኡሉን ከኣ፣ ኦ እስራኤል፣ እቶም ካብ ምድሪ ግብጺ ዘደየብካ ኣማልኽትኻ እዚኣቶም እዮም ድማ በሉ።" እግዚኣብሔር ከኣ ንሙሴ፣ "እዚ ህዝቢ እዚ እርእዮ ኣለኹ፣ እንሆ ህዝቡ ተሪር ክሳድ እዩ። ሕጂ ኩራይ ኣብኦም ክነድድ እሞ ክወድኦም ሕደገኒ፣ ንስኻ ድማ ዓብዪ ህዝቢ ክገብረካ እየ" በሎ። ሙሴ ግና ኣብ ቅድሚ እግዚኣብሔር ኣምላኹ ከምዚ ኢሉ ተማሕለለ፣ "ኦ እግዚኣብሔር፣ ስለ ምንታይ ኩራኻ ኣብዚ ብዓብዪ ሓይልን ብጽንዕቲ ኢድካን ካብ ምድሪ ግብጺ ዘውጻእካዮ ህዝብኻ ይነድድ? ከመይከ ግብጻውያን ኣብ ኣኽራን ክቐትልዎም፣ ካብ ገጽ ምድሪ ከኣ ከጽንትዎም ንመከራ ኣውጺኦም ኢሎም ዝዛረቡ? ካብቲ ነዳዲ ኩራኻ ደኣ ተመለስ። ኣብቲ ንህዝብኻ እትገብሮ ዝሓተትካዮ ክፉእ ድማ ተመለስ። ንኣብርሃምን ንይስሐቅን ንእስራኤልን ንኣታቶም ንዝረአኹም ከም ከዋኽብቲ ከሰማይ ሰማይ ክሕዞ እየ። እታ እተዛረበት ኩላ ምድሪ ድማ ብዘላ ንዘለኣለም ክህቦ እየ፣ ንዘለኣለም ከኣ ክራስይዋ እዮም ኢልካ ብርእስኻ ዝመሓልካሎም ንባሮትካ ዘክር። እግዚኣብሔር ድማ ካብቲ ንህዝቡ ክገብር ኢሉ ተዛሪብዎ ዝነበረ ክፉእ ተመለሰ። መንፈስ ቅዱስ ኣሐዱ ኣምላክ ኣሜን። ኣቱም ንዓለም እተመሓድሩ መኳንንቲ ፍትሒ ፍተዉ። ሙሉእ ኣእምሮኹም ኣብ ኣምላኽ ግበሩ፣ ብቕንዕና ኸኣ ድለይዎ። ነቶም ዘይፍትንዎ ክርከበሎም፣ ነቶም ዝኣምንዎ ድማ ክገልጸሎም እዩ። ጠዋይ ሓሳባት ንሰባት ካብ እግዚኣብሔር ይፈልዮም። ክሳዕ ክንድዚ ዓያሹ ኮይና ንኣምላኽ እንተፈተናዮ ድማ ሓይሉ ከሕፍረና እዩ። ጥበብ ኣብ ተንኮለኛን ባርያ ሓጢኣትን ኣብ ዝኾነ ሰብን ኣይትሓድርን እያ። ቅዱስ ሰብ ካብ ተንኮለኛታት ሰብ ክርሕቕ ከም ዘለዎ ይፈልጥ እዩ። ሓሳባት ዕሽነት ከይሰምዕ ይሃድም፣ ዓመጽ ክፍጽም ከሎ ይሓዝን። ኣምላኽ ነቲ እንዛረቦ ይፈልጦ እዩ። ጥበብ ንኹሉ ሰብ እተፍቅር መንፈስ እያ። ስም ኣምላኽ ብኸንቱ ንዝጽውዕ ግና ይቕረ ኣይትብለሉን እያ። ከመይ ኣምላኽ ንሰማዒትና ሓሳባትናን ዝፈልጥ፣ ንዝኾነ ዘረባና ድማ ዝሰምዕ እዩ። እዚ ኸኣ ኣብ መንፈስ እግዚኣብሔር ብምልኣት ኣብ ዓለም ስለ ዘሎን ኣብኣ ንዘሎ ኩሉ ጠርኒፉ ዝሓዘ ንሱ ስለ ዝኾነን ጥበብ ሰባት ንዝዛረብዎ ኩሉ ስለ እትፈልጥ እዩ። ብኽፍኣት ተዛሪቡ ከይፈልጦ ዝሓልፍ ሓደ እኳ የልቦን። ቀልጢፉ ወይ ደንጉዩ ግቡእ መቕጻዕቱ ክቕበል እዩ። ሓሳባት ክፉእ ሰብ በብሓደ ክመራመር እዩ። ጸብጻብ ዘረብኡ ናብ እግዚኣብሔር ክቐርብ እዩ። ሽዑ ነቲ ናይቲ ክፉእ ጠባዩ ግቡእ መቕጻዕቲ ክቕበል እዩ። ይቤ መጥሊሳን ኮኑ ማእምራነ ርትዕት ሃይማኖት በከመ አሐዱ ህላዌሁ ለወልድ ምስለ ሥጋሁ፣ ወለእመ ኮነ አሐደ ህላዌ ዘበአማን ውእቱ ቃለ እግዚአብሔር ዘተወልደ በዘኢይትረከብ አምሳል፣ ሶበሂ ነሥአ ሥጋነ ኢነሥአ ዘእንበለ ነፍስ አላ ዘቦቱ ነፍስ ለባዊት ወነባቢት፣ ወአስተርአየ ብእሴ ወፂኦ እምብእሲት፣ በዝሂ ግብር ኢይትከፈል ኀበ ክልኤቱ አካል ወኢይትበሀል ክልኤተ አላ አሐዱ ገባሪ በከመ ትካት ዘእንበለ ፍልጠት አኮ ውእቱ ዘእንበለ ሥጋ፣ ወሥጋሁሰ በምትሃት አላ ሥጋሁ እሙን በተዋሕዶ እንበለ ፍልጠት ወዘእንበለ ውላጤ ወኢክፍለት፣ ወዘኢየአምን ዘንተ ያጤይቀነ ከመ ውእቱ ንፉቅ። ወዓዲ ንብል አልቦቱ ትንሣኤ ወኢካልእ ነገር ዘከመዝ ወኢይተልዎ ንባበ ትንሣኤ በእንተ ነገረ ተዋሕዶቱ ዘበአማን። ወሶበ ንቤ እስመ ወልድ ወልደ እግዚአብሔር ተሠገወ ወኮነ ሰብአ፣ ወበእንተ ዝንቱሂ ነገር ኢይበውእ ትንሣኤ ውስቴቱ ዘከመ የአምኑ እልክቱ፣ ወኢተወለጠ ህላዌ ቃል ኀበ ትስብእቱ ወኢህላዌ ትስብእት ኀበ ህላዌ ቃል፣ ዳእሙ ይሄልዉ ክልኤቱ ህላዌያት በበህላዌሆሙ ዘእንበለ ውላጤ። ወንጠይቅ እንከ ዘነበብናሁ ቅድመ ወአእመርነ ተዋሕዶተ ዘኢይትረከብ ወዘኢይትነገር አሐዱ ህላዌ ለወልድ ተሠገወ በከመ ይቤ። ወካዕበ ይቤ አዮክንድዮስ ሊቀ ጳጳሳት ዘሮሜ ውስተ ዐቢይ መልእክቱ ኀበ ቅዱስ ሳዊርያኖስ ኤጲስቆጶስ ዘኤላ አመ ጊዜ ወረደ እግዚአብሔር እምሰማያት ወኀደረ ውስተ ከርሣ ለእግዝእትነ ቅድስት ድንግል ማርያም ወተሰብአ እምኔሃ ኢያምጽአ ሥጋ ምስሌሁ እምሰማያት ወኢመለኮትሂ ኢኮነ እምድር አላ አምላክ ውእቱ ወለሊሁ ሐነጸ ሥጋሁ ውስተ ከርሠ ድንግል ወኢተሳተፎ መኑሂ በፈጢረ ሥጋሁ አላ ለሊሁ ባሕቲቱ ፈጠሮ። ወንትአመን ከመ ለኵሉ ዘገብሮ በትስብእት ኢተፈልጠ እምኔሁ መለኮት ወኢአሐተ ሰዓተ። ወንትአመን እስመ አመ ጊዜ መጽአ መድኃኒነ አኅበረ መለኮቶ ምስለ ትስብእቱ በተዋሕዶ። ወእምድኅረ ተዋሕዶ መለኮት ምስለ ትስብእት ኢተፈልጠ እንከ ተዋሕዶቶሙ በምንትኒ እምነ ግብራት እስመ ኢይትፈለጡ። በከመ ለመለኮት አልቦቱ ጥንት ከማሁ እምድኅረ ትንሣኤሁ እሙታን አልቦቱ ለትስብእት ተፍጻሜት። ወጠበወ ሐሊበ እምብእሲት እንዘ ይትወሐድ መለኮቱ ምስለ ትስብእቱ በተዋሕዶ ኢተሐሊ ጥንተ ለመለኮቱ። ወአመ ሖረ እግዚአብሔር ቃል ኀበ ዮርዳኖስ ከመ ይጠመቅ እምዮሐንስ ወመጽአ ውእቱ ሎቱ ቃለ አብ እምሰማይ ወሰምዐ ዮሐንስ አኮ ከመዝ አላ እንዘ አልቦቱ ጥንት። አመ ጊዜ ኀደረ ውስተ ከርሣ ለማርያም ድንግል ኮነ ሥጋ አሐደ ምስለ መለኮቱ ወኢተሳተፎ መለኮት ለትስብእት በአሐዱ ተዋሕዶ ዘእንበለ ውላጤ ዘእንበለ ፍልጠት አልቦ ለመለኮት ፍልጠት እምነ ትስብእት እንዘ ስቁል ዲበ ዕፀ መስቀል ኢተፈልጠ መለኮት እምትስብእት ኢሰዓተ ወኢከመ ቅጽበተ ዓይን እንዘሂ ውስተ መቃብር ኢተፈልጠ መለኮቱ እምትስብእቱ ወዐርገ ውስተ ሰማያት በሥጋ ዘነሥአ እምእግዝእትነ ማርያም ድንግል ወነበረ በየማነ አቡሁ ኄር። ዝንቱ ውእቱ አርትዖ ሃይማኖት እመቦ ዘየአምን ከመዝ እስመ ቅድስት ቤተ ክርስቲያን ታወፅኦ ወእግዚአብሔር ፈጣሪሃ ያወግዞ። ወካዕበ ይቤ ናጣሊስ ማኅቶት ብሩህ ሊቀ ጳጳሳት ዘሀገር ዐባይ ሮሜ አአምን ካዕበ በእንተ ሥርዓተ መድኃኒትነ በሥጋ እስመ እግዚአብሔር ቃል ነበረ በዘዚአሁ እንዘ ኢይትዌለጥ ወእንዘ ኢይትመየጥ አኮነ ሥጋ ከመ የሐድሶ ለእጓለ እመሕያው ውእቱ ወልደ እግዚአብሔር በልደት ቀዳማዊ ወእግዚአብሔር አብ ወኮነ ወልደ እጓለ እመሕያው በልደቱ ዘይእዜ እምድንግል ወአሐዱ ውእቱ አምላክ ፍጹም ዕሩይ ምስለ አብ በመለኮት ወውእቱ ክመ ብእሲ ፍጹም በልደቱ እምድንግል ዕሩይ ምስለ እጓለ እመሕያው። እመቦ ዘይብል ከመ እግዚእነ ኢየሱስ ክርስቶስ አውረደ ሥጋ እምሰማይ አው ዘይብል እስመ ሥጋሁ ለእግዚእነ ኢየሱስ ክርስቶስ ዕሩይ ምስለ አብ በጥንተ ህላዌ ውጉዘ ለይኩን። እመቦ ዘኢየአምን ከመ ሥጋ እግዚእነ ውእቱ እምድንግል ወውእቱ ኅሩይ ምስሌነ ውጉዘ ለይኩን። እመቦ ዘይብል በእንተ እግዚእነ ወመድኃኒነ ዘተወልደ እመንፈስ ቅዱስ እማርያም ቅድስት ድንግል በሥጋ ከመ ሥጋሁ ዘእንበለ ነፍስ አው መንፈስ ውእቱ አው ነባቢ ውጉዘ ለይኩን። እመቦ ዘይትበሃል ወይብል በእንተ እግዚእነ ኢየሱስ ክርስቶስ ከመ ሐመ መለኮት ወአኮ በሥጋ ኀዲጎ ቃለ መጽሐፍ ዘይብል እስመ ክርስቶስ ሐመ በእንቲአነ በሥጋ ውጉዘ ለይኩን። ወካዕበ ይቤ ማሪ ኤፍሬም ሶርያዊ በተፍጻሜተ ዝንቱ ድርሳን እምድረ ሲና ወሀበ እግዚአብሔር ክልኤተ ጽላተ ዘጸሐፈ ቦሙ ትእዛዘ በእዴሁ ወእምኔኪ ፈጠረ እግዚአብሔር ጽላተ ቅዱሰ ዘውእቱ ሥጋሁ እምደብረ ሲና ወፅአ እሳት ወጽልመት ወእምኔኪ ወፅአ ለነ አምላክ ወሰብእ እምደብረ ሲና ወፅአ ድንጋጼ ዐቢይ ላዕለ አይሁድ ወሀውክ እምኔኪ ወፅአ ሁከት ወድንጋጼ ዐቢይ ላዕለ አይሁድ ወሄሮድስ ወዲያብሎስ ምስለ አጋንንቲሁ። ወካዕበ ይቤ ቅዱስ ኤራቅሊስ ሊቀ ጳጳሳት በውስተ ድርሳኑ ዘደረሰ በእንተ ሃይማኖት ዘአልቦቱ ሥጋ ኮነ ሥጋ ዘእንበለ ውላጤ ወአልቦቱ ጥንት ልህቀ በበሕቅ በሥጋ እንዘ ፍጹም በኵሉ ህላዌሁ ዘኢይቀርቦ ሕማም ተወክፈ ሕማመ ወኢነሥአ ትእምርተ ሕማም በዘሀሎ ቦቱ አላ ተወክፈ ሕማመ ሥጋ በዘኮነ ቦቱ። በረከተ ጸሎቶሙ ለእሉ መምህራን የሀሉ ምስሌነ ለዓለመ ዓለም አሜን። ተኑአስየኪ እስየተ በእንተ ኵሉ ዘገበርኪ ሊተ ማርያም ሠናይት ዘታፈቅር ምሕረተ ሶበሰ ትትዐቀቢ ዘዚአየ ኃጢአተ እምኢሐየውኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ቀሲስ በደብረ አባ መቃርስ ዘስሙ ዮሐንስ ወፈራሄ እግዚአብሔር ውእቱ ወዘልፈ ታስተርእዮ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትትናገሮ ገሃደ እስመ ኮነ ያፈቅራ ፈድፋደ ወይትቀነይ ላቲ በኵሉ ኃይሉ። አሐተ ዕለተ እንዘ ሀሎ ውስተ በዓቱ ምስለ ረድኡ ወካልእኒ መነኮስ ምስሌሆሙ ቦአ ብርሃን ውስተ በዓቱ ወኮነ አምሳለ ድንግል እንተ ባቲ ክንፍ ከመ ንስር ወሰፍሐት ክነፊሃ ላዕለ አባ ዮሐንስ ወጸለለቶ። ወሶበ ርእዩ ረድኡ ወዝኩኒ መነኮስ ዘሀሎ ምስሌሆሙ አንከሩ ፈድፋደ ወሰብሕዎ ለእግዚአብሔር ወወደስዋ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘታስተፌሥሖሙ ለእለ ይትለአክዋ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ምሕረትኪ ማርያም አድኅንነ በታእምን። ናዛዚትነ እምሐዘን ወኃይለ ውርዙትነ እምርሥኣን፣ በመዋዕልኪ ተጸውረ ብሉየ መዋዕል ሕፃን። ኦ ማርያም ተስፋ ለቅቡጻን፣ በጊዜ ጸሎት ወዕጣን ወበጊዜ ንጹሕ ቁርባን፣ ናዝዞትነኒ ውስተ ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ፈትት ወበረከተ አቡኪ መዓዛ ከርቤ ለነዳይ ብእሲ ለዘረከቦ ምንዳቤ ኅብስተ ከፈትት ስብሐት ለኪ ማርያም። ስብሐት ለኪ ማርያም ዘአርያም፣ ስብሐት ለኪ ማርያም በኍልቈ ጻድቃን ዘገዳም፣ ስብሐት ለኪ ማርያም በኍልቈ ርዶት ለዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኵሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ይክፈላ። ጾምና፣ ጸሎትና፣ ስግደትና ተቐበለልና። ተቐቢልካ ድማ ብርሃነ ትንሳኤኻ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክስተሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይስምዖ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞተ ቅድሜሁ። ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ስርግዋን አራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ሲሐ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ በግዕ ርጉዘ ገቦ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምሪሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአሐቲ ዕለት ዐርገ እግዚእ ኢየሱስ ኢየሩሳሌም ወቦአ ውስተ ቤተ መቅደስ ወምስሌሁ ብዙኃን አሕዛብ እምአይሁድ ወእምጸሐፍቶሙ። ወአኀዙ አይሁድ ይትናገሩ በበይናቲሆሙ ወያንክሩ በእንተ ሕንጺሃ ለቤተ መቅደስ ወዕበያ ወጽንዓ። ወእምዝ ይቤልዎ ለእግዚእ ኢየሱስ ኦ ሊቅ ትሬእይኑ ለዛቲ መቅደስ ዕበያ ወክብራ ወሰርጋ። ወይቤሎሙ እግዚእ ኢየሱስ እወ ሠናይት በከመ ትቤሉ ወባሕቱ እመ ፈቀድክሙ አንሕዋ ወአነሥኣ በሠሉስ ዕለት። ወይቤልዎ አይሁድ በእንተ ዝንቱ እከ ነገር ያስተአብዱከ ሕዝብ። ወይቤሎሙ እግዚእ ኢየሱስ እመሰ ያስተአብዱ ነገርየ ቦኑ ትክሉ ታስተሐቅሩ ነገርየ ወተአምራተ ዘእገብር። ወይቤልዎ እመ ገበርከ መንክረ ንሬኢ ወኢናስተሐቅር ቃለከ እስመ ትትናገር ዘኢይደሉ ወትሬሲ ርእሰከ አምላከ። ወይቤሎሙ እግዚእ ኢየሱስ እመሰ ኢገበርኩ ዘይመስል ግብሮ ለዐቢዮ ኢትእመኑኒ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ። ኢየሱስ ክርስቶስ እግዚአ ሰማያት ወምድር ተወከፍ በእንቲአየ ተቆሮትከ በበ ወተሰይጦትከ ከመ ገብር በኅዳጥ ብሩር። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ጾምና ስግደትና ተቐበለልና፣ ብሰላም ኣጀሚርካ ብሰላም ኣፈጽመና። ዑደተ ሆሳዕናኻ ድማ ብብርሃነ ትንሳኤኻ ድማ ብሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ድሕረ ወንጌል በ6 ሰዓት እምዕለተ ሰኑይ። ኦ ለዛቲ ድፍረት እንተ ገበርካሃ ሕዝበ እስራኤል ዘጥሩይ ቀዲሙ ለእግዚአብሔር ወዖረ ልበ ካህናቲከ። መካነ ስርየት ኮነ መካነ ኃጢአት ወመካነ አልህምት። ወረሰይክምዎ ማኅደረ ዓመፃ ወማኅደረ አማልክት ወአባግዕ ወመወልጣን ወእለ ይሠይጡ አርጋበ። ምንት ውእቱ ረባሕ ዘምሉእ ኵሎ ነውረ ወዘንተ ዐምፆ እንተ ገበርክዎ ሶበ ርእየ ወልደ እግዚኣብሔር ኀበ ቤተ አቡሁ እንዘ ይገብሩ ዘንተ በውስቴታ። እስመ እሙንቱ ረሰይዎ ማኅደረ ለፈያት ወመሠጥ ወዐማፅያን ወቤተ መንገድ ወአውፅኦ አልህምተ አባግዐ ወመናብርቲሆሙ ለእለ ይሠይጡ አርጋበ ወማእዳቲሆሙ ለመወልጣን ገንጰለ። ወሶበ ርእዩ አርዳኢሁ ዘንተ አእመሩ ከመ ጽሑፍ በእንቲአሁ ዘይቤ እስመ ቅንአተ ቤትከ በልዐኒ። ገብረ ከመዝ ዘእንበለ ፍርሃት። ሥልጣንከ በሰማይ ወበምድር ወፍርሃትከ እግዚኦ አንቀልቀለ አድባረ ወለእስራኤል አብድ። ናሁ ከደነት ላዕሌሁ ረድኤቱ። ክርስቶስ መድኃኒነ መጽአ ሕማማቲሁ ቤዘወነ። ካብ 13። ዮሃንስ። ዮሃንስ። ምዕራፍ 2 እዩ። ክልተ እንዲ ስለ ዝፅቡቅ እና ዲያቆን። ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ዐርጉ አሕዛብ ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ አሕዛብ ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ አሕዛብ ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እስመ ህየ ዐርጉ አሕዛብ ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። እግዚኦ። እስመ ዐርጉ አሕዛብ ህዝበ እግዚአብሔር ስማ እስራኤል ከመ ይግነዩ ለስምከ እግዚኦ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ዘሰበከ ዮሐንስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሃረና፣ ኩሉ ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ጾምና፣ ጸሎትና፣ ስግዳና ተቐበለልና፣ ብሰላም ኣጀሚርካ ብሰላም ኣፈጽመና፣ ብርሃነ ትንሳኤኻ ድማ ብደሓን ብሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሓደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ዮሃንስ ምዕራፍ 2 ካብ ቁጽሪ 12 ክሳብ 17። ድሕሪ እዚ ንሱ ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ። ኣብኡ እውን ሒደት መዓልቲ ጸንሑ። ፋሲጋ ኣይሁድ ከኣ ቀሪቡ ነበረ። ኢየሱስ እውን ናብ ኢየሩሳሌም ደየበ። ኣብ ቤተ መቕደስ ከኣ ኣብዑርን ኣባጊዕን ኣራግብን ዝሸጡን ሸረፍቲ ተቐሚጦም ረኸበ። ካብ ገመድ መግረፊ ገይሩ ከኣ ምስተን ኣባጊዕን ኣብዑርን ንኹሎም ካብ ቤተ መቕደስ ኣውጽኦም። ንወርቂ እቶም ሸረፍቲ ፋሕ ኣበሎ፣ ንሰደቓኦም ከኣ ደንከሎ። ነቶም ሸየጥቲ ኣራግብ ድማ፣ "እዚ ካብዚ ኣልዕልዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ሽዑ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ። ብወዲ ዝኣምን ናይ ዘለኣለም ህይወት ኣለዎ። ምእንቲ እዛ ቤተ ክርስቲያን እዚኣን ምእንቲ ኩሎም ብስም ቅዱሳን ኣቦታትና እተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልዎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብዛ ቦታ እዚኣ ዘለዉ ብኹሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ክገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኹሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ እግሩን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ንኹሎም መራሕቲ ሃገርን መሳፍንትን መኳንንትን ሰራዊትን እግዚኣብሔር ብሰላም ሓልዩ ከኽብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ብቕንዕና ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስቲ፣ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ቤተ ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕና ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳትና ኣባ እንጦንዮስን ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩናን ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለዉን ብማእሰርቲ ሰይጣን ዝተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ እግዚኣብሔር ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሐልናን ክምሕረልናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘሐጸ ወሐጸ በእንቲአነ በማዕበሉ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በብዝኀ ሣህሉ። ኪርያላይሶን፣ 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 ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን፣ ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን ታኡስ ናይ ኪርያላይሶን፣ ኪርያላይሶን ታኡስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ትስቡጣ ናይ ኪርያላይሶን፣ ኪርያላይሶን ትስቡጣስ ናይ ኪርያላይሶን፣ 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 ኪርያላይሶን እብኖዲ ናይ ኪርያላይሶን፣ ኪርያላይሶን ታኦስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ማስያስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ኢየሱስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ክርስቶስ ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ኣማኑኤል ናይ ኪርያላይሶን፣ ኪርያላይሶን ትስቡጣስ ናይ ኪርያላይሶን፣ ኪርያላይሶን ትስቡጣ ናይ ኪርያላይሶን፣ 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 ወወለት ኣንቲ ዘሰሎሞን ሐርጌ ማርያም ዘመነ ጽጌ ሰላም። ኣመ ቅድው በጊዕ ዘቀተልዎ በግፍዕ ወደብተራ ስምዕ ዘጳውሎስ ረድእ ማርያም ዘመነ ፍግዕ ሰላም ለኪ። ወሪያረሰ ሰማይ ልብስኪ ወአሣእንኪ እብላ ጽጌ ደንጎላ ቀይሕ ዘምድረ ቆላ ማርያም ዘመነ ተድላ ስብሐት ለኪ። በመድበለ ማኅበር ጽፉቅ እዌድሰኪ በፀሐይ ከመ ትምዓድኒ ነገራተ ጽድቅ ማርያም ዘመነ ዕርቅ ስብሐት ለኪ። ተደንግሎ ሥጋ ወነፍስ ለባሕቲትኪ ኮነ አመኒ ወለድኪ ሕፃነ ኢረስሐ ወኢማሰነ ሰላም ለኪ። እሙ በልዮ በእንቲአኪ ለፍሬ ከርሥኪ እብኖዲ ላዕሌሁ ምሕረተ ኢታጐንዲ እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም ለኪ። እሙ በልዮ በእንቲአየ ለፍሬ ከርሥኪ እብኖዲ ላዕሌሁ ምሕረተ ኢታጐንዲ እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም። እሙ በልዮ በእንቲአየ ለፍሬ ከርሥኪ እብኖዲ ላዕሌሁ ምሕረተ ኢታጐንዲ እመ አኅዘነከ ብእሲ አባዲ ቤዛ ነፍሱ ነፍስየ እፈዲ ሰላም ለኪ። ኦ ዘተቀኖከ ኢየሱስ ጻድቅ በማእከለ ፊልክስዩስ እንዘ ኢትከውን አንተ ገባሬ እኪት ከመ ትስዓር ቀኖተ ሞት ስብሐት ለከ። እፎ ሰፋሕከ አእዳዊከ ወተሰቀልከ በዕፅ ዕፀዋተ ቀላያት ታርኁ አምሳለ አንቀጽ እንተ ሖርከ ብሔረ ግብጽ ስብሐት ለከ። ፀሐይ ወወርኅ አሜሃ ጊዜ ቀትር ጸልመ ወወርኅኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለከ። ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ስብሐት ለከ። ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ትናዝዝ ብዝኀ ብካያ ስብሐት ለከ። ዘሰአልከ ማየ እምነ ሳምራዊት ብእሲት ከመ ትፈጽም ኵሎ ነገረ ትስብእት እንዘ አንተ ማየ ሕይወት ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳቤር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይወፅእ ግብር ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳቤር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይመጽእ ግብር ስብሐት ለከ። ሕጽረነ ወትረ እግዚኦ ለደቂቀ ዛቲ ዳቤር በመስቀልከ መግረሬ ፀር እምድድቅ ወእምጋኔነ ቀትር ወእምኵሉ ዘይወፅእ ግብር ስብሐት ለከ። ስብሐት ለክሙ ሥሉስ ቅዱስ ዕሩያነ አካል ወገጽ ዘአስተርአይክሙ እንበለ ሕጸጽ ጊዜ ቀትር በታሕተ ዕፅ ስብሐት ለክሙ። ለንግሥክሙ ሰገደ አብርሃም በርእሱ ኀበ ገብርክሙ እንዘ ትገይሱ አጋእዝትየ ዘትሤለሱ ስብሐት ለክሙ። በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካዕበ ወንጌል ከመ ነበበ ስብሐት ለክሙ። ለቤተ ክርስቲያን ሥላሴ አናቅጺሃ አንትሙ ሱራፌልኒ በቅዳሴሆሙ ያኤምሩ ግጻዌክሙ ስብሐት ለክሙ። ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ስብሐት ለክሙ። ጠፈረ ቤትክሙ ማይ ዘኅብሩ በረድ እንተ ነጸርዎ ኅሩያን አንጋድ በስኢል ወበሰጊድ ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሰበከና እከሥት እስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት ለክሙ። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት። አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሰበከ ከናፍርየ እከሥት እስመ ዚአክሙ በኵሉ ሰዓት ይስማዕ እምአፉየ ወይደንግፅ ሞት ስብሐት ለክሙ። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ኣቱም ናይ ክርስቶስ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን፣ ኣብዛ ብደሙ ዝቐደሳ ቦታ ምእካብኩም፣ ነቲ ናይ ኣይሁድ ብመዓልቲ ፋሲካኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጐይታና እተቐበሎ መከራ፣ ሕማሙን ስቕለቱን ሞቱን ተወግአ ጎኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሄር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም። ካብ ሕልና ስጋ እተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም። ኣሜን። ናይ ሓጎስ ቃል የስምዕኩም። ኣሜን። ተስፋ ትንሳኤኡ ይሃብኩም። ኣሜን። ብፍቕሩን ብምሕረቱን ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ኣሜን። ካብ ኩሉ ሓዘንኩም ይናዝዝኩም። ኣሜን። ኣብ ድኻምኩም የበርትዕኩም። ኣሜን። ምሳይ ድማ ንኣገልግሎትኩም ፍሉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጐይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕጸኑን ኣብኡ የቑምኩም። ኣሜን። ኣብቲ ሓጎስን ተድላን ዘለዎ ቤቱን ናብ መንግስተ ሰማይ የእትኹም ንዘለኣለም ኣለም ኣሜን። ራይ ኮፍ ኢልና 12 ኣቡነ ዘበሰማያት 41 ኪርያላይሶን ነብጽሕ። ኣለና ዲና? ጠጠው ኢላ? ሄሎ? ዝንበብ ዝጽለ ናይ ኣዴና ቅድስት ድንግል ማርያም ወላዲተ ኣምላኽ ምስጋና። ኦ ማርያም ድንግል ወላዲተ ኣምላኽ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ምኽንያቱ ብዘይ ገለ ርኽሰት ጸሓይ ጽድቂ ጐይታ ካባኺ ተወሊድልና እዩ። ፈጣሪና ስለ ዝኾነ ኸኣ ኣብ ትሕቲ ክንፊ ረድኤቱ ኣቕሪቡና እዩ። ቅድስት ድንግል ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም ወላዲተ ኣምላኽ፣ ንስኺ ኣደ ብርሃን ስለ ዝኾንኪ፣ ንዓኺ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና። ንስኺ ካብ ሰማይ እትዓቢ፣ ካብ ምድሪ እውን እትኸብሪ ብርኽቲ ኣደ ኢኺ። ከምኡ እውን ልዕሊ ኩሉ ሕሊና ኢኺ። ንዓኺ ዝመሳሰል፣ ብዛዕባ ዕቤትክን ክብርኽን ከዘንቱ ዝኽእልከ መን እዩ? ኦ ማርያም፣ መላእኽቲ የኽብሩኺ፣ ሱራፌል ከኣ ይውድሱኺ። እቲ ኣብ ልዕሊ ሱራፌልን ኪሩቤልን ዝነብር ጐይታ መጺኡ ኣብ ከርስኺ ሓዲሩ እዩ። ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና። ናትና ሞት ኣብ ነፍሱ ጽዒኑ ናቱ ህይወት ሃበና። ስለዚ ክብርን ምስጋናን ናቱ እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ማርያም፣ ንስኺ ብርኽቲ ኢኺ፣ ፍረ ከርስኺ ኸኣ ብሩኽ እዩ። ኦ ድንግል ወላዲተ ኣምላኽ፣ ሓደ መኪ ናይ ደናግል፣ እቲ ቅድሚ ዓለም ዝነበረ ኣባኺ ሓደረ። ዘመኑ ዘይቁጸር ኣምላኽ ካባኺ ተወልደ። ስጋና ተዋሃደ፣ ቅዱስ መንፈሱ ከኣ ሃበና። ብፍጥረቱ ከኣ ምስኡ ማዕረ ገበረና። ኦ ማርያም፣ ንስኺ ካብተን ብዙሕ ክብርን ጸጋን ዝተዋህበን ብዙሓት ኣንስቲ ትበልጺ። ኣንቲ ወላዲተ ኣምላኽ፣ መንፈሳዊ እግዚኣብሔር ኣባኺ ዝሓደረ፣ ኣብ ልዕሊ ኪሩቤል ዝቕመጥ ጐይታ ኣብ ሕቑፍኺ ሓቑፍክዮ። እቲ ንኹሉ ፍጥረት ብብዝሒ ምሕረቱ ዝምግብ ኣምላኽ ኣብ ጓልኪ ሒዙ ጸባ ጠበወ። ንሱ ኣምላኽና ናይ ኩሉ መድሓኒ እዩ፣ ንዘለኣለም ከኣ ሓላዊናን እዩ። ንሱ ዝፈጠረና ክንሰግደሉን ከነመስግኖን እዩ እሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት ናይ ኸርሳ ንኹሉ ዓለም ኣድሓና፣ ካባና ኸኣ መርገም ኣጥፍኣልና። ብመስቀሉን ብቅድስቲ ትንሳኤን ኣብ ማእከልና ሰላም ገበረ። ንኣዳም ድማ ከም ብሓድሽ ናብ ገነት መለሶ። እዚ ቅድስቲ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድንግል ማርያም ንጽህትን እምንትን ወላዲት ኣምላኽ እያ። ንደቂ ሰብ ለማኒት ምሕረት ሓጢኣትና ይቕረ ክብለልና ናይ ክርስቶስ ወድኺ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣፎና ኣቕርብያ። እናበለት ጨርሐት። ዘይጽወር ክውስኖ ዘይክእል ኣምላኽ ነዚ ምኽንያት እዚ፣ ኦ ምልእተ ጸጋ፣ ብዙሕ ክብሪ ኣብ መሕደሪ ኮንኪ ኢኺ። ንስኺ ንምእመናን ህዝበ ክርስትያንን እትእክቢ መጋረጃ ኢኺ። ንስሉስ ቅዱስ ስደት ተስተምህርሎም ንስኺ ኢኺ። እታ ሙሴ ዝረኣያ ዓንዲ ሓዊ ዝተሸከምኪ ንስኺ ኢኺ። እቲ ዓንዲ ሓዊ ዝተባህለ ድማ ወዲ እግዚኣብሔር ኢየሱስ ክርስቶስ መጺኡ ከርስኺ ዝሓደረ እዩ። ንፈጣሪ ሰማያትን ምድርን ታቦት መሕደሪት ኮንኪ ኣብ ከርስኺ 9 ወርሒ ተሸኪምክዮ ንስኺ፣ ነቲ ሰማያውን ምድራውን ዘይክእሎ ንምውሳኑ እምንቲ ኮንኪ ኣብ ምድሪ ናብ ሰማይ መደያይቦ መሳልል ኮንኪ። ብርሃንኪ ካብ ብርሃን ጸሓይ ይበልጽ። ንስኺ እቶም ቅዱሳን ሰባት ብሓጎስን ብደስታን ዝርእይዎ ብሩህ ኮኾብ ካባኺ ዝወጸ ምስራቕ እዩ። ኣብ ሄዋን ብሕማምን ብጻዕርን ክትወልድ ፈሪዱ ዝነበረ፣ ንስኺ ማርያም ግና፣ ኦ ምልእተ ጸጋ፣ ተሓጎሲ ዝብል ቃል ሰሚዕኪ። ቃል እዚ ኸኣ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና። መሓርን መፍቀርን ሰብን ስለ ዝኾነ ኸኣ መጺኡ ኣድሓነና። ምእንትዚ ከም ገብርኤል መልኣኽ ኮይና፣ ማርያም ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እናበልና ንውድሰኪ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ተሓጎሲ፣ ደስ ይበልኪ እና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ብዕለት ቀዳም ቀዳመይቲ ሰንበት ዝንበብ ዝጽለ ናይ ኣዴና ቅድስቲ ድንግል ማርያም ወላዲተ ኣምላኽ ምስጋና። ንጽህትን ብርኽትን ብኹሉ ቅድስትን ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቖፈቶ፣ ኩሉ ፍጥረት ከኣ ብኣኣ ይሕጎሱ። ብዓቢይ ድምጺ ቅድስቲ ድንግል ለምንልና እናበሉ ዝልምኑኺ ኢኺሞ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ተሓጎሲ፣ ካብ እግዚኣብሔር ሞገስ ዝረኸብኪ ተሓጎሲ። እግዚኣብሔር ምሳኺ እዩ እሞ ተሓጎሲ። ኦ ግርምቲ ድንግል፣ ዕብየትኪ እጹብ እዩ እናበልና ነመስግን። ምስ ገብርኤል መልኣኽ ኮይንና ፍስሃ ነቕርበልኪ፣ ምኽንያቱ ድሕነት ወገንና ካብ ከርስኺ ብዝተረኽበ ፍረ ኮይኑ እዩ። ናብ እግዚኣብሔር ኣቦኡ ኸኣ ኣቕሪብና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ርኽሰት ዘይብሉ ንጹህ ቤት ከብካብ ስለ እትመስሊ፣ መንፈስ ቅዱስ ኣባኺ ሓደረ፣ ሓይለ ልዑል እውን ኣጽለለኪ። ኦ ማርያም፣ ብሓቂ ንዘለኣለም ዝነብር ቃል ወልደ ኣብ ወለድክልና፣ ንሱ ድማ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ንስኺ ካብ ዝተረኸብኪ ዘመድ ኢኺ። ብስጋ ኸኣ ንመድሓኒና ኢየሱስ ወለድክልና። ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ። ስልጣኑ ሰዊሩ ካባኺ መልክዕ ባርያ ወሰደ። ስለዚ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ወላዲት ኣምላኽ፣ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ፣ ጸሓይ ጽድቂ ጐይታ ብዘይ ርኽሰት ካባኺ ተወለደልና። ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለት ጉድለት ወሊድክዮ ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስተ ቅዱሳን ዝተሰመኺ ማህደር ንስኺ ኢኺ። ኣብ ውሽጣ ኩልንተናኺ ብወርቂ ዝተለበጠ ታቦት ዘሎኪ፣ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘሎኪ ኢኺ። ንሱ ኸኣ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ። ቃል ኣብ ብዘይ ርኽስ ካብ ሰብ ኮነ፣ ነታ ምስጋና ዝመልአ ንጉስ ኣብዛ ዓለም ወለደቶ። መጺኡ ኸኣ ኣድሓነና። ኣደ ነባቢ በጊዕ ዝተመሰኺ ማርያም ክትሕጎሲ ንበሪ። ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣደ ንጉስ ክርስቶስ ተሰመኺ። ንዕኡ ምስ ወለድኪ ኸኣ ብድንግልና ነበርኪ። ብኽብርን ብኽንገር ዘይከኣል ምስጢር ንኣማኑኤል ወለድክዮ። ስለዚ ንሱ እውን ብዘይ ጉድለት ጥፍኣት ሓልዩኪ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። እግዚኣብሔር ኣብ ልዕሊኡ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ። ብኹሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ጸዊርክዮ ኢኺ። ስለዚ ምእንቲ ድሕነትና ክብል ካባኺ ንዝተወልደ ጎይታና ኢየሱስ ክርስቶስ ኣማላዲት ኮንክልና ኢኺ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ብርኽቲ ንጽህቲ ኣዳራሽ፣ እንሆ ጎይታ ብብዝሒ ምሕረቱ ንዝፈጠረ ኩሉ ዓለም ንኸድሕን ካባኺ ተወልደ። ንዕኡ ድማ ነመስግኖን ንውድሶን። ንሱ ሕያዋይን መፍቀር ሰብን እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ርእሰ ዘይብልኪ ድንግል ተሓጎሲ፣ ደስ ይበልኪ። ክብርቲ ኩሉ ዓለም ዝኾንኪ፣ ጽርይቲ ብርለ፣ ዘይትጠፍእ ብርሃን፣ ዘይትፈርስ መቕደስ፣ ዘይትቐንን በትሪ ሃይማኖት፣ ምርኩስ ቅዱሳን ኢኺ። ናብቲ መድሓኒና ዝኾነ ሕያዋይ ወድኺ ለምንልና፣ ምእንቲ ክምሕረና ይቕረ ክብለልና፣ ሓጢኣትና እውን ከስተስርየልና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦኬ፣ ወዲእና ኣለና። ናይ ሰንበት ክንነብር? ናይ ሰንበትና ዳሕራይ ክንገብራ ናይ ሰንበት። ኣሎ። ጸሎታ ለማርያም ወስእለታ ያድኅነነ መዓተ ወልዳ። ጸሎታ ለማርያም ወስእለታ ያድኅነነ። ጸሎታ ለማርያም ወስእለታ ያድኅነነ መዓተ ወልዳ። ጸሎታን በረኸታን ናይ ኣዴና ቅድስት ድንግል ማርያም ምሳና ይሃሉ። ስግደትና፣ ጾምና፣ ጸሎትና ተቐበለልና። ኩሉ ስለና ኢሉ ዝበጽሓካ እናዘከርና ንጽሊ ንሰግድ ኣለና እሞ ኣምላኽና ስግዳናን ጸሎትናን ተቐበለልና። ኣብታ ሰማያዊት መንግስትኻ ድማ ዘክረና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ብርሃነ ትንሳኤኻ ድማ ብሰላም ብደሓን ኣብጽሓና። ብትንሳኤኻ ድማ ንዓለም ዳግማይ ሰላምን ምሕረትን ኣውጀላ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ማርቆስ። ማቴዎስ። ማቴዎስ። ማቴዎስ ወንጌል። ማቴዎስ። ሃሌ። ኣዕሩክቼ ለእግዚእነ። ኩልክሙ ኣብያተ ክርስቲያናት። ኩልክሙ ኣብያተ ክርስቲያናት። ከመዘ ኣክበሮሙ ለኦሪት ወለነቢያት። ከመዘ ኣክበሮሙ ለኦሪት ወለነቢያት። ወንጌለ መንግሥት። በወንጌለ መንግሥት። እንዘ ይብል ክርስቶስ። እንዘ ይብል ክርስቶስ። ወልደ ዳዊት። ወልደ ዳዊት። ኣሜን ኣሜን እብለክሙ። ኣሜን ኣሜን እብለክሙ። እስከ ኣመ የኀልፍ። እስከ ኣመ የኀልፍ። ሰማይ ወምድር። ሰማይ ወምድር። የውጣ። የውጣ። እንተ ኣሃቲ ህርመታ። እንተ ኣሃቲ ህርመታ። ወኣሃቲ ቅርጸታ። ወኣሃቲ ቅርጸታ። ኢተኀልፍ እምኦሪት ወእምነቢያት። ኢተኀልፍ እምኦሪት ወእምነቢያት። እስከ ሶበ ኩሉ። እስከ ሶበ ኩሉ። ይትገበር። ይትገበር። ወይከውን። ወይከውን። ይቤ እግዚእ። ይቤ እግዚእ። ዘበዕብራይስጥ ልሳን። ዘበዕብራይስጥ ልሳን። በወንጌለ ማቴዎስ። በወንጌለ ማቴዎስ። ብርሃን ዘእምብርሃን። ብርሃን ዘእምብርሃን። ሃሌ ሉያ። ሃሌሉያ። ሃሌሉያ። ስምዕዎኬ ለእግዚእነ። ኩልክሙ ኣብያተ ክርስቲያናት። ከመ ዘአክበሮሙ ለኦሪት ወለነቢያት። በወንጌለ መንግሥት። እንዘ ይብል ክርስቶስ ወልደ ዳዊት። ኣሜን ኣሜን እብለክሙ። እስከ ኣመ የኀልፍ ሰማይ ወምድር የውጣ እንተ ኣሐቲ ህርመታ ወአሐቲ ቅርጸታ ኢተኀልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን። ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት ወዘእስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት ዘእስከ ለዓለም። አማኑኤል አምላኪየ ለከ ኃይል ክብሪ ወስብሐት እግዚእየ ኢየሱስ ክርስቶስ። እግዚእየ ኢየሱስ ክርስቶስ። ለከ ኃይል ክብሪ ወስብሐት ወዘእስከ ለከ ኃይል ክብሪ ወስብሐት ወዘእስከ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ። ኃይልየ። ወጸወንየ ውእቱ እግዚእ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ለዘአበሰለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት አማኑኤል አምላኪየ ለከ ኃይል ክብር ወስብሐት እስከ ለዓለም። አማኑኤል አምላኪየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር። ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኵሉ እኩይ እምኵሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት። አማኑኤል አምላኪየ ለከ ኃይል ክብር ወስብሐት እስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ ጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል መለኮት እየ። ኣቡነ፣ ኣቡነ ዘበሰማያት፣ ዘበሰማያት፣ ይትቀደስ ስምከ፣ ይትቀደስ ስምከ፣ ትምጻእ መንግሥትከ፣ ትምጻእ መንግሥትከ፣ ወይኩን ፈቃድከ፣ ወይኩን ፈቃድከ፣ በከመ በሰማይ፣ በከመ በሰማይ፣ ከማሁ በምድር፣ ከማሁ በምድር፣ ሲሳየነ፣ ሲሳየነ፣ ዘለለ ዕለትነ፣ ዘለለ ዕለትነ፣ ሀበነ ዮም፣ ሀበነ ዮም፣ ኅድግ ለነ፣ ኅድግ ለነ፣ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ፣ ለዘአበሰ ለነ፣ ለዘአበሰ ለነ፣ ኢታብአነ እግዚኦ ውስተ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ፣ እምኵሉ እኩይ፣ እምኵሉ እኩይ፣ እስመ ዚአከ፣ እስመ ዚአከ፣ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ለዓለመ ዓለም፣ ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ኃይልየ፣ ኃይልየ፣ ወጸወንየ ውእቱ እግዚእ። ወጸወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ፣ አቡነ፣ ዘበሰማያት፣ ዘበሰማያት፣ ይትቀደስ ስምከ፣ ይትቀደስ ስምከ፣ ትምጻእ መንግሥትከ፣ ትምጻእ መንግሥትከ፣ ወይኩን ፈቃድከ፣ ወይኩን ፈቃድከ፣ በከመ በሰማይ፣ በከመ በሰማይ፣ ከማሁ በምድር፣ ከማሁ በምድር፣ ሲሳየነ፣ ሲሳየነ፣ ዘለለ ዕለትነ፣ ዘለለ ዕለትነ፣ ሀበነ ዮም፣ ሀበነ ዮም፣ ኅድግ ለነ፣ ኅድግ ለነ፣ አበሳነ ወጌጋየነ፣ አበሳነ ወጌጋየነ፣ ከመ ንሕነኒ ንኅድግ፣ ከመ ንሕነኒ ንኅድግ፣ ለዘአበሰ ለነ፣ ለዘአበሰ ለነ፣ ኢታብአነ፣ ኢታብአነ፣ እግዚኦ ውስተ መንሱት፣ እግዚኦ ውስተ መንሱት፣ አላ አድኅነነ፣ አላ አድኅነነ፣ ወባልሐነ፣ ወባልሐነ፣ እምኵሉ እኩይ፣ እምኵሉ እኩይ፣ እስመ ዚአከ፣ እስመ ዚአከ፣ ይእቲ መንግሥት፣ ይእቲ መንግሥት፣ ኃይል ወስብሐት፣ ኃይል ወስብሐት፣ ስብሐት ለዓለመ ዓለም። ለዓለመ ዓለም ለከ ኃይል ክብር ወስብሐት። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት። አማኑኤል አምላክየ ለከ ኃይል ክብር ወስብሐት ወዘእስከ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ወጸወንየ ውእቱ እግዚእየ። ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት። እብል በአኰቴት። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለሥሉስ ይደሉ ክብር ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለእዘዙ ይደሉ ክብር ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለመንግሥቱ ይደሉ ክብር ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለሥልጣኑ ይደሉ ክብር ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት። ኦ እግዚእ ኢየሱስ ክርስቶስ ለዓለመ ዓለም። እግዚኣብሔር ኣምላኽ ከኣ ንሰብ ወሲዱ ክዓይን ክሕልዋን ኣብ ገነት ኤደን ኣቐመጦ። እግዚኣብሔር ኣምላኽ ድማ ንሰብ፣ ካብ ኩሉ እሞ ገነት ከም ዘድልየካ ብላዕ፣ ካብታ ጽቡቕን ክፉእን እትፈልጥ ኦም ግና ካብኣ ምስ ትበልዕ መዓልትስ ሞት ከም ትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ። እግዚኣብሔር ኣምላኽ ከኣ ሰብኣይ በይኑ ክኸውን ጽቡቕ ኣይኮነን፣ ንዕኡ እትበቅዕ ደጋፊት ክገብረሉ እየ በለ። እግዚኣብሔር ኣምላኽ ድማ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ካብ ምድሪ ገበረ። እንታይ ከም ዝሰመየን ምእንቲ ክርኢ ኸኣ ናብ ሰብ ኣምጽአን። ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውጽኣሉ ስሙ ንሱ ኾነ። ሰብ ድማ ንኹሉ እንስሳን ንኣዕዋፍ ሰማይን ንኣራዊትን መሮርን ሰስሙ ሃቦ። ንሰብ ግና ንዕኡ እትበቅዕ ደጋፊት ኣይተረኽበትን። እግዚኣብሔር ኣምላኽ ከኣ ነቲ ሰብኣይ ከቢድ ድቃስ ኣውደቐሉ፣ ደቀሰ ድማ። ካብ መሰንገሊኡ ኸኣ ሓንቲ ወሰደ፣ ኣብ ስፍራኣ ድማ ስጋ መልኣ። እግዚኣብሔር ኣምላኽ ድማ ነቲ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ስርሓ እሞ ናብቲ ሰብኣይ ኣምጽኣ። እቲ ሰብኣይ ከኣ፣ እዚኣ ዓጽሚ ኸኣ ዓጽምተይ፣ ስጋ ኸኣ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ኸኣ ይጠብቕ፣ ሓደ ስጋ ድማ ይኾኑ። እቲ ሰብኣይን ሰበይቱን ድማ ክልቲኦም ጥራዮም ዝነበሩ፣ ኣይሓንኩን ከኣ ነበሩ። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮርን ተመንን ይጎርሕ ነበረ። ነታ ሰበይቲ ኸኣ፣ ኣምላኽሲ ካብ ኩሉ እሞ ገነት ኣይትብልዑ ኢሉ ዶ ኣዚዙ እዩ በላ። እታ ሰበይቲ ነቲ ተመን በለቶ፣ ኣብ ገነት ካብ ዘሎ ፍረ እሞ ንበልዕ ኢና። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ፣ ኣይትተንክይዋን በለ። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ እትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም እትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም በላ። እታ ሰበይቲ ድማ፣ እታ ኦም ምብላዓ ጥዕምቲ፣ ንዒንቲ ኸኣ ጽብቕቲ፣ ጥበብ ምሃባ እውን እትብህግ እሞ ኦም ምዃና ርእያ፣ ካብ ፍሪኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍታ፣ ጥራዮም ምዃኖም ፈለጡ። ቆጽሊ በለስ ኣላጋጊቦም ከኣ ተዓጥቁ። ምድሪ ምስ ወልወለ ድማ፣ ድምጺ እግዚኣብሔር ኣምላኽ ኣብ ገነት ክመላለስ ስምዑ። ኣዳምን ሰበይቱን ከኣ ካብ ገጽ እግዚኣብሔር ኣምላኽ ካብ ማእከል ኣእዋም ገነት ተሓብኡ። ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ጸዊዑ፣ "ኣበይ ኣለኻ?" በሎ። ንሱ ኸኣ፣ "ድምጽኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኹ" በለ። ንሱ ድማ፣ "ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ?" በሎ። ኣዳም ከኣ፣ "እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሂባትኒ እሞ በላዕኹ" በለ። እግዚኣብሔር ኣምላኽ ድማ ነታ ሰበይቲ፣ "ስለምንታይ እዚ ገበርኪ?" በላ። እታ ሰበይቲ ኸኣ፣ "ተመን ኣስሒቱኒ በላዕኹ" በለት። ሽዑ እግዚኣብሔር ኣምላኽ ነቲ ተመን፣ "እዚ ስለ ዝገበርካ፣ ካብ ኩሉ እንስሳን ኣራዊትን መሮሮን ርጉም ኩን፣ ብኸብድኻ ክትከይድ፣ ኩሉ ዘበን ህይወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርእን ካብ ጸላኢ እተክል ኣለኹ። ንሱ ርእስኻ ክጭፍለቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ" በሎ። ነታ ሰበይቲ ኸኣ፣ "መከራኽን ጻዕሪ ጥንስኽን ኣዝየ ከብዝሖ እየ፣ ደቂ ብጻዕሪ ክትወልዲ ኢኺ። ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክመልከኪ እዩ" በላ። ንኣዳም ከኣ፣ "ቃል ሰበይትኻ ስለ ዝሰማዕካ እሞ ካብታ ካብኣ ኣይትብላዕ ኢለ ዝኣዘዝኩኻ እሞ ኦም ስለ ዝበላዕካ፣ ምድሪ ብዛዕባኻ ርግምቲ ክትከውን እያ። ኩሉ ዘበን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኽን ተኹርባን ተቐበለልካ፣ ብቑሊ መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳብ እትምለስ፣ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ፣ ናብ መሬት ድማ ትምለስ በሎ። እቲ ሰብኣይ ድማ ንሰበይቱ፣ ኣደ ኹሉ ህያው ኮይና እያ እሞ፣ ሄዋን ኢሉ ሰመያ። እግዚኣብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ኸደኖም። እግዚኣብሔር ኣምላኽ ድማ፣ እንሆ ኣዳም ከም ሓደ ኻባና ጽቡቕን ክፉእን ዝፈልጥ ኮይኑ ኣሎ። ሕጂ ኸኣ ኢዱ ኸይዝርግሕ ካብ ኦም ህይወት ወሲዱ ዓለም ከኣ ህያው ኮይኑ ኸይነብር ኢሉ። ስለዚ ነታ እተፈጥረላ ምድሪ ምእንቲ ኺዓይያ ድማ እግዚኣብሔር ኣምላኽ ካብ ገነት ኤደን ኣውጽኦ። ከምኡ ንኣዳም ኣውጽኦ። ንምሕላው መንገዲ እሞ ህይወት ከኣ ብሸነኽ ምብራቕ ገነት ኤደን ምስናይ እተንበልብል ሃልሃልታ ሴፍ ኬሩብል ተቐመጠ። ምዕራፍ 4። ኣዳም ድማ ንሰበይቱ ሄዋን ፈለጣ እሞ ምስ ጠነሰት ንቓል ኣባት ወዳ። ትንቢት ኢሳይያስ ምዕራፍ 40 ካብ ቁጽሪ 1 ክሳብ 5። ንህዝበይ ኣጸናንዑ ይብል ኣምላኽኩም። ንልቢ ኢየሩሳሌም ተዛሪቡ፣ ጸበባኣ ከም እተፈጸመ፣ ኣበሳኣ ከም እተሓድገላ፣ ስለ ኩሉ ሓጢኣታ ድማ ካብ ኢድ እግዚኣብሔር ካዕበት ከም ዝረኸበት ኣውጁ፣ ድምጺ ይእወጅ። መገዲ እግዚኣብሔር ኣብ በረኻ ኣዳለዉ፣ ኣብ ምድሪ ኣጻምእ ከኣ ንኣምላኽና ጽርግያ ኣቕንዑ። ሽንጭሮ ዘበለ ልዕል ይበል፣ ኩሉ ኣኽራንን በረኽትን ድማ ለጠቕ ይበል። ቄናን ይቕናዕ፣ ድንጉር ከኣ ሰጥ ዝበለ ስፍራ ይኹን። ኣፍ እግዚኣብሔር ተዛሪቡ እዩ እሞ፣ ክብሪ እግዚኣብሔር ክገልጽ፣ ኩሉ ስጋ ከኣ ሓቢሩ ክርኢ እዩ። ይብል። ሓደ ኸኣ፣ "እንታይ ኢለ ክእውጅ?" በለ። ስጋ ዘበለ ኩሉ ሳዕሪ እዩ፣ ኩሉ ክብሩ ኸኣ ከም ዕምባባ መሮር እዩ። ትንፋስ እግዚኣብሔር ነፊስዎ እዩ እሞ፣ ሳዕሪ ይነቅጽ፣ ዕምባባ ይቕምስል። ብሓቂ እቲ ህዝቢ ሳዕሪ እዩ። ሳዕሪ ይነቅጽ፣ ዕምባባ ይቕምሰል። ቃል ኣምላኽና ግና ንዘለኣለም ይነብር። ኣሜን። ምሳሌታት ሰሎሞን ወዲ ዳዊት፣ ንጉስ እስራኤል። ኦኬ። ምሳሌታት ሰሎሞን ወዲ ዳዊት ንጉስ እስራኤል። ጥበብን ተግሳጽን ንምፍላጥ፣ ቃላት ፍልጠት ንምስትውዓል፣ ዘለብም ተግሳጽ፣ ጽድቅን ፍቕርን ቅንዕናን ንምቕባል፣ ነቶም ገርህታትሲ ጥበብ፣ ንመንእሰይ ድማ ፍልጠትን ጥንቃቐን ንምሃብ እዩ። እቲ ጠቢብ ንምሳሌን ትርጓሜን ዘረባ ጠቢባን ኣዕሚቑ ሓሳባቶምን ከስተውዕልሲ ነዚ ይስማዕ። ፍልጠት እውን ይወስኽ። እቲ ለባም ከኣ ምኽሪ የጥሪ። ፍርሃት እግዚኣብሔር ንጥበብ መጀመርታኣ እዩ። ዓያሹ ንጥበብ ትምህርትን ይንዕቅዎ። ወደይ፣ እዚ ንርእስኻ ዘውዲ ጸጋ፣ ንኽሳድካ ኸኣ ስልማት እዩ እሞ፣ ንተግሳጽ ኣቦኻ ስምዓዮ፣ ትምህርቲ ወላዲትካ ድማ ኣይትሕደጎ። እወ። ወመንፈስ ቅዱስ ኣሐዱ ኣምላክ። ሃይማኖተ ኣበው ዘኣፍሮስዮስ ምዕራፍ 51 ካብ ፍቕዲ 1 ክሳብ 10። ናይ ኣርማንያ ርእሰ ኤጲስቆጶሳት ቅዱስ ኣፍሮስዮስ ከምዚ በለ፣ እምበኣርከስ በዚ እንተ ዘይኣመኑ በቲ ሃዋርያ ዘመኑ ምስ ኣኸለ እግዚኣብሔር ወዱ ለኣኸ፣ ካብ ሰበይቲ ድማ ተወልደ፣ ከም ሕጊ ኦሪት ከኣ ገበረ ዝበሎ ቃል ይእመኑ። ብዛዕባ ወዱ ኣምላኽ ከም ዝኾነ፣ ካልእ ካብ ካልእ ከም ዘይኮነ ወይ ሓደ ካብ ኩሉ ሰብ ከም ዝኾነ፣ ንሱ በይኑ ሓደ ወዲ እግዚኣብሔር ተዛረበ። ካብ ኣብ ዝተወልዶ ልደት ክዛረብ ዝኽእል ሓደ እኳ የልቦን። እዚ ዝኾነ ኸኣ ብድሕሪ እዚ ነቲ ምስኡ ሓደ ዝገበሮ ነቲ ካብ ድንግል ብስጋ ዝተወልደ እዩ። በቲ ዝተዋሃሃዶ ስጋ ካብ ሰበይቲ ተወልደ፣ በቲ ዝተዋሃሃዶ ስጋ ድማ ፈጻም ሕጊ ተባህለ። ብመለኮት ዝተወለዶ ልደት ግና ቅድሚ ሕጊ ምምስርዑ እዩ። ብስጋ ዝተዋሃዶ ልደት ከኣ ሕጊ ምስ ተሰርዐ እዩ። ዳግም እዚ ናይ ሃገር ኣርማንያ ርእሲ ኤጲስቆጶሳት ቅዱስ ኣፍሮስዮስ ከምዚ በለ፣ እምበኣርከስ እቶም ከንቱ ዝዛረቡ ካብ ዘረብኦም ይተዓበሱ፣ ይገሰጹ እውን። ከመይ ወንጌል መንግስቲ እግዚኣብሔር መንፈስ ቅዱስ ብዝገለጾ ሓይሊ እያ እትግለጽ እምበር ብፍቓድ ሰብ ኣይኮነትን። ስለዚ ንመለኮት ካብ ስጋ ኸይንፈልዮ ንጠንቀቕ። ንሱ ሓደ ወዲ እግዚኣብሔር ክነሱ ክልቲኡ ህላዌ ስለ ዘለዎ ብኽልቲኡ ህላዌ ይነብር እዩ። ግናኸ ንሱ ሓደ በይኑ እዩ። ሓደ ግዜ ብመለኮታዊ ክብሩ ይዛረብ፣ ሓደ ግዜ ኸኣ ናይ መከርኡን ሞቱን ይዛረብ። እግዚኣብሔር እዩ እሞ ብመለኮታዊ ስልጣኑ ይምህር። ቃል እግዚኣብሔር ስለ ዝኾነ ኸኣ በቲ ዝተዋሃዶ ስጋ ከም ሰብ ናይ ሰብነቱ ይዛረብ። ግናኸ ሓደ ህላዌ እዩ። ካብ ሰማያት ዝወረደ ናይ ህይወት እንጌራ ንሱ እዩ። እዚ ህይወት ሕብስቲ እዚ ግና እቲ ዝተዋሃዶ ስግኡ እዩ። ብዛዕባ እቲ ንደቀ መዛሙርቱ ዝሃቦም ሕብስቲ፣ እዚ ካብ ሰማይ ዝወረደ ስጋ እዩ ከም ዝበሎ፣ ኣብ ዘንጽሆ ናይ ዘለኣለም ናብ ዓለም ከኣ ዝለኣኾ እዩ። ንመለኮት ንጽህና ከም ዘድልዮ መጽሓፍ ኣይነግርን እዩ። ከምዚ ዝበለ ምእንቲ ስግኡ እዩ። በረኸቶም ምስ ኩላትና ህዝበ ክርስቲያን ይኹን። ምንተኑ አሐስየኪ ዕስየተ በእንተ ኵሉ ዘገበርኪ ሊተ ማርያም ሠናይ ዘታፈቅሪ ምሕረተ። ሶበሰ ትትዐቀቢ ዘዚአየ ኃጢአተ ሚሐየኩ አሐተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም። ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ኣለኪ ድዩ እሞ ተንብብልና። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርስዓን በመዋዕልኪ ተጸውረ ብሉየ መዋዕል ሕፃን ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነ ንዒ ውስተ ዝ መካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ ፈትቲ እሙ በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትቲ። ስብሐት ለኪ ማርያም በሕልቆ መላእክት ዘአርያም፣ ስብሐት ለኪ ማርያም በሕልቆ ጻድቃን ዘገዳም፣ ስብሐት ለኪ ማርያም በሕልቆ ርዱእ ዝናም፣ ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም። ለዘይበልዑ ኢየሱስ ክርስቶስ ጽዋዕ፣ ኢየሱስ ክርስቶስ ጽዋዕ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳዎ ለጸባኢነ ይጽብኦ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘቅተ ወይን ገቦሁ ቁርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርግዋን ሐራሁ። ንትመነይ ከመ ንርአዮ ውስተ ሲያሃ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቁስልና ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ ምስካይ ለዘዐጸቦ። ዳዊት ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዝበለከ እሞቦ አህጉራተ ዓለም ለይሁድ በመሪቡ። ተአምር ዘገብረ እግዚእነ ወአምላክነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ወእምድኅረ ዝንቱ ተጋብኡ ሊቃነ ካህናት ለአይሁድ ወይቤልዎ ኦ ሊቅነ ኄር ነአምር ከመ እምኀበ እግዚአብሔር ተፈኖከ ወአንተ ትሬሲ ዘበሕግ ጥበበ ንግረነ በአይ ሥልጣን ትገብር ዘንተ። ወይቤሎሙ እግዚእ ኢየሱስ አነሂ ካዕበ እሴአለክሙ ጥምቀቱ ለዮሐንስ ወልደ ዘካርያስ ሰባኪ እምአይቴ ውእቱ እምኀበ እግዚአብሔርኑ ወሚመ እምኀበ ሰብእ። ወተደሙ አውሥኦቶ ወይቤሉ በበይናቲሆሙ ለእመ ንብሎ እምሰብእ ንፈርሆሙ ለአሕዛብ እስመ ይሬእይዎ ለዮሐንስ ከመ ነቢይ ወለእመ ንብሎ እምኀበ እግዚአብሔር ይብለነ እሉ ሕዝብ ለምንት ኢተለውክምዎ። ወይቤልዎ ኢነአምር ጥምቀቶ እምአይቴ ውእቱ። ወይቤሎሙ እግዚእ ኢየሱስ አነሂ ኢይነግረክሙ በአይ ሥልጣን እገብር ዘንተ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰርዖትከ በበትር ወተሠይጦትከ ከመ ገብር በኅዳጥ ብሩር። ስብሐት ለከ ኢየሱስ በአፈ ኵሉ ውዱስ፣ ስብሐት ለከ ኢየሱስ ለዕሩቃን ልብስ፣ ኢየሱስ ቀዳሴ ሥጋ ወነፍስ፣ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። በደሎም ከም ዝሓደግናሎም በደልና ኣበሳና ሕደገልና፣ ናብ ፈተነ ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል፣ ኣደ እግዚኣብሔር ጎይታ ሰራዊት ሰላም ለኪ ኣሎ። ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ምእንታና ምሕረት ለምንልና ንዘለኣለም ዓለም ኣሜን። ድምፂ የለን፣ ጠፊኡ። ተወናት ኣለኹም። በበዕለቱ በ9 ሰዓት በዕለተ ሶኒ። ወለእመ ኮነ እለ ያነቡ መጽሐፈ ጥበብ ዘአፍአ ወዜና ገድል ዘበለዓም ይበጽሑ በተጠናቅቅ ምንባብ ቃላት። እፎቼ ይደሉ ለእለ ይሰምዑ መጻሕፍተ ዘመለኮት ያነቡ ነገራተ እግዚእ ከመ ይትጋደሉ በአስተፋጥኖ ለሰሚዖታ ወጽሂቅ ለለብዎ ቃላቲሃ ወአሃቲ ለፍካሬ ነገራ ኅቡእ ወተመይጦ ለገቢረ ፍናዊሃ ስውር። ወስማዕ ይእዜኒ ኦ ፍቁር ዘይቤ መጽሐፍ አምላካዊ። ወሶበ በልዑ እምዕፅ ተፈትሐ አዕይንቲሆሙ ወአእመሩ ከመ ዕርቃኒሆሙ ወነሥኡ እምቈጽለ በለስ ወገብሩ። ወሰምዑ ድምፀ እግዚእ አምላክ በውስተ ገነት በጊዜ ምሴት ወተኀብኡ። ነጸሩኬ ላዕለ ዕበየ ጸጋ ተአዛዝያን ወብዝኀ ነገረ ዐላውያን እስመ ሄኖክ ወኤልያስ እለ ተወልዱ በሥጋ መዋቲ ወሶበ ርእዩ ትእዛዘ ፈጣሪሆሙ ኮኑ ተላውያነ በፍኖት ትሩፍ ግዑዝ እምዘይረክቦ ለፍጥረት ሥጋዊ እሞት ወሙስና ወተለዓሉ እምድር ውስተ ሰማይ ወተሳተፉ ምስለ መላእክት እለ ኢይመውቱ። ወእሉ እለ ተፈጥሩ ዘኢይመውቱ በፍጥረቶሙ ሶበ ተዐደዉ ትእዛዘ እግዚአብሔር አምጽኡ ሞተ ላዕሌሆሙ ወተዐርቁ እምልብሰ ክብር ወተሰዱ እምገነተ ተድላ ወተወግሩ በምንዳቤ። ኦ ለዛቲ ዐቢይ አምጣኒሃ ወለእለ መንክር ክዋኒሆሙ። ወሶበ ዐለወ አስተርአየት ታሕጻጺሆሙ ወተወለጠት ተመይጦቶሙ እስከ ሶበ ፈቀዱ ተኀብኦ እምፈጣሬ ፍጥረታት ዘሀለዉ በኵሉ መካን ዘየአምር ምክረ ኅሊና ዓለም ወኵሎ ኅሊና ዘአልባብ። ስምዑ ዘይቤ እግዚአ ዓለም ኦ አዳም አይቴኑ ሀሎከ አንተ። እስመ ሶበ አስተርአየ ዕራቆ እምጸዳለ ብርሃን ኀፍረተ እምርእየተ ፈጣሪሁ ወተሰወረ በቈጽለ ዕፅ። በፈሪህ በሀሎ ይኩን ዕልወት እንዘ ይጐይይ እምኵነኔ ወተኀብአ በአጕናደ ዕፅ። ይቤ እንዘ ያወሥእ እግዚእ ሰማዕኩ ምጽአተከ ውስተ ገነት ወፈራህኩ። እግዚእ ሰማዕኩ ምጽአተከ ውስተ ገነት ወፈራህኩ ወተኀባእኩ። አጽምእኬ ይእዜ ወሠናየ ለቡ ርቱዐ ከመ ታእምር መጠነ ኅሊና ቃለ እግዚእ ወአርትዖ ፍትሕ ዘልዑል ወተግሣጽ ወጽልሑት ወምሕረት ዘዐቢይ አምጣኒሃ እስመ ብሂሎቱ አይቴ አንተ ፍካሬሁ አኮ ኢያእሚሮ መካኖ ሐሰ ዳእሙ ፍካሬሁ እስመ አነ ፈጣሪከ ስርግወ በኵሉ ላህይ ልቡሰ አክሊለ ስብሐት ወኢይረክቦ ሙስና ወኀደጉከ ውስተ ገነት መኰንነ ወሤምኩከ ላዕለ ኵሉ ሠናያት ወረሰይኩከ ክቡረ ወርሱየ ወናሁ አንተ ይእዜ ከመ አሐዱ እምአራዊተ ንስቲተ ትጐይይ እምእለ ይኅሥሡከ ወትሴወር በአዕጹቀ ኦም ዕሩቀከ እምልብሰ ስብሐት ወክብር ዘያደነግፅ አጠይቀኒ ይእዜኒኬ አይቴ ሀሎከ እፎኑ አንተ ወምንትኑ ይእዜኒ ኀበ ዝንቱ ውላጤ ዘአብጽሐከ ይእዜኒ ኀበ ዝንቱ ውላጤ ዐቢይ ወመኑ ዘአፍለሰከ እምፍጥረት ኀበ ጻማ ወእምኑዛዜ ኀበ ትካዝ ወእምትውክልት ኀበ ፍርሃት ወረዓድ ወድንጋጼ ወእምተሠንዮ በክብር ወበጸዳል ኀበ ዕፅ ምንትኑ ውእቱ ዝንቱ ውላጤ ዘወረደ ላዕሌከ ግብተ እፎ ተጻረርከ ወጐየይከ እምፈጣሪከ ወተሰወርከ እምዘይጤይቅ ፍጥረተከ ወይሰርሐከ እምዘአሠነየ ለከ አይ ጕሕልያ ሰረቀ መዝገብከ ስቡሐ ወአይ ኃያል ተዐገለ ንዋይከ ብዕልከ ወአይ ነፋስ ጽኑዕ ገንጰለ ሐመርከ ግብተ ወረሰየከ ነዳየ ወምኑነ። ወአውሥአኒ እስኩ ይእዜ ምንት ዘአፍርሀከ ወአይ አርዌ ዘነሰከከ ወበአይ ግብር ዘተኀባእከ በፍርሃት ወበኀፍረት። ይቤ አዳም ሰማዕኩ ሰኰናከ እንዘ የሐውር ውስተ ገነት ወፈራህኩ እስመ አነ ዕሩቀ ወተኀባእኩ። ወይቤሎ እግዚእ መኑ ነገረከ ከመ አንተ ዕሩቅ ወመኑ ከሠተ ለከ ሕሠመ ዐጽፍከ አይቴ ልብስከ ስቡሕ ወአይቴ ዕጽፍከ ብሩህ ወአይቴ አክሊለ ክብርከ ዘያንጸበርቅ ሶበ አኮ ዘበላዕከ እምዕፅ ዘአዘዝኩከ ከመ ኢትብላዕ እምኔሁ። ወውእተ ጊዜ አውሥአ አዳም በአመክንዮ ወይቤ ብእሲት ዘረሰይካ ምስሌየ ይእቲ ወሀበትኒ ወበላዕኩ እምኔሁ። ሐለየ በዝንቱ ቃል ያምስጥ እምንዳቤ ወይፃእ እምዘሀሎ ኵነኔ ይትኰነን። ዳእሙ ስማዕ ዘይብል እግዚኦ ዓለም አይ ምንዳቤ ይደልወከ ይእዜ አይ ኵነኔ ትዴሎ ላቲ ይእዜ በእንተ ዘተዐደውከ ትእዛዝየ ወሥርዓትየ ወአለውከ ሕግየ ወኀደገ ፍናውየ። እስመ ብእሲትሰ ሶበ አስተአደመት ለከ ትብላዕ እምዕፅ ወመጠወተከ እምፍሬሃ ለምንት ኢቀደምከ በትእዛዝየ ዘገሠጽኩከ እምቅድም ነጊሮታ በነጽሮ ወኢያፍርሐከ ሥጋከ በኵነኔ ዳእሙ ኮንከ አብደ በምግባሪከ። አኮኑ እምተደለወከ ከመ ታእምር ወትዕቀብ ትእዛዘ ፈጣሪከ ወትትከላእ እምዘከላእኩከ አው ኢያእመርከኑ ከመ አንተ ላቲ ወይእቲ እምዐጽምከ ዐጽም ወእፎ ደለወከ እንዘ አንተ ፈታሒ ከመ ይፍትሑ ላዕሌከ ወረሰይከ ዘመትሕቴከ መልዕልቴከ ወረሰይከ ዘነበ ርእሰከ መኑ ይክል ይላሁ ኀፍረተ ድቀት ወአይ ዐይን ይክል ግብር ብካየ በእንተ ክዋኔከ በከመ ይደሉ እስመ አንተ አኅሰርከ ርእሰከ ወፈድፈድከ ኀሳረ ሲሳይከ ወሀጐልከ እምሠናይት ዘእዝዝት ለከ ይእቲ ወዐባይ አምጣኒሃ። ወለእመ ኮነ አፍቅሮ ስስዕት ወኀሢሠ ሢመተ ዓለም ይወግሩ ውስተ ሀጕል ወይመትሩ ሐብለ ትእዛዝ ወያበጽሑ አሕባለ ተዐድዎ ወያርሕቁ እግዚአብሔር ወያቀርቡ ለአጋንንት። ይደልወነ ከመ ንጕየይ እምፍትወተነ ከመ ናስተፋጥን ለገቢረ ፈቃዱ ለእግዚእነ ዘሎቱ ስብሐት ለዓለመ ዓለም አሜን። አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኮ ወዘተወከፍኮ። መድኃኒነ። ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ። ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ። ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኮ ወዘተወከፍኮ። ስምዓና ኣምላክነ ወመድኃኒነ። ተስፋሆሙ ለኵሎሙ አጽናፈ ምድር። ብፁዕ ዘኀረይኮ ወዘተወከፍኮ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ወአምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። ወንጌል። ማቴዎስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ አምላክየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ኣቕረበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ስግዳና ተቐበለልና፣ ብርሃነ ትንሳኤኻ ድማ ብሰላም ኣብጽሓና። ንሕና ድማ እግዚኣብሔር ኣምላኽና ካብ ሞት ግብሪ ናብ ህያው ግብሪ ንትንስኣሉ ትንሳኤ ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደልና ከም ዝሓደግናሎም፣ በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነአብ ወንጌለ መንግሥት፣ መንግሥቶ ጽድቆ ዘአውፌና አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ኣሜን። ወንጌል ማቴዎስ ምዕራፍ 21 ካብ ቁጽሪ 23 ክሳብ 27። ናብ ቤተ መቕደስ ኣትዩ ክምህር ከሎ፣ ሊቃውንቲ ካህናትን ዓበይቲ ህዝብን ናብኡ መጺኦም፣ "በየናይ ስልጣን እዚ ትገብር ኣለኻ? እዚ ስልጣን እዝስ መን ሃበካ?" በልዎ። ኢየሱስ ከኣ መሊሱ በሎም፣ "ኣነ ድማ ሓንቲ ነገር ክሓተኩም፣ እዚኣ እንተ ነገርኩምኒ፣ ኣነ ኸኣ በየናይ ስልጣን እዚ ከም ዝገብር ክነግረኩም እየ። ጥምቀት ዮሃንስ ካበይ እያ? ካብ ሰማይ ዶ ወይስ ካብ ሰብ?" ንሓድሕዶም ተዘራረቡ እናበሉ፣ "ካብ ሰማይ እንተበልናዮ፣ ከመይ ደኣ ዘይኣመንኩሞ ክብለና እዩ። ካብ ሰብ እንተበልናዮ ግና፣ ንዮሃንስ ኩሎም ከም ነቢይ ይቖጽርዎ ኣለዉ እሞ፣ ንህዝቢ ንፈርሕ፣ ንኢየሱስ ከኣ ኣይንፈልጥን" ኢሎም መለስሉ። ንሱ ድማ፣ "ኣነ ኸኣ በየናይ ስልጣን እዚ ከም ዝገብር ኣይነግረኩምን እየ" በሎም። ሰማይ ምድርን ክሓልፍ እዩ፣ ቃለይ ግን ኣይክሓልፍን እየ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣሜን። ቃለ ቅዱስ ወንጌል። ኣሜን። ምእንቲ ጽንዓት እዛ ቤተ ክርስቲያን እዚኣን፣ ምእንቲ ኩለን ብስም ቅዱሳን ኣቦታትና ተሰምያ ኣብያተ ክርስቲያንን፣ ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን፣ ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወናን ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን፣ ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወና ሓጢኣትና ክሓድገልና ጸልዩ። ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚኣብሔር ብቕኑዕ መገዲ ክመርሖምን ብሓጎስን ፍስሃን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ፍረ ግርሁን ፍረ ኣእዋምን ወይንታትን ምእንቲ እቲ ኣብ ኩሉ ዓለም ዘሎ ፍረ ዝፈሪ እጽዋትን እግዚኣብሔር ክባርኾን ከብዝሖን ብዘይ ገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። ክርስቶስ ኣምላኽና ምሕረትን ፍቕርን ክህበና፣ ንልቢ ገዛእትን ደያኑን ኩሉ ሳዕ ብሰናይ ነገር ከራሕርሓልና፣ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ መፍቀሪ እግዚኣብሔር መራሕ ሃገርን መሳፍንቱን መኳንንቱን ሰራዊቱን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ከሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን፣ ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስቲ፣ ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ከዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቖመት ቤተ ክርስቲያን፣ ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታ ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ህይወቱን ንብረቱን ንቅዱስ ኣቦና ርእሰ ሊቃነ ጳጳሳት ኣባ እንጦንዮስን ምእንቲ ብፁዕ ጳጳስና ኣባ መቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እዛ ማሕበርናን ኩሉ ቅኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰናይ ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ካብ ሰብን ካብ እንስሳን ናብ ቅድስት ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲ እቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቕሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙናን ንነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበ ስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ድኻታትን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቕረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ እቶም ኣብ ቤት ማእሰርቲ ዝሳቐዩን ጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዉ ማእሰርቲ ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም እቶም ነፍሶም ዕረፍቲ ምእንቲ ክረኽቡ ኣብዛ ቅድስት ቤተ ክርስቲያን እዚኣ እተኣከቡ ሰባት ቀልጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ምእንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ክሓድገልናን ክምሕሮምን ሓጢኣትና ይቕረ ክብለልናን ጸልዩ። እግዚኦ ተሣሃለነ። ምእንቲ እዛ ሰሙን እዚኣ ከፈጽመና፣ ፈተና ጸላኢ ከርሕቐልናን ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረልናን ጸሎትናን ልመናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረልናን ጸሎትናን ልመናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። እግዚኣብሔር ምእንቲ ክርሕርሓልናን ክምሕረናን ጸሎትናን ልማኖናን ክቕበል ነዛ ፋሲካ እዚኣ ብሰላም ክፈጽመናን ብፍጹም ሓጎስን ፍስሃን ብርሃን ትንሳኤኡ ከርእየና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ክቡረ እስመ ውእቱ ገብረ መድኃኒተ በብዝኃ ኃይሉ። ኪርያ ላይሶን፣ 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 እብኖዲናይ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ እብኖዲናይ ኪርያ ላይሶን፣ ኪርያ ላይሶን፣ እብኖዲናይ ኪርያ ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን፣ ኪርያ ላይሶን፣ ማስያስናይ ኪርያ ላይሶን፣ ኪርያ ላይሶን፣ ማስያስናይ ኪርያ ኪርያ ላይሶን፣ ኪርያ ላይሶን፣ ኢየሱስናይ ኪርያ ላይሶን፣ ኪርያ ላይሶን፣ ኢየሱስናይ ኪርያ ላይሶን፣ ኪርያ ላይሶን፣ ክርስቶስናይ ኪርያ ላይሶን፣ ኪርያ ላይሶን፣ ክርስቶስናይ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ ኪርያ ላይሶን፣ ኪርያ ላይሶን፣ ትዝብታስናይ ኪርያ ላይሶን፣ ኪርያ ላይሶን፣ ትዝብታናይ ኪርያ ላይሶን፣ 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 እብኖዲናይ ኪርያ ላይሶን፣ ኪርያ ላይሶን፣ እብኖዲናይ ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን፣ ኪርያ ላይሶን፣ ታኦስናይ ኪርያ ላይሶን፣ ኪርያ ላይሶን፣ ማስያስናይ ኪርያ ላይሶን፣ ኪርያ ላይሶን፣ ማስያስናይ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኣማኑኤልናይ ኪርያ ላይሶን፣ ኪርያ ላይሶን፣ ኢየሱስናይ ኪርያ ላይሶን፣ ላይሶን፣ ኪርያ ላይሶን፣ ክርስቶስናይ ኪርያ ላይሶን፣ ኪርያ ላይሶን፣ ክርስቶስናይ ኪርያ ላይሶን፣ ኪርያ ላይሶን፣ ኣማኑኤል። ደመና ዝናም ንጽህቲ። ሰላም ለኪ። ዘይከውን ለቅድሳት። ሰላም ለኪ። ወለተ ኢያቄም ወሐና። ሰላም ለኪ። ስርጉት በቅድስና። ሰላም ለኪ። ደብረ መቅደሱ ለኖህ። ሰላም ለኪ። ዘአድኃንክዮ እማየ ኣይኅ። ሰላም ለኪ። ኀይመተ አብርሃም አብ። ሰላም ለኪ። ዘኮንኪዮ ከመ ተድባብ። ሰላም ለኪ። ቤዛዊተ ኵሉ ዓለም። ሰላም ለኪ። ጸፋኒት በአርያም። ሰላም ለኪ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እንዘ ይቈርር ሞቁ ለኃጥእ ማርያም ለኃጥእ ጽድቁ። ሰላም ለኪ። አስምዕኒ ቃለ ፍሥሐ በጊዜ ሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ። ሰላም ለኪ። አስምዕኒ ቃለ ፍሥሐ ጊዜ በሐዘን አስቆቁ። ሣህልኪ ይምጻእ እምሥራቁ ለእሳተ ሐዘን እስከ ይቈርር ሞቁ ማርያም ለኃጥእ ጽድቁ። ሰላም ለኪ። አምላኪየ አምላኪየ ነጽረኒ ወትረ ወኢትኅድገኒ ዘልፈ እስመ አንተ ትቤ እንዘ ትከሥት አፈ ትፈጽም ሕገ ተጽሕፈ። ስብሐት ለከ። ጊዜ ትወፅእ ነፍስከ እስከ ይሰማዕ ኵለሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ። ስብሐት ለከ። ከመ ታስትየነ ለነ ደመ ገቦከ ነባቢ እንተ አስተዩከ ሐሞተ ወከርቤ ጸማእኩ በጊዜ ትቤ። ስብሐት ለከ። ድኅረ ሰለጥከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዘ ጎቦ። ስብሐት ለከ። ስታየ ጽሙኣን ይኩን ወዘያረስዕ ትካዘ ማይ ምስለ ደም ውኅዘ ገቦከ ጊዜ ተረግዘ። ስብሐት ለከ። ኖላዊነ ኄር ወዐቃቢነ ጽኑዕ እንተ ተሰቀልከ መልዕልተ ምሥዋዕ ኢየሱስ ቤዛ ኣባግዕ። ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል። ስብሐት ለከ። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል። ስብሐት። ተወከፍ ሊተ እግዚኦ ከመ ቍርባን ጥሉል በበሱባኤ እንዘ እከፍል ዘአቅረብኩ ለከ ኍልቈ ኢዮቤል ስብሐታተ በዘአንሰ እክል። ስብሐት ለከ። ስብሐት ለክሙ ሥሉስ ቅዱስ ነገሥተ ሰብዐቱ አብያት እለ በላዕክሙ ውሳጤ ኀይመት አሐደ ኅብስተ ትሥልስት። ስብሐት ለክሙ። ድኅረ በላዕክሙ ላህመ እንበለ ፍቅረ ሰብእ ፍጹም በኃይልክሙ ሐይወ ላህም ሥላሴ ክቡራነ ስም። ስብሐት ለክሙ። ከመ ባሕር ስፉሕ ወከመ እሳት ጽዱል እለ አርአይክሙ ትሥልስተ አካል ሥላሴ ነገሥተ ኃይል ስብሐት ለክሙ። ዘኢተቀሥፉ ወትረ ወኢትትመዓዑ ዘልፈ እንዘ ሰብእ ይገብር ኃጣውአ እልፈ በመጽሐፍ ከመ ተጽሕፈ ስብሐት ለክሙ። ዝክረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት። ድኅረ ልብናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት ለክሙ። ድኅረ ልቡናሁ ፄወወ ፍቅረ አሐቲ ብእሲት ለዘወፅአ ረድእ እምሃይማኖት ዘመሃርክምዎ በ20 ዕለት መሃሩነ ሥላሴ ነገሥት ስብሐት። ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ። ስብሐት ለማርያም እመ አምላክ እግዝእትነ ወመድኃኒትነ። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ጸሎተ ሃይማኖት እስከ ጸሎተ ሃይማኖት ናም በአሐዱ አምላክ እግዚአብሔር አብ አኃዜ ኩሉ ዓለም ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘዕሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ። ዘበእንቲአነ ለሰብእ ወበእንተ መድኃኒትነ ወረደ ወተሠገወ እማርያም ወመንፈስ ቅዱስ ኮነ ብእሴ ወተሰቅለ። ኦ ሥሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ንኣኽ ናይ ቅድስት ቤተ ክርስቲያን ኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ሥላሴኻ እውን ክሳዕ መወዳእ ኣስንፋ ትፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም ብሰላም ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሙ ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ መጋረጃ ብመጻሕፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕርሓሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረበልካ ኩሎም ተቐበለሎም። ንተጨነቐት ሰብነት ኩሉ ኣሐጉስ። ብጽኑዕ ማእሰርቲ እተኣስሩን ኣብ ስደትን ኣብ ምርኮን ዘለዉን ብመሪር መግዛእቲ እተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን ንስኻ እውን ባርኽ። ኦ ጎይታ ህዝብኻ ኣድሕን ንስኻ እውን ባርኽ። ኦ ጎይታ ህዝብኻ ኣድሕን ንስኻ እውን ባርኽ። ንዘለኣለም ሓልዎምን ኣዕብዮምን። ኣሜን። ሕራይ ኮፍ ኢልና 12 ኣቡነ ዘበሰማያት 41 ኪርያላይሶን ንድገም። ቅድስቲ ድንግል ለምንልና። ኦ ኣዴና ንጽህቲ ወላዲት ኣምላኽ፣ ምእንትዚ ኩልና ነዕብየኪ ነኽብረኪ ኣሎና። ኩሉ ግዜ ካብቲ ፈታዊ ሰብ ወድኺ ምሕረት ምእንቲ ክንረክብ ናባኺ ንልምንን ነንቃዕርርን ኣሎና። ካብ ዘይነቅጽ ዕንጸይቲ ዝተሰርሐ ኩለንትናኡ ብወርቂ ዝተለበጠ ታቦት ንቓል እግዚኣብሔር ይመስል። ንሱ ብዘይ ምፍልላይን ብዘይ ምልዋጥን ሰብ ዝኾነ፣ ጥፍኣት ዘይብሉ ንጹህ መለኮት ምስ ኣብ ማዕርነት ዘለዎ እዩ። ብእኡ ንንጽህቲ ድንግል ኣብሰራ። ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ። መለኮቱ ኣዋሂዱ ብዘይ ርኽሰት ካባኺ ሰብ ኮይኑ እዩ። ቅድስቲ ድንግል ለምንልና። ትእዛዝ እግዚኣብሔር ዝተሳእሉ ኪሩቤል ዝጋረዱኺ መቕደስኺ። ኦ ንጽህቲ፣ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ኮይኑ፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኣብ ውሽጣ ሕቡእ ድማ ንኹሉ ዓለም ህይወት ዝህብ ካብ ሰማያት ዝወረደ ሕብስቲ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ድሙቕ ብርሃን ዝተሰከምኪ ናይ ወርቂ ቀዋሚ ቀንዴል ንስኺ ኢኺ። ንሱ ኸኣ ኩሉ ግዜ ንዓለም መብራህቲ እዩ። መጀመርያ ዘይብሉ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ብዘይ ምልዋጥ ካባኺ ሰብ ዝኾነ፣ ካብ ነዞም ኣብ ጸልማት ኣብ ድነ ሞትን እንነብር ብምምጽኡ ኣብርሃልና፣ ኣእጋርና ኸኣ ናብ መንገዲ ሰላም ድሕነት ኣቕንዐ። ብፍሉይ ምስጢር ጥቡብ ኣድሒኑና እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሓዊ ዝተሸከምኪ ብሩኽ ኣሮን ካብ መቕደስ ዝወሰዳ ናይ ወርቂ ማዕጠንቲ ንስኺ ኢኺ። ሓጢኣት ዝሓድግ፣ ጌጋ ዝድምስስ፣ ንሱ እቲ ካባኺ ሰብ ዝኾነ ቃል እግዚኣብሔር እዩ። ነፍሱ ነብኡ ስሙር መስዋእትን ዕጣንን ገይሩ ዘቕረበ ወድኺ እዩ። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ባሺ። ቅድስቲ ድንግል ለምንልና። ከይተኸልዋን ማይ ከየስተይዋን ዝለምለመት በትረ ኣሮን ነበረት። ኦ ወላዲት ክርስቶስ ሓቀኛ ኣምላኽና፣ ንስኺ እውን ከምኣ ኢኺ። ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና። ቅድስቲ ድንግል ለምንልና። ቅድስቲ ድንግል ለምንልና። ኦ ምልእተ ጸጋ፣ ሓለፋ ኩሎም ቅዱሳን ንስኺ ክትልምንልና ይግብኣኪ እዩ። ምኽንያቱ ንስኺ ካብ ሊቃነ ጳጳሳት ትዓብዪ፣ ካብ ነቢያት እውን ኣጸቢቕኪ ትኸብሪ ኢኺ። ካብ ግርማ ሱራፌልን ኪሩቤልን ዝበልጽ ተፈታዊ ግርማ ሞገስ እውን ኣለኪ። ንስኺ ናይ ብሓቂ ትምክሕቲ ወገንና ኢኺ። ንነፍስና እውን ህይወት እትልምኒ ኢኺ። ስለዚ ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ብቕንዕቲ ሃይማኖት ካብ እምነቱ ከጽንዓና፣ ይቕሬትኡን ምሕረቱን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ለምንልና። ወዲ ኣምላኽ ካባኺ ብምውላዱ፣ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኾንና። ብኣኽን ብስም ወድኽን ቀረባ ኾይንና ኢና። 10 ቃላት በጻብዑ ዝተጻሕፋ ጐይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ። ኣብ ብየማኑ ኸደነኪ፣ መንፈስ ቅዱስ ኣጽለለኪ፣ ሓይሊ ልዑል ኣጽንዓኪ፣ ኢየሱስ ክርስቶስ ከኣ ስጋኺ ለበሰ። መጽሓፍ፣ "ኣፍላግ ማይ ህይወት ካብ ከርሱ ክውሕዝ እዩ" ከም ዝበለ፣ እቲ ዝጸምአ ናባይ ይምጻእ እሞ ይስተ ኢሉ ጨደረ። ወድኺ ምሕረቱ ክኸፍለና፣ ቅድስቲ ድንግል ለምንልና። ለምንልና። ካብ ንጹሃት ንጽህቲ ንስኺ ኢኺ፣ ሕርይቲ ድንግል ኣብ ቤት መቕደስ ዝተቐመጥኪ፣ ከምቲ ካብ ዘይቑንቁን ዕንጸይቲ ዝተገብረ ታቦት፣ ብጽሩይ ወርቂ ዝተለበጠን ዝተሸለመን፣ ብዙሕ ዝዋግኡ ዘብርህ ዕንቊ ባሕሪ፣ ከምኡ ድማ ንስኺ ኣብ ቤተ መቕደስ ነበርኪ። መላእኽቲ ኸኣ ኩሉ ግዜ መግብኺ የምጽኡልኪ ነበሩ። ከምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ መግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃለየልኪ፣ ጓለየ ስምዒ፣ ረኣዪ፣ እዝንኺ ጽን በሊ፣ ስድራ ቤትክን ኣዝማድክን ረስዒ። ከመይ ንጉስ መልክዕቲ ትሕትናኺ ፈትዩ፣ ንሱ ጐይታኺ እዩ፣ ንዕኡ ኸኣ ትሰግዲ ኢሉኪ። ወድኺ ምሕረቱ ክኸፍለና፣ ቅድስቲ ድንግል ለምንልና። ቅድስቲ ድንግል ለምንልና። ገብርኤል መልኣኽ ካብ ንጹሃን መላእኽቲ ጉድለት ዘይብሉ፣ ካብ ቀዳሞት መላእኽቲ ኣብ ቅድሚ እቲ ጐይታ ኩሉ ዝቐውም፣ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ፣ ሓንቲ ሕጉስቲ ተፈስሒ ደስ ይበልኪ እናበለ ኣብስርኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ኸኣ ሞገስ ጸጋ ረኺብኪ ኢኺ እሞ፣ እንሆ ክትጠንሲ ወዲ ኸኣ ክትወልዲ ኢኺ፣ ስሙ ኸኣ ኢየሱስ ክትሰምይዮ ኢኺ። ንሱ ዓብዪ ወዲ ልዑልን ክስመ እዩ። እግዚኣብሔር ኣምላኽ መንበር ኣቦኡ ዳዊት ክህቦ እዩ። ንቤት ያዕቆብ ከኣ ንዘለኣለም ክነግስ እዩ፣ ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል ካብ ጽላልኪ እዩ። እቲ ካባኺ ዝውለድ ድማ ቅዱስ እዩ፣ ወዲ ጐይታ ኩሉ ድማ ክስመ እዩ። ስመይ ኢሉኪ እዩ እሞ፣ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ። ኦ ቅድስቲ ማርያም፣ ብመቕደስ ቅድስተ ቅዱሳን ንምስለኪ፣ ከምዚ ኢልና ምምሳልና ድማ ስለቲ ናባኺ ዝመጸ ቅዱስ መንፈስን ዘጽለለኪ ሓይለ ልዑልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ስጋኺ ስለ ዝሓደረ ኢና። ናይ ልዑላን ጐይታ መላእኽትን ሊቃነ መላእኽትን ብርሃናትን ስልጣናትን ኣጋእዝትን ሓይላትን ሊቃናትን መኳንንትን ዘመስግንዎ እዩ። ወድኺ ካብ ምድሪ ኣብ መብልዒ ማል ምስ ወለድኪ፣ ብዙሕ ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽበሩኺ። ናይ ብርሃን ደመና ኸኣ ኣጽለለኪ። ሊቃነ መላእኽትን ሰራዊተ መላእኽትን ሰራዊተ ሰማያትን ብፍርሃትን ብርዓድን ኣብ ቅድሜኺ ደው በሉ። ኣብኡ ኸኣ ካልእ ሓድሽ ምስጋና ወደሱኺ። ኪሩቤልን ሱራፌልን ካብቲ ናይ ሰማያት ምስጋንኦም ዘይኮነ፣ ናይ ቅድም ምስጋንኦም እውን ዘይኮነ ምስጋና ኣመስገኑኺ። እቲ ንሱ ፍጥረት ዝምግብ ጐይታኦም ኣብ ሕቝፎኺ ተሓቚፉ ምስ ረኣዩ፣ ንኹሉ ፍጥረት እውን ዝምግብ ከም ህጻን ክጠቡ ምስ ረኣዩ፣ ኣብ ኣርያም ደለይዎ። ኣብኡ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸብዎ። ትሕትና ጐይትኦም ምስ ረኣዩ፣ ኣዒንቶም ናብ ሰማይ ኣልዓሉ፣ ጠመቱ። ኣኽናፎም ዘርጊሖም ከኣ ንፈጣሪኦም ኣመስገኑ። ጐይታ ኵሉ ንዝኾንካ ኣምላኽ፣ ካብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ፣ ኣብ ምድሪ ሰላም ይኹን በሉ። ካባኺ ዝወሰዶ ስጋ ክለብስ ምስ ረኣዩ፣ ስምረቱ ንደቂ ሰብ ይኹን እናበሉ ሰገዱ። ነቢይ ዳዊት ብመዝሙር ከምዚ እናበለ ተነበየ፣ ጐይታ ኵሉ ካብ ሰማያት ካብ ድልው ኣዳራሽ መቕደሱ ተመልከተ፣ ንዅሉ ደቂ ሰብ ከኣ ረኣየ። ንጉስ ጽባቐኺ መረጸ፣ ናይ ዘለኣለም መዕረፊተይ እዚኣ እያ፣ ሓርየያ ኸኣ ኣለኹ፣ ስለዚ ኸኣ ኣብኣ ክሓድር እየ በለ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ሕቡእ ሕብስተ ህይወት ዘለኪ ኢኺ። ንሱ ንኹሉ ወሃቢ ህይወት እዩ። ብእኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዝቖሙ ዘቕውም እዩ። ወድኺ ምሕረቱ ከፍለልና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ቀዋሚ ቀንዴል ኢኺ። ኣብኣ ኣብታ ተቕዋም መብራህቲ ኣየብርሁን እዮም፣ እንታይ ደኣ ናይ ኣብ ብርሃን ባዕሉ እዩ። ካብ ብርሃን ዝተረኽበ ብርሃን ናባኺ መጸ፣ ኣባኺ ኸኣ ተቐመጠ። ብመለኮት ድማ ናብ ኩሉ መኣዝናት ዓለም ኣብርሀ፣ ካብ ደቂ ሰብ ጸልማት ኣርሓቐ። ብመሕወዪ ቃሉ ኸኣ ኣድሓነና። ኣነ ናይ ዓለም ብርሃን እየ፣ ብብርሃን እመኑ፣ ብርሃን ከለኩም ድማ ተመላለሱ ኢሉ እዩ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። ካብቲ ጐይታ ኩሉ ዝተረኽበ ዝተወልደ ናይ ኩሉ ጐይታ ኣብ ብርሃን ዝተረኽበ ብርሃን፣ ካብቲ ናይ ብሓቂ ጐይታ ዝተረኽበ ሓቀኛ ጐይታ ዝወለደ እምበር ዘይፍጡር ዘይኮነ፣ ህልውንኡ ምስ ኣቦኡ ማዕረ ዝኾነ፣ ኣብ ሰማይ ዘሎ ኮነ ኣብ ምድሪ ብኡ ኩሉ ዝተፈጥረ፣ ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ዝለበሰ ሰብ ኮነ ብምምጽኡ ኣብርሃልና፣ ሓጎስን ፍስሃን ከኣ ነገረና፣ ናብ ኣቦኡ ኣቕረበና፣ መገዲ ህይወት መርሓና፣ ንዕኡ ብምእማን ድማ ናብ ዘለኣለም ህይወት ሃበና። ነቢይ ኢሳይያስ ንትእዛዝ ኢየሱስ ብትንቢቱ ኣደነቐ። ትእዛዛትካ ኣብ ምድሪ ብርሃን እዩ ድማ በለ። ዘካርያስ ካህን ሽማግለ ጻድቕን ንጹህን ናይቲ ጐይታ ኵሉ ትእዛዝ ዝፍጽም ብምድናቕ ተገረመ። ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበጽሓና ነቶም ኣብ ጸልማት ኣብ ጽላሎት ሞትን ዝነበሩ ብርሃኑ ድሕነቱ ከርእዮም ነጋርና ኸኣ ብመገዲ ሰላም ክቐንዕ ክመርሕ ተወልደ በለ። ወድኺ ምሕረቱ ክኸፍለና ቅድስቲ ሆይ ለምንልና። ቅድስት ድንግል ለምንልና። ኦ እግዝእትነ ማርያም፣ በቲ ሰማያውያን ሊቃነ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስልኺ፣ ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘዕርጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ብኣብን መንፈስ ቅዱስን የዕርጉ። ሓጢኣት ህዝብኺ ከስተስሪ ካብ ኣብን ወልድን መንፈስ ቅዱስን ተፈቒዱልኪ እዩ። ንደቂ ሰብ ናብ ህይወት ዘለኣለም ከተሰጋግሪ፣ ንምእመናን ህዝብኺ መድሓኒቶም ክትኮኒ ዝግብኣኪ ኢኺ። ኦ መድሓኒት ኩሉ ዓለም ቅድስቲ ድንግል ማርያም፣ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንጸይቲ ኢኺ፣ ዕፀ ህይወትን ዕፀ መድሃኒትን። ኣብ ክንዲ እታ ናይ ገነት ዕፀ ህይወት፣ ኣብ ምድሪ ዕፀ ህይወት ዝኾንኪ ኢኺ። ፍሬኺ ፍረ ህይወት እዩ። እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ ተራእየ፣ መኣዝኡ ሽትኡ ኸኣ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነብየ። መኣዛ ከርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰሎሞን ኣቦኺ እውን ተነብየ፣ ከምዚ ኸኣ በለ፣ መኣዛ ኣፍንጫኺ ከም መኣዛ ዕጣን ዝተሓጽረት ናይ ኣታኽልቲ ቦታ፣ ኣሕወተይ መርዓት ዝተሓጽረት ገነት ዝተኸድነት ዒላ መንገዲ ገነት ምስ ፍረ ኣቕማሕ ቋሕ ምስ ናይ ናርዶስ፣ ናርዶስ ምስ ምጽረይ ቀጽምታት ቀናኖሞስን ምስ ኩሉ ዕንጸይቲ ሊባኖስ ከርበን ዓልውን ምስ ኩሉ ዝበለጸ ጨናታትን ዛራ ገነትን ዒላ ማይ ህይወት ካብ ሊባኖስ ዝውሕዝ በለኪ። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ናይ ኣሮን በትሪ ከይተኸልዋን ማይ ከየስተይዋን ኣብ ቤተ መቕደስ ጸዲቓ ተረኽበት እሞ፣ ድልውቲ ዝኾነት ዋናኣ ንክህነት ከም ተመርጸ ዘርኣየት ንስኺ ድማ ከምኡ ኣብ ቤተ መቕደስ ብቅድስናን ብንጽህናን ነበርኪ። ብኽብርን ብዓብዪ ፍስሃን ከኣ ካብ ቤተ መቕደስ ወጻኺ። ካባኺ ድማ ናይ ብሓቂ ፍረ ህይወት ዝኾነ ጐይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ፣ ከምቲ ካብ መልኣኽ ዝተረዳእኽዮ ብዘይ ሩካብየ ወዲ ረኺብኪ፣ መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽለኪ እዩ በለኪ። ወድኺ ምሕረቱ ከፍለና ቅድስቲ ድንግል ለምንልና። ቅድስት ድንግል ለምንልና። ሰብኡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ከተማልድልና ይግብኣኪ እዩ። ኦ ምልእቲ ጸጋ፣ ኦ መሓዝ ፍስሓ፣ ካብ ኪሩቤል ብዙሕ ዘዒንቶም፣ ካብ ሱራፌል ሽዱሽተ ዘኽናፎም ኣጸቢቕኪ ዝዓበየ ግርማ መልክዕ ትርኢት ኣሎኪ። ንሳቶም ካብ መለኮት ወድኺ ዝመጽእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትእምርተ መስቀል ይሽፍኑ። ንስኺ ግና ንመለኮት መሕደሪት ኮንኪ፣ እሳት መለኮት ከኣ ኣየቃጸለክን። ነበልባል ሓዊ ተሰከምኪ፣ ነበልባል መለኮት ከኣ ኣየቃጸለክን። በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ኸኣ ዘይተቓጸለ ዝረኣያ ዕፀ ጳጦስ ክልዓው ተመሰልኪ። ከምኡ ድማ ጐይታ ሓያላን ኩለንተናኡ ፍጹም እሳት ዝኾነ ንስኺ ኣየቃጸለክን። ንስኺ ናይ ብሓቂ ንኹሉ ወገን ክርስትያን መመኪሕቲ ኢኺ። ብኣኺ ድማ ካብ ምድሪ ናብ ኣርያም ቀረባ ኾንና። እዚ ኸኣ ወዲ ኣምላኽ ካባኺ ብምውላዱ እዩ። ንነፍሳትና ህይወት እትልምኒ፣ ነቶም ብጸሎትኪ ዝእመኑ ጸጋዊት ምሕረት ኢኺ። ናብ ጐይታናን መድሓኒናን ኢየሱስ ክርስቶስ ለምንልና። ንዕኡን ነቦኡን ንመንፈስ ቅዱስን ብምእማን ብቅድስቲ ሃይማኖት ከጽንዓና፣ ምሕረቱን ይቕረትኡን ክህበና፣ ብብዝሒ ምሕረቱ ሓጢኣትና ክሓድገልና ለምንልና። ወላዲት ጐይታ ኩሉ ምስጋና ይኹንኪ። ንኣብን ንወድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሳዕን ንዘለኣለም ኣለም ይኹን። ኣሜን። ወድኺ ምሕረቱ ክኸፍለና ቅድስቲ ድንግል ለምንልና። ቅድስቲ ድንግል ለምንልና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ስግዳንና ተቐበለልና። ሰሙነ ሕማማት ብሰላም ኣፈጺምካ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስብሐት ለአብ። ስብሐት ለአብ። ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ። በወንጌል ለዘመሃረነ። በወንጌል ለዘመሃረነ። በኦሪት ወበነቢያት። በኦሪት ወበነቢያት። ለዘናዘዘነ። ለዘናዘዘነ። በከመ መሃረነ እግዚእነ። በከመ መሃረነ እግዚእነ። ስብሐት። ስብሐት። ለእግዚአብሔር። ለእግዚአብሔር። ከመ ናምልኮ ለዘፈጠረነ። ከመ ናምልኮ ዘፈጠረነ። ሃሌሉያ። ስብሐት ለአብ ወወልድ ወመንፈስ ቅዱስ። በወንጌል ለዘመሃረነ በኦሪት ወበነቢያት ለዘናዘዘነ በከመ መሃረነ እግዚእነ። ስብሐት። ስብሐት ለእግዚአብሔር ከመ ናምልኮ ለዘፈጠረነ። ለከ ኃይል ክብር ወስብሐት ወሰጊድ እስከ ለዓለም። ለከ ኃይል ክብር ወስብሐት ወሰጊድ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። አምላክየ ለከ ኃይል ክብር ወስብሐት እስከ ለዓለም። እስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት እስከ ለዓለም። ኃይልየ ኃይልየ ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ እግዚኦ ውስተ ኢታብአነ እግዚኦ ውስተ አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። ለከ ኃይል ክብር ወስብሐት ወእዘዝ እስከ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለም። እግዚእየ ኢየሱስ ክርስቶስ። እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት ወእዘዝ እስከ ለዓለም። ኃይልየ ወፀወንየ ውእቱ እግዚእ። ወፀወንየ ውእቱ እግዚእ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል ባኮቴ። እብል ባኮቴ። አቡነ። አቡነ። ዘበሰማያት። ዘበሰማያት። ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። እግዚኦ ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። ኩሉ እኩይ። እምኩሉ እስመ ዚአከ። እስመ ዚአከ። ስብሐት ኃይለ ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ለዓለም። አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም። ኃይልየ ኃይልየ ወጸወንየ ወጸወንየ ውእቱ እግዚእየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ። ትምጻእ መንግሥትከ ትምጻእ መንግሥትከ። ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር። ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም። ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ። ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት። አላ አድኅነነ አላ አድኅነነ። ወባልሐነ ወባልሐነ እምኵሉ እኩይ ኩሉ እኩይ። እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት። ኃይል ወስብሐት ኃይል ወስብሐት ለዓለመ ዓለም። ለዓለመ ዓለም። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ለዓለም። አማኑኤል አምላክየ ለከ ኃይል ክብር ወስብሐት። ኦ እግዚእየ ኢየሱስ ክርስቶስ። ኦ እግዚእየ ኢየሱስ ክርስቶስ። ለከ ኃይል ክብር ወስብሐት። ለከ ኃይል ክብር ወስብሐት። ኃይልየ ኃይልየ ወጸወንየ ውእቱ እግዚእየ። ወጸወንየ ውእቱ እግዚእየ። እስመ ኮንከኒ ረዳእየ። እስመ ኮንከኒ ረዳእየ። እብል በአኰቴት እብል በአኰቴት አቡነ አቡነ ዘበሰማያት ዘበሰማያት ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወእዘዝ ለከ ኃይል ክብር ወስብሐት ወእዘዝ ለዓለም። አማኑኤል አምላክየ ለከ ኃይል ክብር ወስብሐት ወእዘዝ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ ለዓለም። ኦ እግዚእየ ኢየሱስ ክርስቶስ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት እስከ ለዓለም። ኃይልየ ኃይልየ ወጸወንየ ወጸወንየ ውእቱ እግዚእየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ እብል ባኮቴ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ከማሁ በምድር ሲሳየነ ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም ሀበነ ዮም ኅድግ ለነ ኅድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንኅድግ ከመ ንሕነኒ ንኅድግ ለዘአበሰ ለነ ለዘአበሰ ለነ ኢታብአነ ኢታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም። ለከ ኃይል ክብር ወስብሐት ወዘእስከ ለዓለም። ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኃይል ኃይልየ ወጸወንየ ውእቱ እግዚእ ወጸወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ እብል ባኮቴ አቡነ አቡነ ይትቀደስ ስምከ። ይትቀደስ ስምከ። ትምጻእ መንግሥትከ። ትምጻእ መንግሥትከ። ወይኩን ፈቃድከ። ወይኩን ፈቃድከ። በከመ በሰማይ። በከመ በሰማይ። ከማሁ በምድር። ከማሁ በምድር። ሲሳየነ። ሲሳየነ። ዘለለ ዕለትነ። ዘለለ ዕለትነ። ሀበነ ዮም። ሀበነ ዮም። ኅድግ ለነ። ኅድግ ለነ። አበሳነ ወጌጋየነ። አበሳነ ወጌጋየነ። ከመ ንሕነኒ ንኅድግ። ከመ ንሕነኒ ንኅድግ። ለዘአበሰ ለነ። ለዘአበሰ ለነ። ኢታብአነ። ኢታብአነ። እግዚኦ ውስተ መንሱት። ውስተ መንሱት። አላ አድኅነነ። አላ አድኅነነ። ወባልሐነ። ወባልሐነ። እምኵሉ እኩይ። እምኵሉ እኩይ። እስመ ዚአከ። እስመ ዚአከ። ይእቲ መንግሥት። ይእቲ መንግሥት። ኃይል ወስብሐት። ኃይል ወስብሐት። ለዓለመ ለዓለመ ዓለም። ለአምላክ ይደሉ ክብር ወስብሐት። ለአምላክ ይደሉ ክብር ወስብሐት ዘእስከ ለዓለም። ይደሉ ክብር ወስብሐት ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለማሕየዊ ይደሉ ክብር ወስብሐት ወዘእስከ ለዓለም። ለእዘዞ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለሥልጣኑ ይደሉ ክብር ወስብሐት ለሥልጣኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወስግደት። ለሕማሙ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት። ለሥሉስ ይደሉ ክብር ወስብሐት ወዘእስከ ለዓለም። ለሥሉስ ይደሉ ክብር ወስብሐት። ይደሉ ክብር ወስብሐት ወዘእስከ ለዓለም። ለማሕየዊ ይደሉ ክብር ወስብሐት። ለእዘዙ ይደሉ ክብር ወስብሐት ወዘእስከ ለዓለም። ለእዘዙ ይደሉ ክብር ወስብሐት። ለመንግሥቱ ይደሉ ክብር ወስብሐት ወዘእስከ ለዓለም። ለመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት ወዘእስከ ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለምኵናኑ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለአምላክ ይደሉ ክብር ወስብሐት ወዘእስከ ለዓለም። ለክርስቶስ ይደሉ ክብር ወስብሐት ወዘእስከ ለዓለም። በማሕየዊ ይደሉ ክብር ወስብሐት ወዘእስከ ለዓለም። ይደሉ ክብር ወስብሐት። በመንግሥቱ ይደሉ ክብር ወስብሐት። ለሥልጣኑ ይደሉ ክብር ወስብሐት። ለምኵናኑ ይደሉ ክብር ወስብሐት ወዘእስከ ለዓለም። ለኢየሱስ ይደሉ ክብር ወስብሐት። ለክርስቶስ ይደሉ ክብር ወስብሐት። ለሕማሙ ይደሉ ክብር ወስብሐት ወዘእስከ ለዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእየ ኢየሱስ ክርስቶስ ለዓለመ ዓለም። ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ለዓለመ ዓለም። ኢሳያስ፣ ትንቢት ኢሳያስ። ትንቢት ኢሳያስ መበል 26። በታ መዓልቲ እቲኣ ኣብ ሃገር ይሁዳ እዚ መዝሙር እዚ ክዝመር እዩ። ጽንዕቲ ከተማ ኣላትና፣ ቁጽርን ዕርድን ገይሩ ምድሓን ኬንብረላ እዩ። እቲ ሓቂ ዝሕሉ ጻድቕ ህዝቢ ኸኣ ትሕልዎ። እግዚኣብሔር ኣምላኽ ናይ ዘለኣለም ከውሒ እዩ እሞ፣ ንዘለኣለም ብእግዚኣብሔር ተማሕጸኑ። ነቶም ኣብ በሪኽ ዝነብሩ ለጠቕ ኣበሎም፣ ነቲ ልዕል ዝበለ ከተማ ኣዋረዳ፣ ክሳዕ ምድሪ ኣዋረዳ። ናብ ሓመድ ጻሕ ኣበላ። እግሪ፣ ኧረ ኣእጋር ድኻታት ስጉምቲ ሽጉራትን ይረግጻ። መንገዲ ጻድቕ ቅንዕቲ እያ፣ ንጻድቕሲ መንገዲ ተዳልወሉ ኢኻ። ኦ እግዚኣብሔር፣ ኣብ መንገዲ ፍርድኻ ተጸቢናካ፣ ስምካን ዝኽርኻን ናፍቖት ነፍስናን እዩ። ፍርድኻ ኣብ ምድሪ ምስ እተገብረ፣ እቶም ኣብ ዓለም ዝነብሩ ጽድቂ ይምህሩ እዮም እሞ፣ ነፍሲ ብለይቲ ትናፍቐካ፣ በቲ ኣብ ውሽጠይ ዘሎ መንፈስ ድማ ኣንጊሁ እደልየካ ኣለኹ። ንረሲእ እንተ ራሕራሕካ፣ ካብ ጽድቂ ኣይምህርን፣ ኩሉ ጽድቂ ኣይምህርን። ኣብ ሃገር ቅንዕና እኩይ ይገብር፣ ንግርማ እግዚኣብሔር ድማ ኣይርእዮን። ኦ እግዚኣብሔር፣ ኢድካ ተላዒላ ኣላ፣ ንሳቶም ግን ኣይርእዩን። ግናኸ ነቲ ምእንቲ ህዝቢ እትጽዕቶ ጸዓት ክርእዩን ክሓፍሩን እዮም። እወ፣ ንተጻረርትኻ ሓዊ ክውሕጦም እዩ። ኦ እግዚኣብሔር፣ ንኹሉ ተግባርናን ንስኻ ኢኻ እትፍጽመልና እሞ፣ ሰላም እትህበና ንስኻ ኢኻ። ኦ እግዚኣብሔር ኣምላኽና፣ ብጀካኻ ካልኦት ጎይቶት መሊኾምና ኣለዉ፣ ግናኸ ብኣኻ ጥራይ ንስምካ ንዝክሮ። ምዉታትሲ ህያዋን ኣይኮኑን፣ ጽላሎት ኣይትንስኡን፣ ጽሉላት ኣይትንስኡን። ስለዚ ቀጻዕካዮም፣ ኣጽነትካዮምን፣ ንመዘከርታኦም ዘበለ እውን ኣጥፋእካዮ። ነቲ ህዝቢ ኣብዛሕካዮ፣ ኦ እግዚኣብሔር፣ ነቲ ህዝቢ ኣብዛሕካዮ፣ ከበርካ፣ ንወሰን እቲ ሃገር ኩሉ ድማ ኣርሓብካዮ። ኦ እግዚኣብሔር፣ ብጸበባ ደለኹኻ፣ ቅጽዓትካ ምስ ረኸቦም፣ ሰላሕ ኢሎም ጸሎት ኣፍሰሱ። ከም ጥንስቲ ሰበይቲ ክትወልድ ምስ ቀረበት ቅልውላው ተታሒዛ ትጭርሕ፣ ኦ እግዚኣብሔር፣ ንሕና እውን ኣብ ቅድሜኻ ከምኡ ኾንና። ጠነስና፣ ጻዕሪ ሕርሲ ሓዘና። ንፋስ ከም ዝወለድ ኮይና፣ ምድሓን ንምድሪ ኣየምጻእናላን። ካብ ዓለም ዝነብሩ ኸኣ ኣይውለዱን። ሙታትከ ህያዋን ክኾኑ፣ ሬሳታትሲ ክትንስኡ እዮም። ኣውልኻ ኣውሊ ብርሃን እዩ፣ ምድሪ እውን ንምዉታት ከተውጽኦም እያ። እሞ ኣቱም ኣብ ሓመድ እትነብሩ ንቕሑ፣ እልል ከኣ በሉ። እንሆ እግዚኣብሔር ነቶም ኣብ ምድሪ ዝነብሩ ብሰሪ እከዮም ክቐጽዖም ካብ ስፍራኡ ይወጽእ ኣሎ። ምድሪ ኸኣ ንደገ ክትቀልዖ፣ ንቕቱላት እውን ድሕሪ ደጊም ኣይክትክወሎን። መን እዩ እሞ እምበኣርከ እቲ ህዝቢ? ኪድ ናብ ሕልፍኛኻ እቶ፣ ማዕጾኻ ድማ ብድሕሬኻ ዕጾ። ቁጥዐ ክሳዕ ዝሓልፍ ንቑሩብ ግዜ ተሓባእ። መንፈስ ቅዱስ ኣሐዱ ኣምላክ ኣሜን። ኦ እስራኤል፣ ብኣበሳኻ ወዲቕካ ኢኻ እሞ፣ ናብ እግዚኣብሔር ኣምላኽካ ተመለስ። ምሳኻትኩም ቃላት ውሰዱ፣ ናብ እግዚኣብሔር ድማ ተመለሱ እሞ፣ ኩሉ ኣበሳና ይቕረ በለልና፣ ሰናይ ከኣ ተቐበል፣ ንሕና እውን ኣብ ክንዲ ኣርሑ መስዋእቲ ኸናፍርና ኸነቕርብ ኢና በልዎ። እቲ ዘኽታም ኣቦኻ ምሕረት ይረክብ እዩ እሞ፣ ኣሶር ኣየድሕነናን፣ ኣብ ኣፍራስ ኣይንውጣሕን፣ ድሕርዚ እውን ንዕዮ ኣእዳውና ኣምላኽና ኣይክንብሎን ኢና። ኩራይ ካብ ኣቦኡ ተመሊሱ እዩ እሞ፣ ኣነ ንጥልመቶም ክሐዊ፣ ኣነ ብልቢ ከፍቅሮም እየ። ኣነ ንእስራኤል ከም ኣውሊ እኾኖ፣ ንሱ ኸኣ ዕምባባ ይዕምብብ፣ ከም ሊባኖስ ከኣ ሰራውር ይሰድድ። ጨናፍሩ ይዝርጋሕ፣ ምጽባቑ ከም ኣውሊዕ፣ መኣዝኡ ድማ ከም ሊባኖስ ይኸውን። እቶም ኣብ ትሕቲ ጽላሉ ዝነብሩ ይምለሱ፣ ብስርናይ ይብርትዑ፣ ከም ተኽሊ ወይኒ ይዕምብቡ፣ መዘከርትኡ ከም ወይኒ ሊባኖስ እዩ። ዎ ኤፍሬም፣ ደጊምከ ኣነ ምስ ጣኦታት እንታይ ኣሎኒ? ኣነ ዝሰማዕክዎ ናብኡ ድማ ክጥምት እየ። ከም ዝጸምአ ጽሕዲ እየ፣ ፍሬኻ ካባይ እዩ ዝመጽእ። መንገዲ እግዚኣብሔር ቅኑዕ እዩ፣ ጻድቃን ይመላለስ፣ መፍረስቲ ግና ኣብኡ ይወድቁ እዮም እሞ፣ ነዚ ዘስተውዕለሉስ ኣየናይ ጥበበኛ እዩ? ዝፈልጦኸ ኣየናይ ለባም እዩ? ተግሳጽ ዘኣቡነ ኣባ ሲኖዳ በረከቱ ትኩን ምስሌነ ለዓለመ ዓለም ኣሜን። እስመ ትትረከብ ምግባር ዘትመስል ሠናይተ ወይእቲ እኪት በኀበ እግዚኣብሔር። ወናሁ ሶበ ትኔጽር አሐደ ዘይገብር ኃጢአተ በውስተ መካናት ቅዱሳት ንትዐገሥ ላዕሌሁ በንጹር ድካሞ፣ እስመ እግዚኣብሔር ሶበ ተከለ ገነተ ኢነሥአ እምዕፀው ሠናይተ ባሕቲቶሙ፣ አላ ዕፀወ እኩያተ ተከለ ቦቱ፣ ወኢተከለ ቦቱ ዕፀ ዘእንበለ ፍሬ ወኢዕፀ ዘእኩይ ፍሬሁ። ኢይኩን ዝንቱ ባሕቲቱ ወለሰብእ ድኅረ ገብሮ ወሤሞ በውስተ ገነት ሶበ ኀደገ ትእዛዞ ኢኀደገ ወኢተዐገሦ አላ አውፅኦ እምገነት። ወበእንተ ዝንቱ አእምሩ አኀውየ ዘኢኮነ ሠናየ ኢትምልኡ ቤተ እግዚኣብሔር ወመካኖ እምሰብእ እኩያን ወእምሰብእ ሠናያን። እስመ ካልኣት መካናት ዘይመልኡ ኃጥኣን ወዐማፅያን ሠናያን ወእኩያን፣ አላ ሶበ ንኔጽር አሐዱ እንዘ ይገብር ኃጢአተ ናወፅኦ መካናት ቅዱሳት ፍጡነ። አነ አአምር ለእግዚአብሔር ምድር በምልኣ፣ ወሶበ ንሬስዮ ለቤቱ ከመ ካልእት ምድር በምንት እንከ ናከብሮ ለቤቱ? ወእመሰ አነ ሶበ እገብር ኃጢአተ እኪተ በከመ ይገብሩ ካልኣን እለ ይነብሩ ዲበ ምድር በምንት ይሰምዩኒ ካህነ? እስመ ዝንቱ ይከውን ለነ ደይነ፣ እስመ አሐዱ ኢይክል ይምላእ ቤተከ ርስሐተ ዘእንበለ በፈቃድከ። ወወዓልተ ንጉሥኒ ኢይትኀበሉ ይጸውዑ ይባኡ ኩሉ አሐዱ አሐዱ ውስተ ጽርሐ ንጉሥ እምእለ ይገብሩ ፈቃዶ ወእለ የአብዩ። ለእመ ገብሩ ዘንተ በተዐድዎ ይደልዎሙ ዐቢይ ኩነኔ እስከ ለሞት ለዓለመ ዓለም። ምዕራፍ 55 ካብ ፍቕዲ 32 ክሳብ 38። ንሕና ግና መድሓኒና ኢየሱስ ክርስቶስ ብህላዌ መለኮቱ ሕማም ዘይብሉ ክንሱ ብስጋ ከም ዝሓመመ ንፈልጥ ኢና። እቲ ካብ ሰማይ ዝወረደ ኣብ ምድሪ ብስጋ ዝተገልጸ ቃል ከኣ ብስግኡ መከራ ክቕበል ተገብኦ። ብሓቂ ስጋ ዘይብሉ ምትሃት እዩ ኣይትበል። እንታይ ደኣ ኩሉ እቲ ዝዘከርናዮ ኣምሳላት ሰብ ኣለዎ። ኣስዒቡ እቲ ዝዘከርናዮ መከራ ተቐበለ። ንሱ ድማ ድቃስ፣ ጥሜት፣ ጽምኢ፣ ድኻም፣ ኣብ ሰብ ዘሎ ኩሉ ባህርያት ሰብ እዩ። እዚ ኩሉ ዝበጽሖ ድማ ሰብ ብምዃኑ እዩ። ኣብ ቅዱስ ወንጌል እንሆ እቲ ሙሴ ብዛዕባኡ ዝጸሓፈ ንማስያስ ረኺብናዮ ዝበሎ፣ በቲ ዝዘከርናዮ ዝፍለጥ ህላዌ ስጋ እንተ ዘይኮይኑ፣ በየናይ ህላዌ ረኸቦ? እዚ እውን በቲ ዘይምርመር ብስጋ ምግላጹ እዩ። ምእንትዚ ዓሳክር ኣይሁድ ሓዝዎ ተባህለ። ዝባኑ ንመግረፍቲ ሃበ። ምላትሑ እውን ንጽፍዓት፣ ገጹ ካብ ሓፍረት ምራቕ ኣይከወለን። በኸየን ጓሃየን። ኩሉ እቲ ምእንትኡ ዝተባህለ ተቐበለ። ንእግዚኣብሔር ቃል እቲ ዘይምርመር ህላዌ መለኮቱ ኣብ ገጹ ጡፍ ክብልሉ ወይ ክጸርፍዎ፣ ክገርፍዎ ዝኽእል ደኣ መን እዩ? ከመይ እቲ ቀዳማይ እግዚኣብሔር ቃል ነዚ ሕማም እዚ ብስግኡ ዶ ኣይኮነን ዝተቐበሎ? ብመለኮቱ ግና ኣይሓምምን እዩ። ነዚ ግና ካብ ስግኡ ከይተፈለየ ነቲ መከራ ብፍቓዱ ከም ናቱ ቆጸሮ። ከምቲ ኣብ ክዳን ሰብ ዝተዓለሰ ደም፣ ኣብ ሰብነት እቲ ዝተኸደኖ ሰብ ዘይኮነ፣ ደም ጐይታና ኸኣ ከምኡ ብስጋ መከራ ተቐበለ፣ ብመለኮቱ ግና መከራ የብሉን። እንታይ ደኣ ነቲ ሕማም ከም ናቱ ቆጸሮ። ከመይ ብኣምላኻዊ ስጋኡ ተቐበሎ። መለኮት ምስ ስጋ ተዋሃሃደ። እቲ ምስ ስግኡ ዝተዋሃደ መለኮት ድማ መድሃኒት ኮነና። ከም ብሓድሽ ኣነ እቲ ኣብ ወንጌል ሉቃስ እቲ ብናይ ብስራት ዘሎ ክፍሊ ጽሑፍ ክዝክር እደሊ። ከይተርጎምኩ እውን ኣይሓድጎን እየ። ከመይ ንሱ መፍርህ ወዲኣ ድያ? ኣብኣ ወዲኣ። ምንተኑ ኣዐስየኪ ዕስየተ በእንተ ኵሉ ዘገበርኪ ሊተ። ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚኣየ ኃጢአተ ሚሃየውኩ ሀተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ዘከመ ጸለየት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወትቤ፣ ኦ እግዚእየ ኢየሱስ ክርስቶስ ወልደ እግዚአብሔር ልዑል ዘይገብር ኵሎ ዘፈቀደ በሰማይኒ ወበምድርኒ ባርካ እግዚእ ለይእቲ መካን ኀበ ይትገበር በዓል በስመ ዚአየ። ተወከፍ ጸሎትየ ወባርክ ርስተከ ሕዝበከ ወመሲሐከ እለ ያቀርቡ ለከ መሥዋዕተ በስመ ዚአየ። ወአውሥአ እግዚእነ ኢየሱስ ክርስቶስ ወይቤላ ናሁ ገበርኩ ለኪ። ወእምይእዜሰ ተፈሥሒ እስመ ተውህበኪ እምኀቤየ ኵሉ ሀብት ወእምኀበ አቡየ ወመንፈስ ቅዱስ ወኵሉ ዘይዜክር ስመኪ ወይጼውዕ ኢይማስን በኀበ ዝ ዓለም ወኢበካህኒ አላ ይረክብ ጸጋ በኀበ አቡየ ዘበሰማያት። ወእምዝ ተመይጠ እግዚእነ ኢየሱስ ክርስቶስ ኀበ ጴጥሮስ ወይቤሎ በጽሐ ናሁኬ ጊዜ አንብቦ ወዘምሮ። ወእምዝ አኀዘ ጴጥሮስ ያንብብ ወይዘምር ምስለ መላእክት። ውእተ ጊዜ ሠረቀ ዲበ ገጻ ለቅድስት ዐቢይ ብርሃን ወአንሥአት እደዊሃ ወባረከቶሙ ለአርድእት። ወእምዝ ሰፍሐ እደዊሁ እግዚእነ ኢየሱስ ክርስቶስ ወተመጠወ መንፈሳ ወሶቤሃ ተፈልጠት እምሥጋሃ ወመልአ ውስተ ውእቱ መካን ብርሃን ዐቢይ ወወፅአ ጼና መዓዛ ሠናይ ወዘአልቦ ዘከማሁ። ወመጽአ ቃል እምሰማይ ዘይብል ብፅዕት አንቲ ንግሥት ወቡርክት እምአንስት። ወሰገደ ጴጥሮስ ምስለ አርድእት ታሕተ እገሪሃ ለቅድስት ድንግል። እፎኬ መድምም ክብር ዘውድስት በአፈ አብ ወወልድ ወመንፈስ ቅዱስ ወስብሐት በአፈ መላእክት ወሰብእ። ጸሎታ በረከታ የሀሉ ምስሌነ ለዓለመ ዓለም አሜን። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዝትነ እምርስዓን በመዋዕልኪ ተጸውረ ብሉየ መዋዕል ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። በረከተ አቡኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትት ስብሐት ለኪ ማርያም በኍልቆ መላእክት ዘአርያም። ስብሐት ለኪ ማርያም በኍልቆ ጻድቃን ዘገዳም። ማርያም በኍልቆ ርደቱ ለዝናም። ስብሐት ይደሉ ለተአምርኪ ዮም ተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ጾምና፣ ጸሎትና፣ ስግዳንና ተቐበለልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ፣ ሓጢኣትና ኣስተርየልና። ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይፈኑ አርዳኦ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአጽልልቲሁ ምስሌሁ ዐዘቅተ ወይነ ገቦሁ ያብአነ ቤተ መርዓሁ። ያብአነ ቤተ መርዓሁ ውስተ ደብተራሁ ኀበ ይትጋብኡ ለምሳሕ ሥርጓን ሐራሁ። ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ከንትመነይ ከመ ንርአዮ ውስተ ሲሐ ሱራፊ ለስእለተ ነደዮ በሕማመ ሞትከ አምላካዊ ለቁስልነ አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ ኢየሱስ ክርስቶስ በግዕ ርጉዘ ገቦ። አይሁዳዊ ከሓዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሂቦ። ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ዘከመ ቦአ ቤተ መቅደስ ወረከበ ስእለ ራእዩ ለሕዝቅኤል ወዘከመ አመከርዎ አይሁድ ወዘከመ አደንገጾሙ በገቢረ ተአምራት ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። ወበአቲ ዕለት ቦአ እግዚእ ኢየሱስ ውስተ ቤተ መቅደስ ወርእየ ስእለ ራእዩ ለሕዝቅኤል ዘውእቱ ሰረገላ ዘይጸውርዎ አርባዕቱ እንስሳ እሙንቱኒ ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ። ወይቤሎሙ እግዚእ ኢየሱስ ምንትኑ ውእቱ ዝ ስእል? ወይቤልዎ ስእሉ ስእለ ራእዩ ለሕዝቅኤል ነቢይ ዘርእየ። ወይቤሎሙ አኮኑ ዝንቱ ስእል ግቡር በዘዘዚአሁ ሥርዓት? ወይቤልዎ እወ ንሕነ ነአምር ዘንተ። ወእምዝ ይቤ እግዚእ ኢየሱስ ለእመ አነ እኤዝዘክሙ ለእሉ አምሳለ እንስሳ ከመ ይኩኑ ነባብያነ ኢተአምኑሁ። ከመ ወልደ እጓለ እመሕያው ስሉጥ ላዕለ ኩሉ ዘገብረ ወአልቦ ስሉጥ ዘእንበሌሁ። ወይቤልዎ አይሁድ ይእዜ አእመርነ ከመ ጠፍአ ሕሊናከ ወዘንግዐ ልቡናከ አማን ወልደ ዮሴፍ አንተ። ወይቤሎሙ እግዚእ ኢየሱስ እመሰ ኢገበርኩ በከመ እቤለክሙ ወአመ ኢረከብክምዎሙ ለእሉ ስእላት ሕያዋነ አእምሩ ጥዩቀ ከመ አነ ውእቱ ወልደ ዮሴፍ ጸራቢ በከመ ትቤሉ። ወይቤልዎ ግበር እስኩ ከመ ንርአይ ወለእመ ገበርከ ዘንተ ነአምን ብከ ከመ አንተ ውእቱ ኢየሱስ ወልደ እግዚአብሔር ዘይሴፈዎ ለመድኃኒተ ዓለም። ወተመይጠ እግዚእ ኢየሱስ ኀበ እሉ ስእላት ወይቤሎሙ ለክሙ እብለክሙ ኦ ስእላት ብሉያት የሀሉ ውስቴትክሙ መንፈስ ወይኩን ለክሙ ሥጋ ወንዑ እመካንክሙ ዲበ ምድር ኀበ ሀሎነ ንሕነ ወእምዝ ሑሩ ኀበ መቃብር ዘሀለዉ አብርሃም ይስሐቅ ወያዕቆብ ወኀበ እሉ ተቀብረ ምስሌሆሙ እምደቂቆሙ አበው እምቀዳሚ መዋዕል ወበልዎሙ ወልደ እግዚአብሔር ፈጣሪ ቀዳማዊ ይእዝዘክሙ ከመ ትምጽኡ ኩልክሙ ውስተ ቤተ መቅደስ ወይምጻእ ምስሌክሙ አሐዱ እምውሉድክሙ ዘኮነ የአምር ምስጢራትየ ወዜና ምጽአትየ ውስተ ዓለም ከመ ታጠይቅዎሙ ለውሉድክሙ አይሁድ ኩሎ ከመ መኑ አነ እምአይቴ መጻእኩ ወኀበ አይቴ አሐውር። ወሶበ ይቤ እግዚእ ኢየሱስ ዘንተ ነገረ ላዕለ ስእላት ኮነ ዲበ ምድር ወውስተ ኢየሩሳሌም ጽልመት ዐቢይ ወድልቅልቅ ወመብረቀ ኃይል ወነፋሰ ዐውሎ እስከ ወድቁ ኩሎሙ ሰብአ ኢየሩሳሌም በገጾሙ። ወእምድኅረ ዝንቱ ተአተተ ጽልመት ወርእይዎሙ ለእሉ ስእላት ዘኮኑ እንስሳ ዘይትሐወሱ ወሪዶሙ ምድረ። ወእምዝ ሖሩ ወአፍጠኑ ገጸ ሰብእ ወገጸ እንስሳ ገጸ ንስር ወገጸ አንበሳ ውስተ መካነ መቃብሪሆሙ ለአብርሃም ወለይስሐቅ ወለያዕቆብ ወኀበ 12 ደቂቆሙ ለአበው። ወንስርሰ ሖረ ኀበ መቃብሪሁ ለሙሴ ወጸውዕዎሙ ወአብጽሕዎሙ ኀበ ቤተ መቅደስ በከመ አዘዞሙ እግዚእነ ኢየሱስ ክርስቶስ። ወበጽሑ ፍጡነ በቅጽበት ወርእይዎሙ ኩሎሙ እለ ሀለዉ ህየ እምደቂቀ እስራኤል እስመ ርእይዎሙ ለአብርሃም በሲበቱ ወለይስሐቅ በአምሳሉ ዘያስተርኢ ዘኮነ ቦቱ እምቅድመ ይሙት ወለያዕቆብሂ በትእምርት ዘገብረ ቦቱ መልአከ እግዚአብሔር ሶበ ተራከቦ በመካነ ራዳን ዳርም ዛይእቲ ሐቅለ ካራን። ወለሙሴሂ ርእይዎ እንዘ ይሴባሕ ገጹ ወአእመርዎ በለትቶ ልሳኑ። አኀዘ አብ አብርሃም ይትናገር ወይቤ ኦ ማኅበረ አይሁድ አነ አቡክሙ ወእሉ ክልኤቱ ደቂቅየ ይስሐቅ ወያዕቆብ ወዝንቱኒ ሙሴ ነቢይ ዐቢይ እምውሉድየ ውእቱ። ወናሁ በጻሕነ ኅቡረ ዘምስለ አበው እለ ትርእይዎሙ ምስሌነ በኃይሉ ለዝንቱ ብእሲ ዘክሕድክሙ መለኮቶ። ኦ ደቂቅየ ሎቱ ስምዕዎ ወተአዘዙ ለቃለ ዚአሁ። ወዓዲ ተንሥአ ሙሴ ከመ ይትናገሮሙ ወይቤሎሙ ኦ አኀውየ ደቂቀ እስራኤል አነ ውእቱ ሙሴ ዘአውጻእኩ አበዊክሙ እምድረ ግብፅ በእድ ጽንዕት ወመዝራዕት ልዕልት። አነ ውእቱ ዘቀሠፍክዎሙ ለግብፅ በመቅሠፍት። አነ ውእቱ ዘነቀፍክዋ ለባሕረ ኤርትራ ወአውጻእክዎሙ ለአበዊክሙ ወአመጠውክዎ ለፈርዖን ወለሰራዊቱ ውስቴታ ወኩሎ መንክረ ዘገበርኩ በኃይሉ ለዝንቱ ብእሲ ዘይቀውም ማእከሌክሙ ገበርኩ። ወሰፍሐ ሙሴ እዴሁ ኀበ እግዚእነ ኢየሱስ ወይቤ ዝንቱ ውእቱ ዘተናገረኒ እምዕፀ ጳጦስ፣ ዝንቱ ውእቱ ዘአውረደ ለክሙ መና በገዳም፣ ዝንቱ ውእቱ ዘአውፅአ ለክሙ ማየ እምኰኵሕ ጽንዕት፣ ዝንቱ ውእቱ ዘአብርሀ ለክሙ ጽልመተ በዐምደ እሳት እንዘ ተሐውሩ፣ ዝንቱ ውእቱ ዘነገረኒ ስሞ መልዕልተ ደብር እንዘ ይብል አህያ ሸራህያ ዝብሂል ዘሀሎ ወይሄሉ ዘውእቱ እግዚአ ኃያላት ጸባኦት፣ ዝንቱ ውእቱ ዘተነበይኩ አነ በእንተ ምጽአቱ ወእቤለክሙ ያነሥእ ለክሙ እግዚአብሔር እምአኀዊክሙ ነቢየ ዘከማየ፣ ዝንቱ ውእቱ ዘአብአኒ በአተ መልዕልተ ደብር፣ ዝውእቱ ዘለሐኮ ለአቡነ አዳም ቅድመ በእደዊሁ ወገብሮ በአርአያሁ ወአምሳሊሁ። ወይእዜሰ መጽአ ውስተ ዓለም ከመ ያድኅኖ ለአዳም እምኵነኔ ኃጢአት ዘስሕተተ። ኦ ደቂቀ እስራኤል ስምዑ ወተአዘዙ ሎቱ ወኵላ ነፍስ እንተ ኢትሰምዖ ትትሐጐል እምውስተ ሕዝባ። ወሶበ ፈጸመ ሙሴ ነገረ ደቂቀ እስራኤል ተሰብሐ ገጹ ለእግዚእ ኢየሱስ ወፈድፋደ ብርሃኑ ወኮነ ከመ ፀሐይ። ወሶበ ርእይዎ ደቂቀ እስራኤል እለ ነበሩ ህየ ወድቁ በገጾሙ ወኮኑ ከመ አብድንት። ወአንሥኦሙ እግዚእ ኢየሱስ ወአጽንዐ አልባቢሆሙ ወይቤሎሙ ትትከሐዱኑ ይእዜ ከመ ኢኮንኩ አምላከ እስራኤል እንዘ እሉ አበው ይከውኑኒ ስምዐ ወእሙንቱሰ ኢተክህሎሙ ያውሥእዎ አሐተ ቃለ ወአምኑ ቦቱ ብዝኆሙ። ወእምዝ ይቤሎሙ ኢትትመክሑ ከመ አብርሃም አቡክሙ እስመ ብየ ክሂል አንሥአ እምላንቱ አእባን ውሉደ ለአብርሃም። ወነበረ አበው አብርሃም ይስሐቅ ወያዕቆብ ወሙሴ ወኵሎሙ ሊቃናት እለ ተንሥኡ እመቃብሪሆሙ በምድረ ኢየሩሳሌም ሠሉሰ መዋዕለ እንዘ ይጼውዑ ሰብአ ውስተ ሃይማኖቱ ለእግዚእነ ኢየሱስ ክርስቶስ ወይሰብኩ በስሙ። አይሁድሰ ኢተወክፍዎሙ ወኢአምንዎሙ ከመ እሙንቱ አበው ባሕቱ ኮኑ ይወግርዎሙ በአእባን ወይቤልዎሙ አንትሙ መሠርያን አብያጺሁ ለክርስቶስ ከመ ኢያኔስ ወኢያንበሬስ መሠርያነ ግብጽ ኮኑ ይገብሩ ዘይበዝኅ እምዝ ግብር ዘይገብሮ ወልደ ጸራቢ። ወይቤሎሙ እግዚእ ኢየሱስ እመሰ አነ መሠሪ ቦኑ እሉኒ አበው ንጹሐን መሠርያንኑ እሙንቱ። አማን እብለክሙ እስመ እምኔክሙ አንስ ዘይፈትሑ ላዕሌክሙ ወይትዋቀሱክሙ በዕለተ ደይን ዕለተ ትንሣኤ። አመ እመጽእ በስብሐትየ ወስብሐተ ሐራ መላእክትየ ንጹሐን። ወሶበ ሰምዑ ነገሮ ወገርዎ ካዕበ በአእባን ወእምድኅረ ዝንቱ ጾረቶ ደመና ወአብጽሐቶ ፈለገ ዮርዳኖስ። ወእምዝ መጽኡ አበው ኀበ እግዚእ ኢየሱስ ወይቤልዎ ኦ እግዚእነ እስመ ርኢነ ስብሐቲከ ይእዜኒ ምንተ ትኤዝዘነ። ወይቤሎሙ ተመየጡ መካነክሙ እንተ ተንሣእክሙ እምኔሃ በሰላም። ወተመይጡ መካናቲሆሙ እንዘ የአኵትዎ ለእግዚአብሔር። ወእሙንቱሂ ሥዕላት አርባዕቱ እንስሳ እለ ለብሱ ሥጋ መጽኡ ገዳመ ኀበ ሀሎ እግዚእ ኢየሱስ ወሰገዱ ሎቱ ወለእሙንቱሂ ሥዕላት። ወይቤሎሙ ተመየጡ መካነክሙ በከመ ኮንክሙ ቀዳሚ ውስተ ቤተ መቅደስ። ወተመይጡ እሉ ሥዕላት በከመ ኮኑ ቀዳሚ። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ጎጎ ወአእጋር ተማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በብር ወተሠይጦትከ ከመ ገብር በኅዳጥ። ሃሌሉያ በሣህለ ምሕረትከ ኢየሱስ አድኅነነ እምተሃጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘይትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ስለና ኢሉ ዝበጽሓካ እናዘከርና እናኣስተንተንና ኣብዚ ብጸሎት ብስግዳን ኣለና እሞ ጸሎትና ስግዳንና ተቐቢልካ ድማ መወዳእታና ገጽካ ከም እንርኢ ግበረና። ብርሃነ ትንሳኤኻ ድማ ብደሓን ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም በደሎም ከም ዝሓደግናሎም በደልና በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። እምተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በዛ 11 ሰዓት ዘሰኑይ ብርሃን ዘበኣማን ዘኣብርሃ ላዕለ ኩሎሙ ኣሕዛብ ወመልአ ኩሎ ዓለመ ዘውእቱ እግዚእ ኢየሱስ። ኣይሁድሰ ኢቀርቡ ኀበ ዝንቱ ብርሃን ከመ ይርአይዎ አስተርአየ ውስቴቱ ምስጢሩ እስመ ዘአምነ ቦቱ ኢይመውት ለዓለም። ወሶበ ሰምዑ አብዳን አይሁድ ይቤሉ አብርሃም ሞተ ወነቢያትኒ ሞቱ እፎ ዘኢይመውት ዘየአምን ብከ። ይቤሎሙ ለእመ ሰባሕኩ ርእስየ ኢኮነ ስብሐትየ ምንተኒ እስመ ህየ ሊተ ዘይሴብሐኒ። አንተኑ ተዐቢ እምአቡነ አብርሃም ዘጥዕመ ሞተ ኢኮነ ለከ ዓዲ 50 ዓመት። እመዋዕለ አብርሃምሃ ርኢከ መነ ትሬሲ ርእሰከ። ወይቤ መድኅን አማን እብለክሙ ከመ አነ ሀለውኩ እምቅድመ አብርሃም። ክርስቶስ መድኃኒነ መጽአ ወሐመ ወሕማማቲሁ አድኀነነ። ሓንቲ ሓደ ግበር፣ ሓንቲ ሓደ ግበር። ኣለካ እንዲብሲ። ትጼረኒ ልቤ ኩሉ ኣሚረ። ኩሉ ኣሚረ። ወትጼረኒ ልብየ ኩሉ ኣሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ወትጼረኒ ልብየ ኩሎ ኣሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ወትጼረኒ ልብየ ኩሎ ኣሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ወትጼረኒ ልብየ ኩሎ ኣሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ወትጼረኒ ልብየ ኩሎ ኣሚረ። እስከ ማእዜኑ ይትዔበዩ ጸላእትየ ላዕሌየ። ነጽረኒ ወስምዓኒ እግዚኦ አምላኪየ። ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ። ኦ እግዚእነ ኣምላክነ መሐረነ ወተሣሃለነ ወረስየነ ድልዋነ ለሰሚዐ ወንጌል ቅዱስ። በአማን ቅዱስ። ስብሐት ለከ እግዚኦ እግዚእ አምላክየ ኩሎ ጊዜ። መሓረና፣ ድማ ኣቕርበለልና፣ ከም ቃልካ ምረና። ጾምና፣ ጸሎትና፣ ስግዳንና ተቐበለልና፣ ተቐቢልካ ድማ ገጽካ ንመርኣይ ይግበረልና። ኣሜን። ሰሙነ ሕማማት ብሰላም ኣፈጺምካ፣ ብርሃነ ትንሳኤኻ ድማ ብሰላም ኣብጽሓና። ኣሜን። ከምቲ ንሃዋርያት ዝመሃርካዮም ኣብ ሰማያት ኣብ ሰማይ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ንሕና ንዝበደሉና በደሎም ከም ዝሓደግናሎም ኢና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ናብ ፍቑር ወድኺ ኢየሱስ ክርስቶስ ምሕረት ለምንልና። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 8 ካብ ቁጽሪ 51 ክሳዕ ፍጻሜ። ቃለይ ዝሕሉ እንተሎ፣ ዘለኣለም ሞት ከም ዘይርኢ ብሓቂ ብሓቂ እብለኩም ኣለኹ ኢሉ መለሰሎም። ኣይሁድ ድማ፣ ጋኔን ከም ዘለካ ሕጂ ፈለጥና። ኣብርሃም እኳ መይቱ፣ ነቢያት እውን፣ ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣለኻ። ካብዚ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን መይቶም፣ ንርእስኻ መን ትገብራ ኣለኻ? በልዎ። ኢየሱስ ከኣ፣ ኣነ ርእሰይ እንተ ኣኽበርኩ፣ ክብረተይ ፍረ የብሉን። ዘኽብረንስ እቲ ንስኻትኩም ኣምላኽና እትብልዎ ኣቦይ እዩ። ንስኻትኩም እትፈልጥዎ ኢኹም፣ ኣነ ግና፣ ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦን እንተ ዝብል ከኣ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ፣ ቃሉ እውን እሕሉ። ኣቦኹም ኣብርሃም መዓልተይ ክርኢ ተሓጐሰ፣ ረኣያ እሞ ባህ በሎ ኢሉ መለሰሎም። ኣይሁድ ከኣ፣ ጌና 50 ዓመት እኳ ዘይገበርካስ ንኣብርሃም ዶ ርኢኻዮ ኢኻ? በልዎ። ኢየሱስ ከኣ፣ ኣነ ኣብርሃም ከይተወልደ ከም ዘለኹ ብሓቂ ብሓቂ እብለኩም ኣለኹ በሎም። ስለዚ ክድርብዩሉ እምኒ ኣልዓሉ። ኢየሱስ ግና ተሓብአ፣ ካብ ቤተ መቕደስ እውን ብማእከሎም ሓሊፉ ወጸ። ብወዲ ዝኣምን ናይ ዘለኣለም ህይወት ኣለዎ። ቃለ ቅዱስ ወንጌል። እግዚኦ ተሣሃለነ። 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 ዓለም። እግዚኦ ተሣሃለነ። እግዚኦ ተሣሃለነ። እግዚኦ ተሣሃለነ። እግዚኦ ተሣሃለነ። ክርስቶስ ኣምላክነ ዘመጽአ ወሐመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ኅቡረ እስመ ውእቱ ገብረ መድኃኒተ በበሣህሉ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን፣ ኪርያላይሶን፣ ታቦትናይ ኪርያላይሶን፣ ኪርያላይሶን፣ ታቦትናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ክርስቶስናይ ኪርያላይሶን፣ ኪርያላይሶን፣ ኣማኑኤልናይ ኪርያላይሶን፣ ኪርያላይሶን፣ ትስቡጣናይ ኪርያላይሶን፣ ኪርያላይሶን፣ ትስቡጣናይ ኪርያላይሶን፣ ኪርያላይሶን፣ ትስቡጣናይ ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን፣ ኪርያላይሶን፣ እብኖዲናይ ኪርያላይሶን፣ ኪርያላይሶን፣ ታቦትናይ ኪርያላይሶን፣ ኪርያላይሶን፣ ታቦትናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ማስያስናይ ኪርያላይሶን፣ ኪርያላይሶን፣ ኢየሱስናይ ኪርያላይሶን፣ ሰላም ለኪ እግዝእትየ እሙ ለፀሐይ ዳግሚት ሰማይ መዝገበ ስርናይ ወዘወይን ቀላይ ብኪ ወበወልድኪ ብዕል ነዳይ። ሰላም። ሰላም ለኪ እመ ብርሃን ዘወለድኪ ለነ ብሉየ መዋዕል አዝማን ለኪ ወለወልድኪ ይገኒ ልሳን። ሰላም። ሰላም ለኪ ታቦተ ሙሴ አመ ነሥኡኪ ዘኢተአምሪ ብእሴ ወሐውልተ ስምዕ ዘነቢይ አውሴ ለኪ ወለወልድኪ ይደሉ ውዳሴ። ስብሐት። ሥጋከ ቅዱሰ ለወጢነ ሐዲስ ሥርዓት እንተ ወሀብኮሙ ለሐዋርያት ድኅረ በልዑ ፍሥሐ ኦሪት። ስብሐት። በእንተ ይሁዳ ዘትቤ ያገብአኒ አሐዱ ተስእሎተ ዝንቱ ነገር ለእለ ፈቀዱ ዘአርአይከ ርደተ እዱ። ስብሐት ለኪ። በዛቲ ሰዓት አእዳወ ክልኤ ጻድቃን እንተ ገነዙከ አምሳለ በድን ኢየሱስ መንሥኤ ሙታን። ስብሐት። ዘንተ ኵሎ በእንተ ፍቅረ ሰብእ ዘኮንከ ለሕማም ወሞት ጊዜ በጻሕከ ይእዜኒ ተወከፍ ነግሀ ወሰርከ ስብሐታተ ዘናቄርብ ለከ። ስብሐት። ስብሐት ለክሙ ሥሉስ ቅዱስ መገብተ ሰብዓቱ ሀብታት ዘትሁቡ ዐስበ በሰርከ ዕለት ለቀደምት ወለደኃርት። ስብሐት። ጊዜ ጸለዩ ሥላሴ በአእዛነ መንፈስ ርሒብ እለ ትሰምዑ ለሆሳሰ ልብ ወትጸመሙ ብዝኀ ንባብ። ስብሐት ለከ። ጊዜ ፍና ሰርክ ዳዊት አመ ውስተ ናእስ ቆመ ሠለስተ ግብራተ ድኅረ ፈጸመ ዘመሀርክምዎ ለዳዊት ቅድመ መሀሩኒ ሥላሴ ዳግመ። ስብሐት። ጊዜ ፍና ሰርክ ዳዊት አመ ውስተ ናእስ ቆመ ሠለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩኒ ሥላሴ ዳግመ። ስብሐት ስብሐት ለእግዚአብሔር ኪያነ ዘፈጠረ ከመ ናምልክ። ስብሐት ለማርያም እመ አምላክ እግዝእትነ ወመድኃኒት። ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወጸወንነ። ወዘበምድርኒ ዘበእንቲአነ ለሰብእ በእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል ኮነ ብእሴ። ይብጽሐና። ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ኩልኹም ነዚ ቅዱስ ኣገልግሎት ናይ ሰሙነ ሕማማት ኣብ ዘዘለኹም ኮንኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም። ነቶም ኣብ ጸበባ፣ ኣብ ሽግር፣ ኣብ ራህዋ፣ ኣብ ጸገም ዘለዉ ራህዋ፣ ሰላም፣ በረኸት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ዕረፍቲ ነፍሲ ይሃቦም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። እዚ ሰሙነ ሕማማት ይበሃል። ጎይታ ኢየሱስ ክርስቶስ ዓመት ዓመት ዝሓምም ኮይኑ ዘይኮነስ፣ ነቲ ኣብ መስቀል ዝኸፈለልና ዋጋ ንምዝካር ቅድስት ቤተ ክርስቲያን እትገብሮ ኣገልግሎት እዩ። እዚ ኣገልግሎት እዚ ቅድሚ ምስቃሉ፣ ቅድሚ 700 ዓመት ብኸምዚ ንሕና ንዝክሮ ዘለና ይዝክርዎ ነይሮም። ንሕና ተሰቒሉልና፣ ተበጅዩልና፣ ኣድሒኑና ኢልና ኢና ንዝክሮ ዘለና። ንሳቶም ግን ኣንሥእ ኃይለከ ወነዓ ኣድኅነነ፣ ኣምላከ ኃያላን ሚጠነ እናበሉ ነቲ ኣብ ምልኣት ዘመን ክፍጽምዎ ዘለዎ ሕማማቱ የዘንትዉን ብኡ ገይሮም ከኣ የመስግንዎን ነይሮም። ስለዚ ካብቲ ኣብ ብሉይ ኪዳን ኣብ ትንቢት ኢሳያስ ነዚ ዘለናዮ ሕማማት ክገልጽ ከሎ፣ ኣብ 53 ካብ 1 ክሳብ መፈጸምታ ክሳብ 12፣ ነዚ ምስክርና መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ስሩን ጨብጨበ። መልክዕን ውቃበን ኣይነበሮን፣ ምስ ረኣናዮ ዘብህገና ትርኢት ኣይነበሮን። ንዑቕን ብሰብ ድርቡይን እዩ፣ በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዝጉልበብሉ ሰብ እተዋረደ እዩ፣ ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ገና ከምቲ እተወቕዐን ብእግዚኣብሔር ከም ተቐዝፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወየና እዩ። ክብሪ ንዝኽሪ ስሙ ይኹን። ቅድሚ ስቕለቱ፣ ቅድሚ ልደቱ፣ ቅድሚ 700 ዓመት ከም ዝሰምዖ ዘለና፣ ከድሕነና እዩ፣ ሕማምና ክጸውር እዩ ዘይኮነስ፣ ንሱ ግና ብሰሪ ገበንና ተቆሰለ ከም ዝተፈጸመ፣ ምኽንያቱ ብዓይኒ ትንቢት ሪኦም ስለ ዝኣመንዎ፣ ስለ ዝተቐበልዎ እዩ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ነናብ መገዱ ዘንበለ፣ እግዚኣብሔር ከኣ ኣበሳ ኩላትና ኣብ ነፍሱ ኣውደቑ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ፣ ካብ ምድሪ ህያዋን ከም እተቖርጸ፣ ካብቶም ወለድኡ መን ሓሰቦ? ብምኽንያት ገበን ህዝበይ ተቐዝፈ፣ እከይ ዘይገበረ፣ ሓሶት ከኣ ኣብ ኣፉ ዘይተረኽበ ክንሱስ፣ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ፣ ፍቓድ እግዚኣብሔር ከኣ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ፣ ኣበሳኦም ድማ ባዕሉ ክጸውር እዩ። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ዝተቖጽረ፣ ስለዚ ጊዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ እዩ። ክብሪ ንዝኽሪ ስሙ ይኹን እዩ። ነቲ ብመልክዑን ብምስሉን ዝደኮነና፣ ኣብ ልዕሊ ተፈጥሮ ስልጣን ዝሃበና፣ ብተፈጥሮ ዘኽበረና፣ ብዝረአን ዘይዝረአን ጸጋታቱ ዝምገበና፣ ኣበሳን ሓጢኣትን ክሰርሕ ከለና ንንስሓ ዝዕገሰና፣ ብንስሓ ክንመጾ ከለና ሓጢኣትና ዝድምስሰልና፣ ኣብ መስቀል ብደሙ ዝዓደገና፣ ሰማያዊ ህይወት ዘለኣለማዊ ርስቲ ዝሰርዓልና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ልክዕ ከምቲ ናይ መላእኽቲ፣ ከምቲ ምሳና ክትከታተልዎ ጥራይ ዘይኮነ ክትብልዎ ዝወዓልኩም፣ ቅዱሳን መላእኽቲ ብዘይ ዕረፍቲ ውዳሴ ንዓኻ፣ ኣምልኾ ንዓኻ፣ ስብሓት ንዓኻ፣ ስግደት ንዓኻ፣ ክብሪ ንዓኻ፣ ምእዛዝ ንዓኻ እናበሉ ብዘይ ዕረፍቲ ዘመስግንዎ እሞ፣ ክንዲ ማይን ክንዲ መግብን ክንዲ መጽለልን ክንዲ መዕቐልን ኮይኑ ህይወት ኮይኑ ዝረኽቦም፣ እዚ ዘለናዮ ሰሙን ከኣ ለካ ሃይል እቲ ናይ መላእኽቲ ምስጋና ሒዚኣ እግዚኣብሔር ነቲ ዝተገብረ ውዕለት ቤተ ክርስቲያን ተመስግኖ። እዚ ኣገልግሎት እዚ ግብሪ ነፍሲ እዩ። ከምቲ ግብሪ መንግስቲ ኣብ ሰዓቱን ኣብ ግዜኡን ዝተርፍ፣ እዚ ናይ ዓመት ግብሪ መንግስቲ እዩ። ዝሓለፈ እዋን ኣመ ከመ ዮም እንበለ ደዌ ወሕማም እንበለ ጻዕር ወድካም ያብጽሐነ ያብጽሕክሙ ኣመ ከመ ዮም በሰላም ኢልና ኣብጺሕና፣ ኣብዚ ሰሙን እዚ ናይቲ ዝሓለፈ ዝተገብረልና ውዕለት፣ ረድኤት፣ ክብሪ እግዚኣብሔር እንዝክረሉ፣ ነዚ ዝመጽእ ዓመት ከኣ እግዚኣብሔር ብበረኸት ከሕልፈና፣ ከም ፍቐዱ ከሕልፈና ምእንቲ፣ ናይ ሰላም፣ ናይ በረኸት፣ ናይ ጽድቂ፣ ናይ ንስሓ ዓመት ምእንቲ ክገብረልና፣ ነቲ ዝመጽእ ዓመት ከኣ ንምሕጸነሉ፣ ንኽልቲኡ፣ ነቲ ዝሓለፈን ነቲ ዝመጽእን እዩ። ስለዚ ቅዱሳን ኣቦታትና፣ እዚ ግብረ ሕማማት ዝበሃል ኣብዚ ናይ ሕማማት ዝንበብ ዘሎ መጻሕፍቲ፣ ኣብዚ ሰሙነ ሕማማት እዚ ዝኾነ ክርስትያን ነቲ ኣገልግሎት፣ ነቲ ስግደት፣ ነቲ ጸሎት ሸለል ክብሎ የብሉን። ክሳብ ክንደይ ነቲ ክብሪ ይረኣዮም ነይሩ። ብሕማም ምኽንያት፣ ብመገሻ ምኽንያት ክሰግዶ፣ ክጽልዮ፣ ክጸሞ እንደ ዘይክኢሉ፣ ድሕሪ በዓለ መንፈስ ቅዱስ ዘሎ ግዜ ኣብ በዓል ዕለተ 50 ጾምን ስግደትን ስለ ዘየለ፣ ዘኪሩ ነተን ብመገሻ ወይ ብሕማም ምኽንያት ዘብኮረን ብኩራት ዘኪሩ ድሕሪ በዓል ዕለተ 50 ሕሊንኡ ጸብጺቡ ይስገደን ኢሎም ኣቐሚጦም ኣለዉ። ምኽንያቱ እንታይ እዩ? እዚ በዚ ሰሙን እዚ ዝመጽእ ክብሪ ስለ ዝረኣይዎ እሞ እቲ ክብሪ ከይጎድለና ኢሎም እዮም። ስለዚ ዓመት ከም ዕለት ዓቂቡ ናብዚ ቅዱስ ሰሙን ዘብጽሓና ናይ ባህሪ ምስጋና ይብጽሓዮ። እዚ ሰሙን እዚ ኸኣ ከምቲ ብሰላም ጀሚርናዮ ዘለና ብሰላም ክንፍጽሞ ናይ እግዚኣብሔር ቅዱስ ፍቓድ ይኹነልና። እቲ ትማልን ቅድሚ ትማዓልን እቲ ዝሓለፈ ግዜያት ንዕለታዊ መነባብሮና ዝወዓልናዮ ወፍሪ ኣገዳስን ዘይተርፍን እኳ እንተኾነ፣ ንሱ ብዝተፈላለየ ምኽንያት ይጠፍእ እዩ። እቲ ግዜ ይጠፍእ፣ እቲ ዝመጸ ገንዘብ ይጠፍእ፣ እቲ ዝተታሕዘ ንብረት እውን ይጠፍእ እዩ። እዚ ከምዚ ዝመጽእ፣ ኣብ ከምዚ ነመዝግቦ ግን ዘይጠፍእ ነገር እዩ። ኣጸቢቕና ክንርድኦ ይግብኣና እዩ። እዘን ኣብዚኣ ኣሕሊፍናየን ዘለና ደቃይቕን ሰዓታትን ይንውሓ ይብዝሓ ጸሎተን ኣብቲ ሰማያዊ መዝገብ ተመዝጊበናልና ኣለዋ። ምኽንያቱ ንስጋ ንሓላፊ ነገር ዘይኮነስ ንነብስና ኢልና ኢና ኣብዚ ድፍእ ክንብል ውዒልና ማለት እዩ። ሰሎሞን ንኸምዚ ዝመሰለ ክብሪ መዝገብ ክገልጽ ከሎ ኣብ ምዕራፍ 10 ቁጽሪ 2 እንታይ ይብል? መዝገብ ረሲእነት ገለ እኳ ኣይጠቅምን፣ ጽድቂ ግና ካብ ሞት የናግፍ። መዝገብ ጽድቂ፣ መዝገብ ጾም፣ መዝገብ ጸሎት፣ መዝገብ ስግደት ግና ካብ መዝገብ ረሲእነት ገለ እኳ ኣይጠቅምን፣ ጽድቂ ግና ካብ ሞት የናግፍ ኢሉ። መዝገብና መዝገብ ሰማያት፣ መዝገብና መዝገብ ፍቕሪ፣ መዝገብና መዝገብ ሓቂ ክኸውን ሕልፍ ኢሉ ኣብዚ ምዕራፍ እዚ፣ ምዕራፍ 10 ቁጽሪ 25 እንታይ ይብል? ህቦቡላ ምስ ዝሓልፍ እቲ ረሲእ የለን፣ ጻድቕ ግና ንዘለኣለም ዝነብር መሰረት እዩ። ስለዚ እዚ ከምዚ ኢልና ናብ እግዚኣብሔር ስለ ህይወትና፣ ስለ ገዛና፣ ስለ ደቅና፣ ስለ ኩነታትና ናብ ኣምላኽ ነውሕሶ ነገር ኣብቲ ፈታንን ከቢድን ዝኾነ እዋን መሳልል ኮይኑ የሰጋግረና እዩ። ስለዚ ህቦቡላ ምስ ዝሓልፍ እቲ ረሲእ የለን፣ ጻድቕ ግና ንዘለኣለም ዝነብር መሰረት እዩ። ስለዚ ኣብ ቤት እግዚኣብሔር፣ ንቤት እግዚኣብሔር፣ ኣብ ገዛና እውን ከይተረፈ ንጸሎት ነሕልፎ ግዜ፣ ንስግደት ነሕልፎ ግዜ ኣብ ሰማያዊ መዝገብ ከም ተመዝገበልና ከነረጋግጽ፣ ብኡ ኸኣ ክንሕጎስ፣ ብኡ ኸኣ ክንጽዕት ኣብ ቤተ ክርስቲያን ሓደራ ትብለና እሞ ብሩኽ ሰሙን ይግበረልና። ብድጋሜ እዚ ጀሚርናዮ ዘለና ብደሓነ ሰላም ኣፈጺሙ ኸኣ ናብ ብርሃነ ትንሳኤ ከብጽሓና ናይ እግዚኣብሔር ቅዱስ ፍቓድ ይኹነልና። ንኸምዚ ዝመሰለ ዕዮ ናይ መወዳእታ ጥቕስና፣ እዞም ኣብዚ ዘለኹም ኮነ እቶም ትከታተልዎ ዘለኹም ክትሰምዑ ጥራይ ዘይኮነ፣ ነንሓደ ሰብ ከኣ ከተሰጋግሩ ምእንቲ፣ ቤተ ክርስቲያን እዚ ናይ መወዳእታ ጥቕሲ መዕጸዊ፣ ሃዋርያ ቅዱስ ጳውሎስ ኣብ ምዕራፍ 15 ቁጽሪ 58፣ ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት ዘይትነቓነቑ፣ ኩሉ ግዜ ዕዙዛት ኩኑ እዩ። መጀመርያ ስለ ዝኾነ ደኺምና ክንከውን ንኽእል ኢና። ኣብ ገዛ ምስ ከድና ኣብራኽና ሰለፍና ገለ እንታይ ሽሙ ክስምዓና ይኽእል እዩ። እዚ ስምብራት እዚ ግን ናይ ጽድቂ ስምብራት፣ ናይ በረኸት ስምብራት ስለ ዝኾነ እንተቐንዚና እውን ክንሕጎስ ይግብኣና እዩ ማለት እዩ። ስለዚ ቀዳማይ ቆሮንቶስ ምዕራፍ 5 ኣብዚ ዘለኹም ኮነ እቲ ነዚ ኣገልግሎት ትከታተልዎ ዘለኹም ኣብ ዘዘለኹሞ ምዕራፍ 5 ቁጽሪ 58 ነቲ ዝወዓለ ድኻም፣ ነቲ ዝወዓለ ጻዕሪ፣ ነቲ ዝወዓለ ጽምኢ፣ ነቲ ዝወዓለ ጥሜት ብዕላማ ስለ ዝኾነ ምዕራፍ 15 ፍቕዲ 58፣ ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ ጽኑዓት ዘይትነቓነቑ፣ ኩሉ ግዜ ዕዙዛት ኩኑ እዩ። ከምኡ ክንከውን እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ቃለ ህይወት ተስምዓልና ኣቦና ኣቦይ መርጌታ። ዝወዓልናዮ መዓልቲ ድማ እግዚኣብሔር ኣብ ዓንዲ ወርቁ ይጽሓፈልና። ንጽድቂ ገጹ ንመርኣዪ ኣብ ሰማይ ድማ ርስቲ መንግስተ ሰማይ መውረሲ ይግበረልና። ብሰላም ኣጀሚርና ኣሎ እሞ ካብ ሕማም ካብ ኩሉ ዕንቅፋት ሓልዩ ድማ ብሰላም ኣፈጺሙ ኣብ ብርሃነ ትንሳኤ ድማ ንኹልና ብሓባር ከብጽሓና እግዚኣብሔር ሰናይ ፈቓዱ ይኹነልና። ንጽባሕ ሰዓት እባ 13 ሰባት ጥራሕ እዮም ተመዝጊቦም ዘለዉ። ንረቡዕ እውን ከምኡ 15 ሰባት ጥራሕ እዮም ተመዝጊቦም ዘለዉ እሞ እቶም ኣብዚ ዘለና ኹን ዘይተመዝገብና ተኾይንና ግዜ ተልይኩም ክትመጹ፣ ካልኦት ኣብ ርሑቕ ኮንኩም ኣብ ዝተፈላለየ ቦታ ትሰምዑ ዘለኹም እውን ግዜ ዘለኩም ጽባሕን ድሕሪ ጽባሕን ማለት ሰሉስን ረቡዕን መጺኹም ክትሰግዱ ትኽእሉ ኢኹም። ካብ ሰዓት 6 ናይ ንግሆ ክሳብ እዚ እዋን እዚ ማለት እዩ። ሓሙስ ግና ምስ ቁርባን ስለ ዝኾነት ትሑዛት እዮም እቶም ዝቐርቡ። ዓርቢ እውን ልዕሊ 40 ሰብ ተመዝጊቦም ኣለዉ። ሙሉኣት እዮም ዘለዉ። ንጽባሕን ድሕሪ ጽባሕን ግን ግዜ ዘለና ክንጥቀመላ፣ ግዜ ዘለና ድማ ኣብዚ መጺና ንእግዚኣብሔር ክብሪ ክንህበላ ቤተ ክርስቲያን ትዕድም። ስለ ኩሉ እግዚኣብሔር ምስጋና ይብጽሓዮ። ቁሩብ ሒዝናኩም ይቕረታ፣ ግን ብጸሎት ክንዓጹ ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ እግዚኣብሔር ኣምላኽና ጉልበት፣ ጥዕና፣ ንዓኻ ዝኸውን ግዜ ንሰግደሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን። ኩሉ ናትካ እዩ እሞ ነቲ ኩሉ ናትካ ዝኾነ ድማ ንዓኻ ክኸውን ኢልና ኣብ ቤትካ ንጸሎት ንስግዳን ክንውዕል ስለ ዝገበርካና ክብርን ምስጋናን ንዓኻ ይኹን። እቶም ኣብ በቤቶም ኮይኖም ክሰግዱ ዝወዓሉ ድማ ንስኻ እግዚኣብሔር ኣምላኽና ተቐበለሎም። ክሰግዱ እናደለዩ ብስራሕ፣ ብሕማም፣ ብመገሻ፣ ብኻልእ ጸገም ነገር ክሰግዱ ዘይከኣሉ ድማ እግዚኣብሔር ኣምላኽና ንስኻ ኩሉ እንትንኦም ትፈልጥ ኢኻ እሞ ኩሉ ድኻሞም ርኢኻ፣ ኩሉ ጸገሞም ተረዲእኻ ድማ እግዚኣብሔር ኣምላኽና ንስኻ ኣብዚ ኣብ ስግዳን ከም ዝወዓሉ ጌርካ ቁጸረሎም። ቅዱስ እግዚኣብሔር ኣምላኽና፣ እግዚኣብሔርሲ ብሓቂ ሰገድቲ እዩ ዝደሊ ከም እተባህለ ብርክና ዘይኮነ ብምሉእ ልብና ብምሉእ ሕልናና ክንሰግድ ድማ እግዚኣብሔር ኣምላኽና እምነት ወስኸና፣ እምነት ወስኸና፣ እምነት ወስኸና። ስለ ኩሉ ተመስገን። እዚ ብዓለምና ወሪዱ ዘሎ ሕማም ድማ ርሒቕካ፣ እዚ ንወስዶ ዘለና መድሃኒት መድሃኒት ይኹን ኢልካ ድማ ናብ ንቡር ንምለሰሉ፣ ንኽፈተሉ፣ ኩልና ድማ ምስ ደቅና መጺና ንኣምልኾ፣ ንምስጋና፣ ንንስሓ፣ ንቁርባን እንጋባኣሉ ግዜ ድማ ኣሕጽረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ብሃገርናን ከባቢናን ዘሎ ውግእን ወረ ውግእን፣ ከርተትን ስደትን፣ ሞትን ዕንወትን፣ ሕማቕ ነገርን ድማ ብጽቡቕ ነገር ቀይረልና። እስኻ እግዚኣብሔር ኣምላኽና ለውጠልና፣ ዝጎበጠ ኣቕንዓልና፣ ዝኸፍአ ጸብቐልና፣ ዝመረረ ጥዕመልና እግዚኣብሔር ኣምላኽና። ጸይሞም ውዒሎም ድማ ቁራስ እንጀራ፣ ኩባያ ማይ ዘይረኽቡ ድማ ብዙሓት ኣለዉ እሞ እግዚኣብሔር ኣምላኽና ነቶም ዘይብሎም ድማ ሃበልና። ንዓና ምስ ተረፉ ስለ ዝሃብካና ነመስግነካ። ስለቶም ዘይብሎም ኢድና ኣብኡ ኣይትበጽሕን፣ ኢድካ ግና ትበጽሕ እሞ ኢድካ ኢድ በረኸት ዘርግሓሎም። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ሰላም ዘውዓልካና ሰላም ኣሕድረና። ናይ ጽባሕ ሰባት ድማ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት፣ ናይ ጽባሕ ሰባት ግበረና። ንኦ ንኹሉ ዝኸውን ኣሎ እሞ፣ እተን መናእሰይ ተዳልዩ ድዩ? ሕራይ፣ ኣብ ክሽነ እትው ኢልክን ተሓጋገዛና፣ እንታይ እዩ ዝበሃል?